بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ እንኳዕ ደሓን መጻኹም ናብዚ መደብ። እዚ ኣርእስቲ ትርእይዎ ዘለኹም ከኣ ብዛዕባ ናይ ኣድሒን ዝምልከት ጉዳይ ኮይኑ፣ ኣድሒን ከም ሰብ ውልቀ ዘይኮነ፣ ግን በቲ ሓድሽ ሕጂ፣ እስከ ከምዚ ገይሩ ክኣትወለይ ደኣ ይኽእል ንዕኡ። ሸምሰዲን፣ ኦኬ። Get in. Yes. እስከ ክኣቱ ተኽኢሉ ንርኢ። እተው እሞ ሸር በልዎ ከዓኒ። أهلا وسهلا، مرحبا بكم። ኩልኹም እተው ሸር በልዎ፣ ኩሉ ሰብ ጸውዕዎ። እስከ ኣብ ቪድዮ ከእትወኒ ደልዩ ግን ኣይተኻእለን። ኦኬ። ስጋብ ትኣትዉ መኽፈትን ምናልባት ተሰርሐ ኣይፍለጥን። إن شاء الله تعالى። السلام عليكم ورحمة الله وبركاته። እንግዲህ አሁንም ሞክሬ ነበር፣ እምቢ አለኝ። ሰው እየገባ ነው። ትንሽ እስከ እንትን የምናደርግ ጥሩ ነበረ ብትገባ፣ ግን እየሞከርኩ ነኝ አሁንም። ምክንያቱም ለሌላ ሰው የሚገባ እያች፣ እስኪ በአንድ ሌላ ሰው ልሞክርና ከገባች እሷ እሺ ካላት። ነጃት ናባኺ ሰዲደ ኣለኹ። እስከ እንድሕር ክትኣትዊ ክኢልኪ እተው ቪድዮ ረኣይኒ። ነጃት ወይ ደሞ እነዚ እስኪ ማን አለ እዚ? ክዛረብ ዝደሊ ዘይዝደሊ ከዓ ኣይፈለጥናን። እስኪ ፋጥማ ልሞክርሽ። ቪድዮ እትየኪ ኣለኹ፣ እስከ ክትዛረቢ ተኽኢልኪ። ፋጥማ ቪድዮ ተቐበልኒ እስከ። ምናልባት ናትኪ ተሰሪሑ ናይ ካልእ እውን ክሰርሕ ይኽእል። ፋጥማ፣ የሌላ ሰው አለ። ለአንተ ምንድን ነው፣ ለምንድን ነው እምቢ ያለ? እኔ ገርሞኛል። አዎ። እስከ አንተም፣ አዎ፣ እስከ ምልክት አድርግልኝ አንተ እንዳለ። ኦኬ። እስኪ ሰላም ያልከኝ አንተ ነህ አይደለም? እኔ አንድ ቁጥር ጽፌያለሁ። ኦኬ። አንድ ቁጥር የጻፍከው በሙስሊም ነው አለ እሱም። አዎ። በዛ ነው? አዎ። ኦኬ። አዎ፣ አገኘሁት። እስኪ አሁን መጣልህ? እኔ ጋር መጣ። ኧረ ልኬዋለሁ። ለምንድን ነው ለእኛ እምቢ ያለ ለሁሉ ሰው እየሰራ? ወይኔ፣ ችግር የለም። እስኪ ለእነዚህ አይሰራም። ሲጀመርም አይሰራም። አይሰራም። ኦኬ፣ በቃ እንደሱ ነው አድርገው። ኦኬ፣ ክቡራት ኣሕዋትን ኣሓትን፣ እስከ ቪዲዮ የኔ ቪዲዮ ወደ እንትን ላደርገውና ወደ ሌላ ላደርገው፣ በቃ ጥቁር ለመሆን እንደዚህ አንተ በደንብ ልትታይ። ኦኬ፣ እንደዚህ ካደረግነው በደንብ ይታያል። ሰላም ዓለይኩም። ይረኣየኩም ኣሎ? ጽቡቕ ይረኣየኩም ኣሎ? ይረኣየኩም ኣሎ ምሽ? አናግራቸው እስኪ ድምጽ ከሰሙ ሰላም በላቸው። እሺ፣ ስም ውድና የተከበራችሁ ውድ የኡስታዝ ፔጅ ተከታታዮች ሙስሊምና ሙስሊማት፣ አሰላሙ አለይኩም ወረህመቱላሂ ወበረካቱሁ። በጣም ዒዳው ዛሬ ወደ እናንተ ልኬያለሁ። የአላህ ሰላም ረህመት በእናንተ ላይ ኢንሻአላህ። ከኡስታዝ ጋር ዛሬ ትንሽ ለእኛ ቅር አለና የተሰማን ለእናንተ ለማካፈል ያክል እኔም ብቅ ብያለሁ ማለት ነው። በያላችሁበት ሰላም ይሰማል። ቆይ ማይክሮፎኑ ላረገው ብዬ እየሞከርኩ ነኝ። አዎ እስኪ። ኦኬ። የስ። እስኪ ተናገር፣ ተናገር እስኪ ሸምስ። ተናገር እስኪ። እሺ ይሰማል። እስኪ። አዎ ለምን አለ፣ ድምፅ አለ፣ ግን እኔ የፈለኩት በማይክሮፎኑ ሊገባ እዛ በእንትኑ እየሞከርኩ ነኝ። እስኪ ከገባልን። እንደዚህ ሊሰማ ይችላል። ይሰማል። አዎ እስኪ አሁን ተናገር ደሓን ሰብ ስጋብ ዝኣቱ እስከሚገባ ሰው እየሞከርኩ ነኝ። አዎ ይስማዓኩም ደሎ? ጽቡቕ ኣሎ ድምፅ? ጨምርበት። ኦኬ። እሺ ይሰማል አሁን? አይ እኔ እንትኑ መስራት አለበት ይህን ነገር። ወይ ላይቭ እያጠፋኝ ነው። ስራ ላይ ነኝ። እሺ አስተካከልሽ አሁን? አልተስተካከለም? ድምፅህ ከፍ፣ አዎ ድምፅህን ከፍ አድርገው ማለት ነው። እሺ ኦኬ። ጽቡቕ ድምፂ ይስማዕ ኣሎ? ይስማዓኩም ኣሎ? ኣኽዋት ይስማዓኩም ኣሎ? አንዳችሁ ኖ ኖ ይላሉ፣ ኖ አይሰማም ይላሉ። አው ይሰማል፣ ይሰማል፣ አው እያሉ ናቸው። ኦኬ ይታያል በደንብ፣ በጣም አሪፍ። ክቡራት ኣሕዋትን ኣሓትን ማለት ነው፣ ማለት እንታይ እዩ መስለኩም? ሕጂ ኣነን ሸምሰዲንን ሎማዓንቲ ወፂና ዘለና በዚ ሎሚ ቅነ ዝተረኸበ ማለት እዩ። ብዙሕ ነገር ኣብዚ ሓፂር እዋን ኣዱ ኣስሊመ ካብ ትብል ማለት እዩ ብዙሕ ትዕዝብትታት ወሲድና። ኣዱ፣ እኔ ትንሽ እነግራቸዋለሁ እንዴት እንደጀመረ፣ በእኔ እንዴት እንደመጣ ጉዳዩ። አንተም እንዴት እንደገባህ በዛ ትናገራለህ። ኦኬ፣ አብዛኛው ሰው አማርኛም ይሰማል፣ ግን በትግርኛም እናገራለሁ። መጀመርታ ኣነ ክገልጾ ዝደሊ ማለት እዩ ቀዳማይ ነገር፣ ምክንያቱ እቲ ሽዑ መዓልቲ ኣስሊማ ምስ ተባሃለ ብዙሕ ዋዕዋዕ ምስ በለ ማለት እዩ ኣነ ወፅየ ተዛሪበ ነይረ። ሓደ ኣስላማይ እንድሕር ኣስሊሙ ሲ ካልእ ሰብ ሲ ንምንታይ ኢና ንሕጎስ፣ ንምንታይ ኢና ዝብል ተዛሪበ ነይረ ማለት እዩ። ሕጂ ጠብዓን ንሕና ከሙስሊሚን ኩሉ ግዜ እቲ ናህና ዲን ከምኡ ስለ ዝመርሐና ማለት እዩ ሑስኑ ንያ ክንገብር ከም ዘለና፣ ሱእ ዘን ክንገብር ከም ዘይብልና። ረሱል ሰለላሁ ዐለይሂ ወሰለም ኩሎም ሰሓባ ምስ ኣስለሙ ማለት እዮም፣ እቶም ሙናፊቂን ከማን ምስ ኣተዉ ወላ እንዳፈለጠ ከሎ ሙናፊቂን ከሎ ከም ኣስላም እዩ ተቐቢልዎም። ንሕና ሕጂ እቲ ዲንና ሲ ከምኡ እዩ ዝመርሐና። ዝኾነ ሰብ ላኢላሃ ኢላ መሓመድ ረሱሉላህ ተኢሉ ልቡ ከፊትና ስጋብ ንሪኦ ዘይንኽእል ክንኣምኖ ኣለና። ላኪን ድሕሪኡ ግን ሓንጎል ኣለና። ሓንጎል ክህልወና ኣለዎ፣ ልቢ ክህልወና ኣለዎ፣ መስተውዓልቲ ክንከውን ኣለና፣ ክንዕዘብ ኣለና ማለት እዩ። እቲ ሰብ ኣቕጫጭኡ ናብ ምንታይ እዩ ዝመርሐና ዘሎ ወይ ድማ እንታይ እዩ ዝገብር ዘሎ ከዓ ኢልና ክንዕዘብ ኣለና ማለት እዩ። ኣዱ ጠብዓን ኣድሒን ፌመስ ሰብ ስለ ዝኾነት፣ ፍሉጥቲ ስለ ዝነበረት ካብ መጀመርታ ቅድሚ እስልምና ምእታዋ ማለት እዩ፣ ኩሉ ሰብ ዝከታተላ እዩ። ሓድሽ ነገር ዝገርም ነገር ኣይኮነን ማለት እዩ። ላኪን ንሕና ኣብ እስልምና ምስ ኣተወት እቲ ዝነበረ ናይ ባዕላ ሽግር ምስቶም ናሃታ ጀማዓ ማለት እዩ፣ ጴንጠ ድዮም፣ መሓዙታ ድየን፣ ኣንስቲ ድየን፣ ሽግራት ድየን፣ ኩሉ ተገፊጡ ናባና መፅዩ ማለት እዩ። ሕጂ ንሕና ናይ ግድን ከምቲ እስልምና ዝብለና ማለት እዩ፣ ኢዛ ጃአኩም ፋሲቁን ብነበኢን ፈተበየኑ ኣን ቱሲቡ ቀውመን ብጀሃለትን ፈቱስቢሑ ዓላ ማ ፈዓልቱም ናዲሚን። ሓደ ሰብ ወረ ሒዙልካ ተመፅዩ፣ ትማሊ ኣዶ ኣስሊማ ኣትያ፣ ኣይንፈልጣ ኣይንጥይቃ። ንሕና ከሙስሊሚን ናይ ባዕልና፣ ኣነ ሕጂ ኣነ ከም ሱዓድ ከም እስላመይቲ ከመይ ጌርና ከምቲ ዝረኣኹሞ ጌርና ተቐበልናያ ማለት ኢና? ኣይንፈልጥን፣ ታሪኽ ኣይንፈልጥን። ምስኣቶም ካልእ ትከታተልዋ ዝነበርኩም ትህልዉ ትኽእሉ ኢኹም። ኣነ ከም ሓንቲ ንፍዕቲ ጓል ኣንስተይቲ ናይ ማሕበረሰብ ወፅያ ትዛረብ፣ ንብዙሕ ሰብ ትፃረፍ፣ ንብዙሕ ብሄር ትፃረፍ፣ ብዙሕ ነገር ከም ትገብር ይፈልጥ እየ። ሕጂ ግን እንታይ ኢኻ ትብል? እዛ ሰብ እዚኣ ክተስልም ከላ ኣኪድ እቲ ናይ እስልምና ሃዋህው ፈሊጣ፣ ኣወለን እቲ ዕልሚ እቲ እስልምና እንታይ ከም ዝብል ተማሂራ፣ ቀስ እንዳበለት ከዓኒ ኣነ ከምቲ ንዓይ ዝመፀህኒ መጀመርታ ማለት እዩ፣ ኣልማዝ መጀመርታ ለይቲ ተራኽበኒ ማለት እዩ። ኣዱስ ከምዚ ኢላ ከምዚ ኢላ ከምዚ ኢላ ትብለኒ። ኣዱ በኺያ ኣብ ቴሌፎን ኣጆኺ ኣብሽሪ ፀገም የለን ንሕና ኣብ ጎንኺ ኣለና ይብላ ማለት እዩ። ንፅባሒቱ ኣነ ንጉሆ ማለት እዩ ዳርጋ ቀትሪ ድውል ኣቢላ ኣልማዝ እንደገና ከዓኒ ኣእትየኪ ኣለኹ ኣብ ላይፍ ትብለኒ። ኣነ እንታይ እዩ መሲሉኒ ከምቲ ናይ ምሸት ምስ ኣዱ ዘራኸበትኒ ከምኡ መሲሉኒ። ለካ ናብ ናይ ኢድሪስ ላይቭ ነይሩ ማለት እዩ። ንኣዱ ኩሉ ሰብ መብሩክ ይብላ ነይሩ፣ ናብኡ ትእትወኒ ማለት እዩ። ኣነ እቲ ዘይትእትወኒ ባዕለይ ኣይምኣተኹን ነይረ ማለት እዩ። ይኣቱ ንዓ እውን እንኳዕ ናብዚ ብርሃን ረቢ እተወኪ ይብላ። ንእድሪስ ከዓ ዝነበረትኒ ማዕዳ ይነግሮ ማለት እዩ። እድሪስ ንሕና ከዓ ዳዕዋ ክንገብር ከምዚ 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 ኢላ ኣላ እታ ላይቭ ናቱ ኣትዮም ክትሰምዕዋ ትኽእሉ ኢኹም። ድሕሪኡ ኣስሊማ ስለ ዝኾነት እምበኣር በቲ ሽግር ዘጋጥማ ዘሎ ተባሃለ ማለት እዩ። እቶም ካልኦት ሰባት ብዛዕባኣ ይዛረቡ ኣለዉ፣ ብዛዕባኣ ከምዚ የኽፍእዋ ኣለዉ፣ ስለ ዘስለመት ውገለ ውገለ ፕሮፓጋንዳ መፂና ማለት እዩ። ንሕና ከሙስሊሚን ተዓጠፍና ማለት እዩ። ኣነ ንባዕለይሲ ብጣዕሚ የሕዝነኒ፣ ቀልጢፈ ተሰሪዐ ከየረጋገፅኩ ንባዕለይ ኣክት ምግባረይ ሕጂ ኣነ ስለ ተጋገኹ ንስኻትኩም እውን ኣብቲ ጌጋ እውን ኣነ ምሳይ ስለ ዝነበርኩም ኣነ ናይ ባዕለይ ክዛረብ ኣለኒ ቀዳማይ ነገር። ድሕሪኡ ከዓኒ ሕጂ ከምኡ ኢለ ክዛረብ ከለኹ ብዛዕባኣ ኣይኣመነትን እያ፣ ጌገኛ እያ፣ እዚታት ኣይኮነን። ሕጂ ክልተ ነጥብታት ብዛዕባ ምንታይ ክንዛረብ ከም ዘለና ክትሰምዕዎ ኢኹም ማለት እዩ። ከምኡ ኢለ ምስ ኣበልኩ ማለት እዩ እንደገና ክተሓባበራ ትብለኒ ማለት እዩ። ኣነ ቅርብቲ ኣብ ስቶክሆልም ምሳይ እያ ትቕመጥ። ኣብዚ እቲ ቦታ ኣድራሻ ትሰደለይ ኣልማዝ ቀረባ እዩ ናባይ ማለት እዩ። ኣብ ኤኒ ታይም ክንራኸብ ንኽእል ኢና፣ ዝኾነ ነገር ክሕግዛ ይኽእል እየ ኢለያ ማለት እዩ። ድሕሪኡ ሓደ መዓልቲ ደዊላ ከዓ ከምዚ ከምዚ ሽግር ኣለዋ እሞ ደይእመን ነገር ማለት እዩ ኢላትኒ። ከምዚ ኮይና ኣላሲ ከምዚ ኢና ከምዚ ክተተሓባበርክያ ኢላትኒ። ሕጂ ኣነ ሽዑ ሸክ ሒዙኒ ማለት እዩ። እዚ ነገር እዚ ዝገርም እዩ እምበር እሞ ኣብ ስዊድን ኮንካ እሞ ከምቲ ዝበለቶ ደሓን ወላ ብዛዕባ ምንታይ ይኹን ይትረፍ እሞ ኣልማዝ ትፈልጥ እያ ብዛዕባ እንታይ ከም ዝበለትኒ። ከምኡ ምስ በለትኒ ኣነ ተጠራጢረ፣ ሕራይ ሰብ ክርእየልኪ እየ ክኸይድ ከምኡ ክገብረላ ተኽኢሉ ኢለ ይገድፋ ማለት እዩ። ግን ኣነ ከምቲ ኖርማል ግዜ ሱዓድ ግን ወላ ባዕለይ መኪና ኣልዒለ እቲ ዝበለትኒ ክገብሮ ይኽእል ነይረ። ላኪን ሸክ ኣትዩኒ። ምክንያቱ ዘይበሃል ነገር እያ ኢላትኒ፣ ዘይእመን ነገር እያ ኢላትኒ። ክኸውን ይኽእል እዩ፣ ዘይክኸውን ይኽእል እዩ። ኣልሙሂም እቲ ንዓይ ናብዚ ዘብፅሐኒ ሕጂ እየ ዝገልፀልኩም ዘለኹ። መጠረሽትኡ ኣትያ ብዛዕባ እተን ጓላት ክትዛረብ እንከላ ብብሄርን ብገለን እንዳልዐለት ኣነ ንባዕለይ ኣብ ስራሕ ኮይነ እንዳተዛረበት ከላ ኮመንት ፅሒፈላ እየ። ምክንያቱ ሓቀኛ ኢለ ስለ ዝኣመንኩ። ኣንሕና ናታስ ጥራይ ሰሚዕና ኢና እምበር ናይ ካልእ ሰሚዕና ኣይኮናን። እዚ ከዓ እቲ ጌጋ ኣነ ካባይ ጀሚሩ ዝጌጋ ዝገበርክዎ ማለት እዩ። እዘን ሰባት እዚአን ነንሕድሕደን ንሳተን ይፋለጣ ማለት እየን። ኣጆኺ ንሕና ኣብ ጎንኺ ኣለና፣ ጅግና። ምክንያቱ ብጣዕሚ ክእለት ናይ ዘረባ ስለ ዘለዋ ኣብቲ ክትዛረብ ከላ ወረሱል ሰለላሁ ዐለይሂ ወሰለም እንታይ ኢሉ? ክልቴኹም ሰባት መፂኹምኒ ኢሉ፣ ሙእሚኒን ኮንኩም መፂኹምኒ። ይቅርታ እንግዲህ ሸምሰዲን ትግርኛ አለመስማትህ ትንሽ ሰብር አድርግ እሺ። ባረከላ ፊክ። ኣዎ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ክልተ ሰባት መፂኦም እንድሕር ያ ረሱሉላህ እዚ በዲሉኒ እዚ በዲሉኒ እንድሕር ኢሉ እንታይ ኢሉ ረሱል ሰለላሁ ዐለይሂ ወሰለም? ክልቴኹም ኢሉ ኣነ በቲ ዘረባ ዝሰማዕክዎ እየ ክፈርደልኩም ኢሉ። ግን እንድሕር ንስኻ ብጌጋ ሓሲኻ ትዛረብ ኣለኻ ኮንካ ግን የውመል ቅያማ ሓዊ ኢኻ ትቕበል ዘለኻ ኢሉ ረሱል ሰለላሁ ዐለይሂ ወሰለም ኣጠንቂቑ ማለት እዩ። ስለዚ ንሕና ኣብ ዲንና ግልፂ ዝኾነ ኩሉ ነገር ነጊሩና ማለት እዩ። እዛ ሰብ እዚኣ ወፂያ ዝነበረ ናታተን ጉድ፣ ዝነበራ ሽግር፣ ዝነበራ ገለ ተዛሪባ ማለት እያ። ንሕና ኣብዚ ኩሉ ሃለውለው ንኣትዎ ምኽንያት ኣይክህሉን እዩ መፍሩድ ያዕኒ። ላኪን ስጋብ 5000 ዝኣክል ሰብ ላይቭ ኣትዩ እንደገና ከዓ ከረጋግፀልኩም ዝደሊ ኣነ እንኳን ዶ 5000 ወላ 5 ሚልዮን ተሰማዓ ኣዱ ምንም ዕጅብ ኣይብለንን እዩ። ለኣኑ ናይ ዝሰምዐካ ናይ ሰብ ተኸፈለው ናይ ዝገበረካ ኣይኮነን። ኣሃም ሸይ ኣብ ሓቂ መንገዲ ክትከውን ኣለካ። ስለዚ ንዓዲ ኣምሓራ ህዝቢ ዘሎ ይኹን ኣምሓርኛ ተዛራባይ ይኹን ትግርኛ ተዛራባይ ይኹን እዚ ኩሉ ኣባራቢርካ ማለት እዩ። መጠረሽትኡ እዚ ሕጂ ዝስማዕ ዘሎ ነገራት ስጋብ ማዕሮ ሰብ ንዓኣ ተኸላኺሉ ሽም ክፅሕፍ፣ ስጋብ ማዕሮ ጴንጠ ቅተልዎም ሕረድዎም በሃሊት ኮይና መጠረሽትኡ እዚኣ ሰብለ ዘውፅኦቶ ሕጂ ማለት እዩ ሰሚዐዮ ማለት እዩ። ሰብለ ከዓኒ ኣበይ ኣለኹም ኣንቲ መስላም ማዕሮ ከምዚ እንዳበለት ከላ ክትብል ከላ ሓቃ እያ። ምክንያቱ ኣነ ትማሊ ንዕኦም ዝምልከቶም ንበዓል ኣዳምሶም ዝምልከቶም ሰባት ደዊለ እዚ ኩሉ ተዛሪበ እየ። ያ መንገዲ ግበሩሉ ያ ኣነ ሱቕ ኣይብልን እየ ወፂአ ክዛረብ እየ ኢለ። ምክንያቱ ኣነ እዚ ጉዳይ እዚ ካብ መጀመርታ ስለ ዝኣተኹሉ ናብ ናተይ መደብ ኣምፂአ ስለ ዘእተኽዋ እቲ ሰብ እውን ብጣዕሚ ስለ ተኣማመነ ኣነ ብሰበበይ ብኣይ ሰበብ ዘይኮነ ነገር ክኸውን ኣይደልን እየ። ስለዚ ኣነ ከምቲ ማንም ሰብ ሰርች ዝገበሮ ዝቐነየ ብዛዕባኣ ሰርች ክገብር ቀንየ። ኣነ ከዓ ብዙሕ ነገር ሰሚዐ ማለት እዩ። ሕጂ እቲ ናይ ኢማን ኣይኮነን ዘዛረበና ነገር፣ ትእመን ኣይትእመን ናታ ጉዳይ እዩ። ሕጂ ግን እዛ ሰብ እዚኣ ሲ ትማሊ ነዚ ኩሉ ህዝቢ ተዋቕጦ ነይራ፣ ተባእሶ ነይራ። ብዘርኢ ድዩ፣ ብዓልየት ድዩ፣ ብፀርፊ ድዩ፣ ብደቂ ኣንስትዮ ንፀርፊ ድዩ፣ ብገለ ድዩ፣ ብገለ ብገለ ነይሩ። ኣነ ሽዑ እውን ይሰምዕ ነይረ እንድየ፣ ላኪን ኣነ እቲ ሓደ ሓደ ፅቡቕ ትብሎ ዝነበረት እቲ ድፍረታ፣ እቲ ጉብዝናኣ ሳፖርት ይገብራ ነይረ። ከም ጓል ኣንስተይቲ ሳፖርት ይገብራ እየ። ላኪን ኣብ ጌጋ ትገብሮ ዝነበረት ግን ፍፁም ደጊፈዮ ኣይፈልጥን ማለት እዩ። ሕጂ ምስ መፀት ግን እንታይ ኣነ ተፀብየ፣ ካላስ ሓደ ሰብ ከስልም ከሎ ኩሉ ይድምሰስ ማለት እዩ። ናይ ቅድሚ ሕጂ ሓልፍ ይድምሰስ፣ ሓድሽ መንፈስ ሒዙ፣ ሓድሽ ናይ እስልምና ሒዙ መንገዲ። ኣነ እንታይ ኢለያ ንዓኣ ማለት እዩ፣ ፐርሰናሊቲ እንታይ ኢለያ፣ ኣዱ ንዓኺ ረቢ ኣብዚ ኩሉ ሰብ መሪፁኪ ኣሎ። ስለዚ ሓላፍነት ዓቢ ከም ዘለኪ ትፈልጢ ኣለኪ። ኣወለን ነተን ብዙሓት ኣብቲ ናትኪ መደብ ዝከታተላ እስላም ወጣት ደቅና፣ ኣንስቲ ኣስላም ደቅና፣ ኣጆኺ ብዘይ ብኣኺ ክንነብር ኣይንኽእልን ዝብላ ክንደይ ኮመንት ኣስላም ዝፅሕፋ ማለት እዩ። ኣዱ ኣይዶል ኮይና ማለት እያ፣ ናይ ኣስላም ኣይዶል ኮይና። ንሕና ክንዲ ሓፍሳ፣ ዓኢሻ፣ ኸዲጃ ብዛዕባአን ብዛዕባ ክንዲ ንፈልጥ ኣዱ ላይፍ መዓልታዊ ትገብር፣ ናይ ህይወታ ድዩ ናይ ገለ ናይ ገለ ክንከታተል ንውዕል ማለት እዩ። ስለዚ ሽግር የብሉን። ምክንያቱ ቁም ነገር ተኮይኑ ሓደ ሰብ ካብ ላይፍ ኣምፂኡ ብዙሕ ነገር ክብል ይኽእል እዩ። ኣይቃወሞን እየ ኣነ፣ ኣይፀልኦን እየ። ላኪን እቲ ዓላማ እንታይ እዩ? እንታይ እዩ እቲ ዓላማ? እቲ ዓላማ ክተብፅሖ ዝደለየት እዛ ሰብ እንታይ እዩ? እቲ ናይ ዓላማኣ ቅድሚ ሕጂ ከዓ ሰብ ብዙሕ ደጋፊ ብዙሕ ፈታዊ ክህልዋ ክእል እንድዩ። ካሪዝማ ኣለዋ፣ ደስ ትብል ሰብ እያ፣ ክቕበላ ሰብ ይኽእል እዩ። ኣብ ዲን ግን ፀወታ የለን። ኣብ እስልምና መፅያ ፀወታ ግን የለን። ተደልያ ኣብ ካልእ ድለያ ሎማዓንቲ ፅሒፋቶ ዘላ ንሳ ናሃታ ናይ ኣዲኣ ማህፀን ጥራይ ኣይኮነትን ጀግና ወሊዳ። ክንደይ ካልእ ሰብ ጀግና ዝወለደ ኣሎ። ኩሉ ሰብ ኣዴታቶም ጀግናታት እዮም። እንታይ ኣምፅኦ፣ እንታይ ኣምፅኦ ወፂኻ ኣነ ንእስልምና ተኸታሊት ወይ ድማ ደጋፊት ወይ ገለ እንታይ ሽሙ ኮይና ሕጂ ነዚ ኩሉ ሰብ ኣብዘይ ኣንፈቱ ትወስዶ ዘላ እንታይ እዩ ዓላማ? ኣነ ንዓ ሕቶ እዩ ዘለኒ። እንታይ እዩ ዓላማኣ? እንታይ እያ ደልያ? ኣቡ ሓይደር ስጋብ ዝኣቱ እዚ ቆልዓ እዚ ትኽክል ሒዙ ዝኸይድ መንገዲ ዝነበረ ንሱ ንባዕሉ ኣትዩ ኣነ እዚ ሸምሰዲን እንታይ ኢሉ? ኣዱ ኣስላመይቲ ሓፍትና እያ ወላ ኤርትራዊት ትኹን ክንድግፋ ኢና ኢሉ ወፂኡ ተዛሪቡ። ኣነ ብጣዕሚ እየ ሓዚነ። ለኣኑ ከምቲ ንሱ ዘንፈዓለ ኣነ ኣንፍዒለ ከማነይ ኩላትና ሳፖርት ክንገብራ ኣለና ኢለ ኣሜሪካ ዘሎ ኣብ ዓለም ዘሎ ኩሉ መፂኡ ብዛዕባኣ ተዛሪቡ። ንምንታይ ናበይ ክትወስደና ደልያ እዛ ሰብ እዚኣ ሕጂ? ናበይ ክትወስደና? እንታይ ዓላማኣ? ንዑ ቅተሉ ንዑ ሕረዱ እስልምና ከምኡ ዶ ይብል እዩ? ቅተሉ ሕረዱ ዶ ይብል እዩ? እስልምና ተፅርፍ ዘላ እዛ ሰብ እዚኣ እንታይ እያ ደልያ መፂኣ? እንታይ እያ እንድሕር ፌመስ ክትከውን ደልያ? ኦልሬዲ ፌመስ እያ ካብ መጀመርታ። ናይ ሶሻል ሜድያ ገንዘብ ተደልያ ካ ኦልሬዲ መዓት ገንዘብ ይኣትዋ እዩ። እንታይ እያ ደልያ መፂኣ? እንታይ ክትውስኸሉ እያ ደልያ? መን እዩ ብድሕሪኣ ዘሎ እዛ ሰብ እዚኣ? ምክንያቱ እቲ እስልምና ናይ ኩሉ ዝምልከት ሰብ ስለ ዝኾነ፣ ግን ንሕና ክንደይ ሰብ ከኣ ኣብ ዘይ ጉዳዩ ትእትወላ። እዚ ኩሉ እስላማይ ሽሙ ዝፅሕፍ ዘሎ ኣብ ምንታይ ንፈልጣ ንሕና? ንዓኣ ንሓልፈላ ሕጂ ፀሓፉ ተባሂልና ንፅሕፍ ዘለና ተሮሪስት እያ ኢልና ማለት ኣይኮንኩን። ሕጂ ኣስሊማ ስለ ዝኾነት ሲ ከምዚ ኢሎም የካፍእዋ ኣለዉ። ማ ቅድሚ ሕጂ ምስኣቶም ነይራ፣ ኣፀቢቖም ካባና ንላዕሊ ይፈልጥዋ እዮም። ንምንታይ ሳ ኣብ እስልምና ምስ ኣተወት ተሮሪስት ትበሃል? ንምንታይ ምስቲ ጴንጠ እንዳሃለወት ክንደይ ሕማቕ ነገር እንዳተዛረበት ተሮሪስት ኣሽዑ ዘይትበሃል? ወላስ ናይ እስላም እዩ ተሮሪስት ማለት ናይ ካልእ ሰብ የለን? ንሕና ከ ከመይ ጌርና ኢና ንሕና ወላ በዓል ሸኽ ኢድሪስ ይኹኑ ወላ ኣዳምሶን ይኹኑ ወላ እዞም ኩሎም ተኸቲሎም እግሪ እግራ ንዓኣ ምሸት ምሸት ቁርኣን ክቐርኡላ ጅኒ ስለ ዘለዋ፣ እሳ ጅኒ የብላን እዩ። ንዓና እያ ጅኒ ተምፀልና ዘላ እምበር እሳ ጅኒ ዘለዋ ኣነ ኣይመስለንን። ሰራሕተን ብጣዕሚ እየ እንፈዒለ፣ ለኣኑ ሙሉእ ሰሙን ተኸታቲለዮ እየ። ብጣዕሚ ተባሳጭየ፣ ጋና ካብ ነብሰይ ተባሳጭየ እና ነብሰይ ኣነ ንባዕለይ ከምኡ ምግባረይ መሊሰ ሰብ ምልካመይ ኣሕሪቑኒ እዩ ክነግረኩም። ሕጂ ከዓኒ ስቶፕ ክንብላ ንኽንክእል ኣለና። ይኣክል ኣትያ ብእስልምና በቲ እስልምና ዝብሎ ደኣ እምበር እስልምና ንዓኣ ዝምልከታ ጥራይ ኣይኮነን፣ መዓት ሰብ ዝምልከቶ ስለ ዝኾነ ብእስልምና ወፅያ ወላ ንብሄር ወላ ንንስቲ ወላ ንሰብኡት ወላ ንመንም ብስም ሽም እስላም ቅተሉ ሕረዱ ኢላ ክትወፅእ ኣይፍቀዳን እዩ። ለኣኑ እስልምና ኣይፈቅደ። ኣቡ ሓይደር ዝኣክል ከይተረፈ እትያቶ እያ ናብዚ። ሸር በሉ ሸር በሉ ሸር በሉ 5000 10,000 ክበፅሕ እንዳተባሃለ፣ ትማሊ ምስኣ ዝነበራ ሸራሙጥ እንዳበለት ክትዛረብ እንከላ እሳተን እውን ደቂ ኣንስትዮ። ንሕና ደስ ኣይብለናን። ኣነ ደስ ኣይብለንን። ወላ ጴንጠ ይኹና ወላ ኦርቶዶክስ ይኹና ወላ መንደፍ ይኹና ማንም ሰብ ክፀርፈን ሰብ ደስ ኣይብሎን። ትኽክል ኣይኮንናን ንሕና ንኸይድ ዘለና። ያ ሙስሊሚን እተቁላህ። ምክንያቱ ዳብል ሞራል ኢና ንሰርሕ ዘለና። ብውሽጢ ካልእ በቲ ካልእ በቲ ካልእ። ንምንታይ ከምኡ ይኸውን? እስልምናና ዝብሎ ፍሉጥ ነገር እዩ። ሓደ ሰብ ከዓ ጋና ትማሊ ሰሙን ዘይገበረትሲ ንሕና ብኣኣ ተወኪልናሲ ንዓኣ ክንፅሕፈላ ሽምና ለየ። ሰብ ክንደይ ዓመታት ፀኒሑ ወሓሱና ኢስላሙ ይበሃል ነይሩ። ወላ ሽዩኽ ኣይተዛረቡን፣ ወላ ካልእ ኣይተዛረቡን። በዓል ኣዳምሶን ከዓ ንዓኣ ንሳ ጴንጤ ጠንቆል እንታይ እዩ ዝበሃል ጅኒ ገይሮምላ፣ ስሕሪ ገይሮምላ። ንሳ ንዓና ገይራህልና ተትኸውን ከ እንታይ ንዓኻ ገይራህልኩም እንታይ ትፈልጡ? እንታይ ዘረጋግፅ ኣለና? ወፅያ ሎማዓንቲ ኣብታ ሽሙ ትፅሕፎ ዘላ፣ ወፅያ ስእልታት ተቐምጦ ዘላ እንታይ እዩ ዝኩሉ ዓላማታት? እንታይ ኣደልያ? ኣነ ዝደሊ ኩሉ ሰብ ሕጂ ተዓዛባይ ደኣ ክኸውን እምበር ከም በጊዕ ተኸታላይ ክኸውን የብሉ። እዚ ቆልዓ እዚ ንባዕሉ ከማን ደው ኢለ ምስ ተዛረብክዎ ነፍሰ ሽዑር ስለ ዝኾነ ስለ ተሰምዖ ንዕኡ ዕድል ክቦ እየ። ሕጂ ከመይ ከም ዝተሰምዖ እንታይ ከም ዝበለ አሁን ያንተ ፋንታ ነው የሚሆነው። የራሴ እንዴት እንደተሰማኝ ገልጫለሁ። አንተ ደግሞ ትፈደል፣ ጮህ ብለህ ተናገር። እሺ? ይሰማል አሁን በደንብ? አዎ ይሰማል። ይስማዕ ኣሎ ምሽ? እሺ፣ ውድና የተከበራችሁ የፌስቡክ አሁን እየተከታተላችሁ ያላችሁት ሙስሊምና ሙስሊማት፣ አሰላሙ አለይኩም ወረህመቱላሂ ወበረካቱሁ። ኢንሻአላህ ኡስታዝ ባለች መሰረት እኔም ለእኔ አለኝ የምለውን አስተያየት ለመግለጽ እሞክራለሁ ማለት ነው። ከዛ በፊት ለአንዱ ለዚህ ለእህታችን ያለኝን አመለካከት በአጭሩ ላስቀምጥላችሁ ማለት ነው። አሁንም እሷ ላኢላሃ ኢለላህ አላለችም ብዬ አልሄድም። ብላለች፣ እስላም ሆናለች የሚለውን ሀሳብ ወስዳለሁ። ምክንያቱም ላኢላሃ ኢለላህ የምትለው ቃል ስለሰማሁ ማለት ነው። እዚህ ጋር ሁለተኛ ደግሞ እሷ ምናልባት ያለውን ችግር አጠቃላይ እኔ ለመርዳት ፈቃደኛ ነኝ ማለት ነው። ትላንት ተናግሬ ነበር። ራሴ ጌች አንድ ሙስሊም ሲቸገር አንድ ሙስሊም መርዳት ከዛ ሙስሊም ጎን መሆን ግዴታ ነው ብያለሁ። አሁንም ይህንን አልክድም። ይህንን እንደማልክደው ሁሉ የማልደግፋቸውን ነገራቶችን ደግሞ እሷ እያደረገች ያለችው ሁኔታዎችን እኔ የታየኝና ያጠናሁትን ልክ ለእናንተ ለማብራራት እሞክራለሁ ማለት ነው። ይሄ ምንድን ነው? አካሄዷ ከናካቴ ከእስላም ጋር የሚሄድ አይደለም። እስላም ሰላም ነው። ሰላምን የሚሰብክ ነው ማለት ነው። ጌታዋን ሙሉ በሙሉ ተከታትያለሁ። ትላንትም ተከታትያለሁ፣ ዛሬም ተከታትያለሁ። እንደዚህና አይነት የፈለገችውን ነገር የተናገረችው ማለት ነው። ይህንንም አለኝ። ቀጥታ ወደ ሀሳቤ ከመሄዴ በፊት በተለይም የምትገኙት ወይም እሷን የምታገኙት ሙስሊሞች በተለይ ኡስታዞች ካላችሁ አጠቃላይ እነ ድሬስ ይሆናል እና አባይድ እና ወሂድ ይባላል ማንም ካላችሁት እቺ ልጅ ሙስሊም እስላም ከሆነች ሙስሊም እንድትሆን መምከራችሁ ግዴታ ይሆናል ማለት ነው። ሚዲያ ላይ የማልደግፈው ነገር ምንድን ነው ብትሉት አሁንም እየሄደች ያለችው አካሄድን እኔ እቃወማለሁ። እንደ አንድ ሙስሊም እሷን የጎዳ ሰው ካለ፣ እሷን እየቀጣ ያለ ሰው ካለ፣ እየጎዳ ወይም እሷን የሚጨቁን ሰው ካለ አሁንም ለመርዳት ዝግጁ ነኝ። በቻልኩት አቅም እንደ አንድ ሙስሊም እረዳለሁ። ነገር ግን የምትሄደው አካሄድ አንብባችሁ አይታችሁ ካለ አይታችሁ ከሆናችሁ በጣም የሚገርም ነው ማለት ነው። እስኪ ዛሬ ከፖሰተችው አንድ ሁለት ቦታውን ልጥቀስላችሁ ለእናንተ። ፎቶ ተነሳ ገና ከመስለሜ አንድ ሳምንት ስለዛ ስለ ፎቶ አለም አታውሩ እያለች ነበረች። ፎቶ ሐራም መሆኑ ኦልሬዲ ታውቃለች ማለት ነው። ሙስሊሞች እንደማይደግፍ ታውቃለች ማለት ነው። እንደዛ ከሆነ እሷ ይሄንን ለምንድን ነው የምታደርገው? ባጭሩ ሙስሊም ከሆነች አንድ ሰው ቀጥታ ወደ አምልኮት ነው የሚሄደው። ምናልባት ብዙ ሙስሊሞች አይ እሷ ከሰለመች ቅርብ ጊዜ ነው ተመልሳ ወደ ክርስትና ትሄዳለች የሚለውን መተሳሰብ ትችላላችሁ። ሀቅ ነው ብላ ከተረዳች ቀጥታ ወደ ሀቅ ከመጣች ሀቅ እኩል መጠበቅ አለበት። ይቅርታ። አጠቃላይ ሙሉ በሙሉ ያለው ነገር እስላም የሚከለክለው ምንድን ነው የሚያዘው ምንድን ነው ብላ ፍትሃዊ ሆና የአላህ ስብሐ ወተዓላ ሀቅ ሰጥታ ለአላህ ስብሐ ወተዓላ ተገዢ ለመሆን ከመጣች መገዛት አለበት። እና ምን እያለች ነበረች? እኔ የወጣሁት ማህፀን የተባረከ ነው እያለች ነበር። ጀግና ሴት ነው እያለች ነበረች። እስላም ይሄንን አያስተምርም። እኛ ኮመንት ላይ በተለይም እንደዚህ አይነት ደግፋን ጎበዝ የምንል ሰዎች ለእሷ ብለን ከማን ጋር እየተጣለን እንደሆነ ቆም ብለን ልናስብ ይገባል። አሁንም እላለሁ ይሄንን አካሄድ እንድታስተካክል በእሷ ላይ የሚመጣ ነገር ካለ እንደ አንድ ሙስሊም ለመከላከል ዝግጁ ነኝ። ለእሷ ለማገዝ ዝግጁ ነኝ። እሷ ይሄንን አላደረገችም፣ አይ ባታደርግ ምንም ችግር የለም ትቀጥል የሚለውን ሀሳብ የሚታወሩት ከሆናችሁ ቆም ብላችሁ እስኪ የእሷን ፖስቶችን በደንብ ተከታተሉ፣ በደንብ ተከታተሉ። ዝናውን ነው እየፈለገች ያለችው። ገና የኔን ነገር ዓለም ይሰማል ነው ያለችው። እንደውም እሱን በትግርኛ ጓደኛ ያለ ከእሷ እሱን እያስነበብኩ ነበረ። በአማርኛ አልተረጎመችልኝ። ሙስሊም በመሆኔ ደስ ብሎኛል፣ ጀግና ሴት ነኝ እንጂ ያለችው እኔን የወለደኝ ማህፀን የተባረከ ነው እያለች ነበር። አካሄዷ በሙሉ ሙስሊም ከሆነች ወዲያ ኢስላም ምን ያዛል፣ ምን ይከልክላል የሚለውን ቀጥታ እየተማረች አይደለችም። ይልቁንስ እሷ ሁሌም ጭንቅ ነገር ነው የምታወራው። ሰውን ከሰው ጋር የሚያጋጭ ሀሳብ ነው የምታወራው። እከሌ እኔን እንዲህ አደረገኝ ብለህ ነው የምትናገረው። ያደረገ ሰው ካለ አሁንም እቃወማለሁ ብያለሁ። ነገር ግን ሁኔታዋን ማስተካከል አለባት። ወደ እስላም ከመጣች ኦልሬዲ ሙስሊም መሆኑ ከእሷ የሚጠበቅባት ሙስሊም መሆን አለባት። እንደዛ ካልሆነች ደግሞ በእሷ ሰበብ ብዙ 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 ሰዎችን እናመጣለን፣ ብዙ ሰዎችን እናገኛለን የምትሉ ከሆናችሁ ይሄ የእናንተ ፍልስፍና ሆኖ ነው የሚቀረው። እስላምን ማስፋፋት የምንችለው አንድን ሰው አሳይተን ሳይሆን ቁርአንና ሐዲስን አሳይተን፣ የረሱል ሰለላሁ ዐለይሂ ወሰለም ንግግርን አሳይተን፣ የእሳቸው ታሪክ አስተምረን ነው እስላምን የምናስፋፋው። እሷ ወንጌላዊ ነበረች። ስለዛ እሷ ከወንጌላዊነት ወደ እስላም ተቀይራለች። ስለዛ ይሄንን እየነገርን እናሰፋለን ማለት ወላሂ አካሄዷን አስተካክላ እስላምን ተምራ ዳዕዋ በማድረግ ብቻ ከሆነ አው እሷም ትመልሳለች። ይሄንንም ዳዕዋ የምታደርገው ለራሷ ነው። መስለምም ለራሷ ነው፣ ለኢስላም አይደለም። ኢስላምን ሰዎች ሁሉ ከፍሮ ቢያልቁም ኢስላምን የሚጎዳ ነገር ምንም የለም። አሁን እሷ ከወጣች የሚለውን አስተሳሰብ የምትይዙት ካላችሁ ብዬ ነው የምናገረው። ሰዎች ሁሉም አጠቃላይ ሙስሊም ቢሆንም እስላምን የሚጠቅም ነገር የለም። የሚጠቅመው ለራሱ ነው ማለት ነው። አሁንም ይሄንን ለማለት የፈለኩት እቺ ልጅ ትታ ወደ ክርስትና ትሄዳለች የሚለውን ሀሳብ ይዛችሁ ከሆነ ሲጀመርም እሷ ሙስሊም የሆነችው ሀቁን ተረድታ አይደለም ማለት ነው። ያለውን ሀቁን ለእሷ መናገር አለብን ማለት ነው። አሁንም እሷ ትታ ትሄዳለች የሚለውን ሀሳብ እያወራችሁ እንደዚህ አይነት ነገር አስባችሁ ከሆነ ይሄም ከባድ ስህተት ነው ማለት ነው። እኛ ሃይማኖታችንን እናስከብረው ለአንድ ሰው ያለው ነገር በመናገር እንጂ በመሸፋፈን አይደለም። እየሄደች ያለችው አመለካከት፣ እየሄደች ያለችውና እየተናገረች ያለችው ንግግሮች ሁሉ ከናካቴው ከኢስላም ጋር የሚሄድ አይደለም። እሷ ያለችው ሰማይ ምድር፣ እስላም ያለው ምድር ሰማይ ላይ ነው። በጣም ሩቅ ነው። አልተቀራረበችም ገና። ላኢላሃ ኢለላህ ብላለች፣ አዎ ብላለች። አካሄዷ የሙስሊም አካሄድ አይደለም። እኛ በእሷ ላይ እያጨበጨብን መሄድ ይቅርና እሷን ቀስ ብለን ልንመክራት፣ ይሄ አካሄድ ትክክል አይደለም ብለን ልንጽፋት፣ እንዲሁም ደግሞ ከፕራይቬትም ሆነ የምትገናኙ አሁንም እላለሁ፣ እሷን የሚያጠቃ ሰው ካለ እከላከላለሁ። አሁንም እሷን እስኪ ቆይ እንደውልን አለ። ኔትወርክ ላይ መሰለኝ። አዎ ኔትወርክ። አዎ አሁን ይሰማል። አዎ ቀጥል። አዎ ቀጥል። አንዴ አንዴ ሸምሴ፣ ኣሕዋት፣ አንዴ ሸምሴ፣ የፖለቲካ ምናምን እያሉ ናቸው። ስምዑ፣ ፖለቲካ ይኮነ ወላ ጎለ ይኮነ ትፅሕፉ ዘለኹም፣ ናብ ፖለቲካ ዝኣተወ ሰብ የለን። እዚኣ በታ እስልምና ጉዳይ ስለ ዝኾነት ደይኮነ ነገር ኣይትበሉ። ምክንያቱ እዚ ነገር እዚ ንኩሉ ዝምልከቶ ሰብ ስለ ዝኾነ፣ ተቐቢልዎ ዶ ፅቡቕ ኣይተቐበሎን፣ ግን ንሕና እቲ ዘሎ ዝረኣየና ናይ ግድን ብኢፋ ገይራ ናይ ብዛዕባ እስልምና ኮይና እንታይ ሽም ትገብር ዘላ ንዓና እውን ስለ ዝምልከተና፣ ማንም ማንም ንዓ ፖለቲካ ብፖለቲካ ዝኣተወ የለን። ሕጂ እታ ጉዳይ ብእስልምና እያ በቃ። በፖለቲካ ገባቸው የሚሉ ነውና እኛ በኢስላም ነው የምንናገረው ያለ ነው ያልኩ ነኝ። ቀጥል። ኦኬ፣ እሱን ፖለቲካ ለሚሉ ሰዎች አንድ መልስ ደስ ይላል። ይሰማል? አዎ ይሰማል። ደግሞ ጥሩ ነው። ፖለቲካ ለሚሉ ሰዎች በመጀመሪያ ደረጃ ፖለቲካ እኔ አባባሌ ምንድነው ልላቸው የምፈልገው ምን ማለት እንደሆነ አንድ ሰው ሊያውቅ አዎ ቀጥል። እሺ ቀጥል። ቀጥል ቀጥል። ፖለቲካ ማለት ምን ማለት ነው የሚለውን አስተሳሰቡን ፖለቲካ ማለት አንድ ሰው በአንድ ሀሳብ ላይ ተስማምቶ ጥሩ ደረጃ ማድረስ ነው። ከዛ ውጪ ለምሳሌ እከሌ እንዲህ ሆነ እከሌ እንዲህ ሆነ ብሎ እርስ በራስን የሚያጋጭ ሰው ይሄ ፖለቲካ ሳይሆን የፖለቲካ ክሽፈት ነው የሚባለው ከናካቴው ማለት ነው። ስለዛ አሁን እሷም ፖለቲካ ውስጥ አለች ወይም እኛ ነን የምትሉት ከሆናችሁ ይሄንን ነገር የምትደግፉት ሙስሊሞች በተለይም ይሄንን እኛ አሁን የምንናገረውን የእሷ አካሄድ የእስላም አካሄድ አይደለም፣ ሸሪዓዊ አይደለም፣ ሸሪዓዊ ደንብን የተጠበቀ አይደለም፣ ስለ ሂጃብም አይደለም እያወራን ያለነው። እዚህ ጋር አካሄዷ ራሷ አነጋገሯ ራሷ ትክክለኛ አይደለም ነው እያለን ያለነው። ይሄንን ልታውቁት ይገባል። አንዴ ሸምስ፣ አንዴ ሸምስ፣ አንዴ እድል ስጠኝ። ቆይ፣ ኣይትሕረቑ ትብሉ ሲ ኣይትሕረቑ ትብሉ። ሱብሓነላህ፣ እዚ ናይ ዲን እኮ እዩ። ናይ ዲን ዝስምዖ ሰብ እንድሕር ኮይኑ ይሕርቆ እዩ። ንምንታይ? الفتنة أشد من القتل ኢሉ ኣላህ ስብሓነ ወተዓላ። ፊትና ምግባር ኣብ መንጎ ሰብ ኣቲኻ ማለት እቲ ዝገደደ ካብቲ ምቕታል ዝገደደ እዩ። እንኳን ሕጂ ብዕሊ ተወፂኡ ከምዚ ግበሩ ከምዚ ግበሩ እንዳተባሃለ፣ ወላ ስቕ ኢልካ ኣብ መንጎ ኣቲኻ ብድሕሪት ኮንካ ፊትና ክትገብር ኣብ መንጎ ሰባት ከተባእስን ከማነይ። ስለዚ ጠብዓን ኣብቲ እስልምና እኮ ኣብቲ ክትሓርቕ ዝግበአካ ክትሓርቕ ኣለካ፣ ኣብቲ ቀስ ኢልካ ትዛረበሉ ከዓ ቀስ ኢልካ ትዛረቦ ኣሎ እዩ። ሕጂ ኣነ ናይዚ ጉዳይ ዝኸይድ ዘሎ እየ ዝዛረብ ዘለኹ ናይ ግድን፣ ምክንያቱ ኣነ ከም ኣስላመይቲ መጠን ይስምዓኒ እዩ፣ ከም ሰብ ከኣ ንዓይ ከም ደንቆሮ ገይሩ ክጥቀመልካ ከሎ የሕዝነካ እዩ። ለኣኑ ንሕና እቲ ብሕስኑ ንያ ኣስላማይ ሓውና ኮይኑ ኢልና መሓባ ክንህብ ኢልና ክነቕርብ ከለና ደናቁር ስለ ዝኾንና ኣይኮንና። ለኣኑ እዛ ሰብ እዚኣ ምስ ዝተፈላለየ ኢንፎርሜሽን ስለ ዘሎ እዝን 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 ማለት ኣየድልየናን። ለኣኑ ንሕና ኣብቲ ውሽጢ ንሱ ኣይኮንናን ክንኣቱ። ያኒ ኣቲናዮ ቀኒናስ፣ እንታይ እዩ ዝበሃል፣ ንባዕልና ኣብኣ ሓንቢስና ቀኒና ሙሉእ ቅነ ኩላትና። ያኒ ዒድ ሓሊፉ ኣብ ክንደይ ነገር ዓላማታት ዝነበረና ኣብ ናይ ኣዱ ዓላማ ኮይኑ፣ ሎማዓንቲ ከዓ ወፂኣ ባዕላ እንታይ ኢላ? ጋና ከዛርበኩም እየ ኢላ። ጋና እዚ መጀመርታ እዩ፣ ጋና ከዛርበኩም እየ ኢላ። ሎሚ ድያ ትማሊ ፅሒፋቶ ኣይፈልጥን። ንምንታይ ንሕና ብኣኣ ክንዛረብ ክንውዕል? ንምንታይ ከምኡ ትብለና ኣላ? ንሕና እውን እኮ ናታ ተኸተልቲ ንሰምዕ ንርኢ ነንብብ ኣለና። እንታይ ደልያ ካባና ክትብል? ሰብኡት ንዓይ ዘይደወለለይ ሰብኣይ የለን። ያዕኒ 1000 ዋሕድ ኩላቶም ደዊሎም፣ ሃድያ በየን ክንልእኸላ? በጃኺ ኡስታዛ ሱዓድ ኣምህርያ፣ ከምዚ ፍጠርያ። ንዓይ ዘይደወለለይ የለን። من الكبير إلى الصغير። መጠረሽቱ ኣነ ኢለዮም፣ ኣንቱም ኣሕዋት፣ እስኻትኩምሲ ኣዱ ጥራይ ድያ ኣስላመይቲ? እዘን ኩለን ኣስላም ኣሕዋትኩም ኣብ ዓለም ዘለዋ ንዕአን ሓንቲ መዓልቲ ደጊፍኩም ዘይትፈልጡ ዘይትድግፍዎ እንዳ ንዓቶም። ወላስ ፌመስ ሰብ ክኸውን ኣለዎ? ፌመስ ክኸውን ኣለዎ ክድገፍ? እንታይ ስለ ዝገበረት እያ ከዓኒ? መዓስ እያ ኣስሊማሲ? መዓስ እያ ንእስልምና ከም ትድግፎን ከም ትኣምነሉሲ ኣርእያ? መዓስ እያ ኣርእያ? በዓል ሰብለ ወፂአን ንዓና ከዋርዳና ሓቀተን እየን። ምክንያቱ እሳተን ካባና ንላዕሊ ይፈልጣ ሓደ። ካልኣይ ከዓኒ ጋና ንሕና ኣይተረጋጋእናን ከማን። ቁሩብ እስከ ንጽናሕ ኣይበልናን። ምክንያቱ እቶም ዝደገፍዋ ሰባት በዓል እድሪስ ኮይኖም ወላ እቶም ካልኦት እሳቶም እዮም ነቲ ታእሽሙ። እድሪስ ንባዕሉ ሲ ናይ ኣዱ ኣብ 2 ሰዓት ሲ 150 ሰብ ርእይዎ ኢሉ ሲ ለጢፉ። እንታይ እዩ ጠቕሙ? ወላ 2 ሚልዮን ተራእየሞ እንታይ እዩ? ንጴንጠ ንምሕራቕ ኢና ንሕና ዳዕዋ ንገብር? ዓላማና ከምኡ ኣይኮነን። ዓላማና ሰብ እስልምና ክፈልጦ፣ እንድሕር ቃሕ ኢልዎም ከዓ ክኣትዉ፣ ቃሕ ተዘይበሎም ከዓ ክገድፍዎ። ኣማ ንሕና መሕረቂ ነገር እንዳገበርናሎም እንዳወዓልና፣ መን ይኹኑ ወላ መን ይኹኑ፣ ጽባሕ ንግሆ ንሕና ከዓ ንዓና ረስፔክት ይግበሩና ኢልና ክንሓትት ኣይንኽእልን ኢና። ኣብ ናይ ሃይማኖት ጉዳይ ትከራኸረሉ ካልእ እዩ። ልክዕ ከምዚ ዝገብርዎ በዓል ኣቡ ሓይደር ዝገብርዎ፣ መፂኡ እዚ ዋሒድ ዝበሃል ኣትዩ ዝገበሮ ብስነ ስርዓት ብኣደብ ሰብ ከይፀረፍካ ሰብ ከይወረድካ ወላ ባይብል ከይፀረፍካ ከማን ዝኾነ ይኹን ቁርኣን እኮ ነጊሩና እዩ። ናሃቶም ባይብል ሙሓረፍ ኢሉና፣ ላኪን ኢሉና እንድሕር ምስቲ ናትኩም ዝሰማማዕ ነገር ኣሎ ኮይኑ ፅቡቕ፣ እንድሕር ምስ ናታትኩም ዝሰማማዕ ነገር ኣሎ ኮይኑ ተኣምንዎ። ምክንያቱ ኣብቲ ናህና ዘሎ ናብ ናቶም ክመፅእ ከሎ ስብሓንላህ፣ ነጃሺ መፂኦም ካብ መካ ይፀርፍዎ ኣለዉ ሃይማኖትካ ኢሎሞ። እቶም ናይ ቁረይሽ ማለት እዩ፣ ሰሓባ ናብ ሓበሻ ምስ ከዱ ነጃሺ ፀዊዖም ኢሎሞ፣ ይፀርፍዎ ኣለዉ ዲንካ ኢሎሞ። እንታይ ኢሎም? ንዒሳ ይፀርፍዎ ኣለዉ ኢሎሞ። እስከ ንዕሉ ፀዊዕዎም ነቶም ሰሓባ፣ እስከ ቅርኣልና ኢሎሞ። ቀሪኡሎም፣ ብዛዕባ ዒሳ ቀሪኡሎም ማለት እዩ። እንታይ ኢሉ ሰብኣይ ነጃሺ? እንታይ ኢሉ? እዚ ካብ ሓደ ቦታ እዩ ወፂኡ፣ ካብ ሓደ ምንጪ እዩ ወፂኡ። ስለዚ ብዙሕ ዝፈላለይ ኣይኮነን ካብ ኣስሊ ማለት እዩ። ተሓሪፉ ድዩ? ኣይነዓም ተሓሪፉ። ነቲ ተሓረፈ ከኣ ነቲ ሰብ ክተብፅሐሉ ከለኻ እዚኣ ቁርኣን ትብል፣ እዚኣ ከኣ ናቶም እታ ተሓሪፋ ዘላ ትብል። ንስኻ ከኣ በዚኣ ኢኻ እንድሕር ደሊኻ ብእስልምና ኣሚንካ ዳ ኢና ክንብል ዘለና እምበር ንሳቶም ከምዚኦም፣ ንሳቶም ኣብ መፅሓፎም ከምዚ እዩ፣ ከምዚ ይገብሩ። እንታይ ንሕናስ ካብኦም እንታይ ኢና ተፈሊና እስከ ንገሩኒ። ቁርኣን ክፀርፍዎ ይውዕሉ፣ ንረቢ ክፀርፍዎ ይውዕሉ፣ ንረሱል ሰለላሁ ዐለይሂ ወሰለም ክፀርፍዎ ይውዕሉ። ኣሓዲስ ደዒፍ ገይሮም። ምክንያቱ ኣይፈልጡን እዮም ንሳቶም። ኣሓዲስ ደዒፍ ኣሎ፣ ሰሒሕ ኣሎ፣ ኣምህርዎም ንቐደም። ለኣኑ ሓዲስ ሰሒሕ ዝበሃል ኣሎ፣ ሓዲስ ካዝብ፣ ናይ ሓሶት ሓዲስ ኣሎ፣ ናይ ኣብ ባዕሎም ዝፀሓፍዎ ሓዲስ ኣሎ። ንሱ ከየፍለጥካዮ ህዝቢ እንደገና እስልምና ከምዚ እዩ ዝብል፣ ናትኩም ከምዚ እዩ ይብልካ ክትፃረፍ ክትውዕል ግን ቅቡል ኣይኮነን። ኣነ ክንደይ ሰብ ደዊሉለይ እንድዩ ብዛዕባ ኢድሪስ ግደፍ በልዮ ኢሉ። ኣነ ግደፍ ኣይብሎን እየ፣ መብት የብለይን። ዋላ ንኢድሪስ ዋላ ንሓደ ግደፍ ኣይብሎን እየ። ግን ናተይ ነሲሓ ከብፅሐ እዚኣ ፅብቕቲ ነይራ። ኤነርጂ ኣለካ፣ ክእለት ኣለካ፣ ፍልጠት ኣለካ፣ ግን እቲ ዳዕዋ ኣገባብራኻ ከዓ ፅቡቅ ጌርካ ተጠቐመሉ ኢለ ኣነ ናተይ ጉዳይ ኣብፂሐ ማለት እዩ። ስለዚ ንሕና ኣነ ብወገነይ ላ ናይ ፖለቲካ ዓላማ የብለይ፣ ወላ ናይ ገንዘብ ዓላማ የብለይ፣ ወላ ናይ ፌመስነት ዓላማ የብለይ። ዝፈለጠ ይፈልጠኒ። ከምዚ ኢልኪ ተዛሪብኪ ንኣዱ፣ ከምዚ ኢልኪ ተዛሪብኪ ኢሉ ሳይድ ዝወስድ ድማ ይውሰድ። ለኣኑ ፅባሕ ንጎ የውመል ቅያማ እዩ ሓቅና ዘውፅኣና፣ ኣብ ኣዱንያ ኣይኮና። ንመን እዩ ሓቂ ተቃሊሱ፣ ንመን እዩ ንሓቂ ተጃሂዱ፣ ንመን እዩ ሓቂ ተዛሪቡ ረቢ እዩ ዝፈልጦ። ኣነ ከዓ ናተይ መደባት ዕልምን እስልምናን ክፈልጡ ዝደሊ ደኣ እምበረይ ናተይ ፌመስነት ክገብሩለይ ዝደልዩ ኣይድልየንን። ለኣኑ ኣነ ዩቱብ 4 ዓመት ቅድሚ ኣዱ ትኮፍ ኢሉ ኣሎ፣ ሳንቲም ተቐበልኩሉ የለን። ለኣኑ ኣነ ኢንትረስት ናተይ የውፀአሉ ደኣ እምበር ንዓይ ዝመፀኒ ናይ ዩቱብ የለን። ላም 200 ምፁ ወላ 2000 ምፁ፣ ኣነ ሓታ ፅቡቕ ኢልኩም ከማን ተመስጊንኩም ከማን ወላ ሓንቲ ንዓይ ዝምልአለይ ዝውስኸለይ ነገር የለን። ላኪን ከምዚ እንዳተረኣየ ግን ኣነ ሱቕ ክብል ኣይብልን እየ። እዚ ለኣኑ ሓቂ ዘይኮነ ነገር ስለ ዝኾነ እዛ ሰብ እዚኣ ኣትያ ኣብ እስልምና በቲ እስልምና ዝብሎ ደኣ ክትከይድ ዘላ እምበር ስቲል ሕጂ እውን እንዳበኣሰቶ ሰብ እዚኦም ከምዚ እንድዮም፣ ጴንጠ ከምዚ እንድዮም፣ ክንቃልዖም እንዲና፣ ክንፈጥሮም እንዲና። መን መቃልዒት ኩን ኢልኩ? እዚኦም እኮ ናይ ረቢ ዝፈጠሮም ሰባት እዮም። ድሓር ከዓ ኣዱ መፅያሲ ነዚ ኩሉ ጴንጤ ብኣኣ ሰበብ ክኣምን ዝበሃል እምነት ተሊኩም ኣንቱም ኣስላም ትጋገዩ ኣለኹም። ሕጂ እውን ኣብ ዓቂዳኹም ትጋገዩ ኣለኹም። ለኣኑ ረቢ እዩ ዝህዲ። إنك لا تهدي من أحببت ولكن الله يهدي من يشاء። ረሱል ሰለላሁ ዐለይሂ ወሰለም ብሓይሉ ክህዲ ተዝኽእል ነይሩ ነይሩ ሓውብኡ ንኣቡ ጣልብ መህደዮ ነይሩ፣ ንኣቡ ጃህል መህደዮ ነይሩ። ግን ብኢድ ሰብ ኣይኮነን፣ ብኢድ ረቢ እዩ። ንስኻ ዳዕዋኻ ትገብር፣ ተብፅሕ፣ ንሰብ ትነግር። ድሕሪኡ ግን መን እዩ ዝቕይሮ? መን እዩ ናብ እስልምና ዝእትዎ? መን እዩ ብካፍር ኮይኑ ዝመውት? መን እዩ እቲ እስላማይ ከ ኣቦኡ ነዲኡን እስላማይ ኮይኖም ወፂኡ ካብቲ እስልምና ገዲፎ ናብ ጀሃነም ዝኣቱ? ናይ ረቢ ስራሕ እዩ፣ ናህና ስራሕ ኣይኮነን። ንሕና ኣብዚኣ ኣዱንያ ዘለና ነዛ ሓፃር እዋን ንሕና ፈተና ኣዱንያ እዚኣ ከዓ ብሓንሳብ ኮይና እንተኾነ ተሰማሚዕና ሰላም ጌርና። እስልምና ከዓ ሰላም፣ الإسلام هو الاستسلام። ንሕና ግን እስልምና ሓደ ግዜ ብዳዓሽ ሓደ ግዜ ብገለ ብገለ እንዳካፍኡ ሕጂ ከዓ ንኢ ተራእዩ ዘይፈልጥ ከ ኣዱ መፂኣ ነዚ ኩሉ እስላማይ ንዓ ተዓጠቕ ክትብሎ ውጋና ክገብር እየ ትፍክር ኣላ። ሌ እንታይ ስለ ዝኾንና ኢና? ስለዚ በጃኹም ፅን ኢልኩም ስምዕዎ እሞ ንኢ ድሓር ተደሊኹም ትጉሕፍዎ፣ ደስ ተዘይበለኩም ትጉሕፍዎ፣ ማንም ኣይግድድን። ኣነ ከዓ ላ ንክርስትያን ደጊፈ ኣይኮንኩ፣ ንዓኣቶም ደስ ክብሎም ኢለ ኣይኮንኩን። ለኣኑ ኣነ ክርስትያን ፈትዮም ንዓይ ፈትው ጀናን ጀሃነምን እሶም ኣይእትውንን። ኣስላማይ እውን ፈትዩ ፈተወን ንዓይ ኣይእትወንን እዩ ጀናን ጀሃነም። ግን ንዓኣቶም ክዝለሙ ከለዉ ድማ ሓራም ኣይፍቀድን እዩ። ረሱል ሰለላሁ ዐለይሂ ወሰለም ኢሉ من آذى ذميا فأنا خصمه يوم القيامة። ዝምየን ከዓ ንሕና ስዊድን እትዮምና፣ ዓዲ ክስታን እዮም፣ ክርስትያን እዮም፣ ሰላም ሂቦምና፣ ኩሉ ነገር ሂቦምና። ኣነ ጦርነት ንዑ ውፁ ተጃሃድዎም ኢለ ክወፅእ ኣለኒ? ንምንታይ እዚ ኩሉ ኣማን ሂቦምኒ? ንምንታይ ኣነ በቲ ዝሃቡኒ ደኣ የቕንየለይ፣ ጀዛኩሙላህ ኸይር፣ ረቢ የቕንዮም ኢለ ዳዕዋ ብፅቡቕ ዘይፅውዖም? ንምንታይ ህዝቢ ከስልም ይኽእል እንድዩ? ወላ ንሕና ናይ ግድን ባዕልና መካፈእቲ ክንከውን ኣለና። ስለዚ በጃኹም ስቕ ኢልኩም ኣይትፍረዱ፣ እቲ ጉዳይ ስምዕዎ። እቲ ኣምሓርኛ ምዃኑ ከዓ ጠብዓን ግዴታ እሱ ዝዛረቦ ዘሎ ከምቲ ኣነ ዝብለኩም ዘለኹ ዓይነት ዘረባ እዩ። ምክንያቱ እሱ እውን ክዕዘብ ቀንዩ፣ እቲ ዝረኣዮ ነገራት ናሃታ ሃዋሁ ትኸዶ ዘላ ግን ትኽክል ኣይኮነን። ንሕና ኣስላመይቲ ኣይኮነትን ኣይንብልን ዘለና። ላኢላሃ ኢለላህ ኢላ ኢሎምና፣ ኣነ ብእዝነይ እውን ኣይሰማዕክዋን፣ ግን ኢላ ኢሎማ እቶም ዝበልዋ ምስክር ኣለዉ። ብዘየግድስ ግን እንታይ እያ ትገብር ዘላ ሕጂ መፂኣ? እስከ ዕርፍ ዘይትብል እተን እሳተን ወላስ ናይ ኣንስቲ ስራሕ ይኸውን። ኣነ ትፈልጡ እንታይ ኮይኑ መጠረሽ ተሰሚዑኒ? ለካ ሓቃቶም እዮም እዚአን ኣንስቲ ክብልዎ መጠረሽታ ሓቃቶም እዮም። ናይ ኣንስቲ ስራሕ ኮይኑ ከምዚ ኢላትኒ፣ ከምዚ ፈጢራትኒ፣ ከምዚ ገይራትኒ፣ ከምዚ ሰሪሓትኒ እንዳተባሃለ እዚ ኩሉ ሶሻል ሜድያ ሰብኣይን ሰበይትን ቆልዓን ዓብን መንእሰይን ንዕኡ ስራሕ ሂብናዮ። ሌ ኸይሪ ዘይንዛረብ እንድሕር ኮይና ከዓኒ ሱቕ ምባል ይሓይሽ። من كان يؤمن بالله واليوم الآخر فليقل خيرا أو ليصمت። ወይ ፅቡቕ ይዛረብ ወይ ሱቕ ይበል ዳ እዩ ዝብል እምበር ንዑ ኣንቱም ሰባት፣ እዚ ንባዕሉ እዚ ቆልዓ እዚ እንታይ ኢሉ? እዚኣ ኣዱ ኣስላመይቲ ሓፍትና እያ፣ ወላ ኤርትራዊት ትኹን ክንድግፍ ኣለና ኢሉ እዩ ተዛሪቡ ሸምሰዲን። ኣነ ባዕለይ ሰሚዐዮ። ልክዕ ከምቲ ኣነ ወፅየ ተዛረብክዎ፣ ልክዕ ከምቲ ካልኦት ዝደገፍዋ ማለት እዩ። ስለዚ ዘይሕርቕ ስለ ዘይኮነ፣ ይሕርቕን ፈረቓን እዩ። ኣብ መንጎ ሰብ ከባእስ እንከሎ፣ ሰብ ኣብ መንጎ ብዙሕ ፊተን ክገብር እንከሎ፣ ሰብለ ከዓ ክትሰምዕዋ ኢኹም ኢላ እያ። ንሕና ንፈልጠኪ ኢና ውሽጥኺ ኢላታ እያ። ምስቲ ሓደ ካልእ ትኾኒ፣ ምስቲ ሓደ ካልእ ትኾኒ፣ ንሳቶም ኣጸቢቖም ካባና ይፈልጥዋ። ለኣኑ ምስኣቶም ዓሺሮማ እዮም። ንሕና ኣይዓሸርናያን ኢና፣ ኣይንፈልጣን ኢና። ሕጂ ላኢላሃ ኢለላህ ኢልና ኩላትና ሆ ንብል ዘለና፣ ወከኢኑ ሰብ ኣስሊሙ ኣይፈልጥን። መዓልቲ መዓልቲ እዩ ዘስልም። ክንደይ ፌመሳት፣ ክንደይ ፈላጣት፣ ክንደይ ዑለማታት፣ ክንደይ ሰብ ይኣትዉ ኣለዉ ኣብ እስልምና። ኣዱ لا هي أول واحدة ولا آخر واحدة ኣይትኸውንን እያ። ላ ንዓኣ ቀኒእናላ ወላ ንዓኣ ጸሊእናያ ኣይኮናን፣ ፐርሰናሊቲ ኣይኮነን። ኣዱ ትገብሮ ዘላ ኣሰራርሓ ግን ትኽክል ኣይኮነን፣ ክተስተኻኸል ኣለዋ። ንምንታይ ኢና ንሕና ከ ብዕሊ ወፂና ንዛረባ ዘለና? ለኣኑ ቴሌፎና ኣይትቕበልን እያ። ኣነ ብወገነይ ክንደይ ደዊለላ፣ ኣልማዝ እያ ናሃታ መሰራርሒት። ኣልማዝ ተብፅሐላ፣ ኣልማዝ ትዛረበላ። ትማሊ ናይ ነጃት ጀማል ክትዛረብ ከላ ኣልማዝ ኣትያ እንታይ ትብል ነይራ? ከምዚ ኢላትኪ ነጃት፣ ከምዚ ኢላትኪ ነጃት፣ ከምዚ እስልምና ከምኡ ይብል? ኣልማዝ ከትኽክለኛ ለ ኣልማዝ ኣብ ኩሉ ቦታ ትኣቱ ዘላ እንታይ እያ ትገብር ዘላ ኣልማዝ ከኒ? ኣልማዝ ነጃት ዝበለቶ ተብፅሐላሲ እዝኒ ኣለዋ እንዲ ባዕላ፣ ኣዱ ባዕላ ሰሚዓ ዘይትዛረብ። ንምንታይ ንሕና ሓዊ ንኣጉድ ኣለና? እንታይ እዩ እቲ ሕካያ? ስለዚ እዚ ዝሕስብን ክንሓስበሉን ክነስተንትነሉን ዝግብኣና ጉዳይ እዩ። ለኣኑ ይኣኽለና ብኻልእ መሻክል፣ ይኣኽለና ክንደይ ሰብ ጸገም ኣለዎ፣ ክንደይ ተሸጊሩ ዘሎ፣ ክንደይ ድኻ ምስኪን ዘሎ ንዕኡ ክንረድእ ተንውዕል ምሓሸና ነይሩ። ሙሽ ናይ ኣዱ ስራሕ ክነሳልጠላ ሕጂ ንሕና እተው እተው ሸር ግበሩላ፣ ሸር ግበሩላ፣ ሸር ግበሩላ። ያ ስብሓንላህ፣ ያዕኒ ብጣዕሚ ዘጉህይን ዝሕዝን እዩ። ኣነ በዚ ጉዳይ እዚ ከም ዝተዛሪብልክልኩም ንምፍታውን ንምጽላእን ዘብለኒ ኣይኮነን። ቀጥል ሸምሰዲን፣ ትፈደል። እሺ፣ ጀዛኪላህ ኸይር። ሁሉንም ግን ጨርሰሻል ባጭሩ። ያው እኔ ማስተላልፈው አሁንም የምለው አዲስ ለገቡት ይሆናል ደግሞም ለሚያዳምጡት የእሷ አካሄድና የእስላም አካሄድ አንድ አይደለም። ሁለተኛ ደግሞ የምታወራቸው ወሬዎችና የምትጽፋቸው ጽሁፎች ሁሉ ከሸሪዓ ውጭ ይሆናል። እንደዚህ ስንለው ብዙ ሰዎች አይ ቀስ በል እሷ እኮ ሻሃዳ ከያዘች ቅርብ ጊዜ ነው የሚለውን ሀሳብ አወራለሁ። ነገም እንደዚህ ከቀጠለች ማነው ኃላፊነት የሚወስደው? እኔ አሁንም እላለሁ፣ ሺህ ጊዜ ትናንት ብትመጣም አንድ ሰው የሚመጣው በዚህ ሃይማኖት ሆኜ ጀነትን አገኛለሁ ብሎ የሚመጣ ከሆነ የዚህን ሃይማኖት ትእዛዝን መቀበል ግዴታ ይሆናል። ለምን እስሊም ሻሃዳን ከተቀበለ 3 ሰዓት አይሆንም። አሁንም ቢሆን የእሷ አካሄድና የእስላም አካሄድ አንድ አይደለም። እኔ እቃወማለሁ በሸሪዓ መልኩ። ከእሷ ጋር ወይም የእሷ ደጋፊ የሚሆን ሰው ካለ ኦልሬዲ እሷ የምታደርጋቸውን ነገሮች፣ የምትጽፋቸውን ጽሁፎች፣ ራሷን ከፍ እንደምታደርግ፣ የወለደ ማህፀን የተባረከ ነው እያለች ገና ዓለም ያያል እያለች ነበረች። ዓለም ያውቃል እያለች ነበረች። ፈልገው ሁሉ የወደደ ሰው ካለ ይውደድ። ይሄ ሸሪዓዊም አይደለም። ሸሪዓዊ ነው የሚል ሰው ካለ፣ ምናልባት የእኛን ንግግር የሚቃወም ካለ መጥቶ በማስረጃ ጠቅሶ እኛን ከመለሰን እኛ ለመመለስ ዝግጁ ነን። አሁንም ቢሆን ማለት ነው። ሂጃቧን መልበስ ግዴታ ነው። ካልለበሰችም ግን የምትናገረው ንግግሮች ሁሉ በጣም ከባድ እና መጥፎ ንግግር እየተናገረች ያለች። አሁንም እላቸዋለሁ፣ ሙስሊሙና ሙስሊማት የእሷ አካሄድ ከሸሪዓ ውጪ የሆነ አካሄድ ነው ማለት ነው። እንደዚህ አይነት ንግግር መናገር ከእስላም ውጪ ያደርጋል። እስላም አይፈቅድም ብለን ስንናገር አይ እኔ ከሰለምኩ ቅርብ ጊዜ ነው የምትል ከሆነች የመጣችው በሌላ ዓላማ ነው ማለት ነው። ሰዎችን አትስደቢ። የሰው ልጅን መስደብ በእስላም የተከለከለ ነው። ሙስሊምንም ሆነ ካፊርን መስደብ አይፈቀድም። ይህንን ብለን እሷ ካልተቀበለች አሁንም ሌላ ዓላማ ይዘን የመጣችው ማለት ነው። እኛማ አጨበጨብን፣ ሸምሰዲን፣ እኛ ሰምተን ሁላችን አጨበጨብንላት። ጎበዝ አልናት፣ አንበሳ አልናት። እኔ በዛ እንደሱ ማድረጌ እኔ ራሴ አፍራለሁ። አላህ አፉ ይበለኝ። ለምን ለነዚህ ሰዎች፣ ሌሎች ሰዎች ምንም ሳንሰማ እስላም እንደሱ እያለ ያለ እኛ ግን በስሜት ሄደን እኔ ራሴ አፍራለሁ። ለዛ ደግሞ እኔ በቪዲዮ በሳሎ የወረደ መስሎኝ የኔ የፌስቡክ ደምስሼዋለሁ፣ አልፈልገውም። ሌሎች ሰዎች ነው ያወረዱት ብላ አልማዝ ነገረችኝ። ተስፋ አረጋለሁ እነዚህ በትር ሐቂ ምናምን የሚሉት ያወረዱት ይደምስሱልኝ ባካችሁ። እኔ አልፈልገውም። የእሷ ያለችው ቪዲዮ አሁኑ አልፈልገውም። ምክንያቱ ሰው እንደሱ እንትን ማድረግ ትክክል አይደለም። በስሜቱና በእንትኑ ማድረግ ትክክል አይደለም። ምክንያቱ እኔ ይሁን ሁሉ ሰው ያለ እዚ ኣብዚ ዘሎ ማለት እዩ፣ ወላ ዝደወሉ ወላ በዓል ሸኽ እከለ በዓል ክንደይ ሰብ እዩ ደዊሉ በጃኺ ተሓባበርያ፣ በጃኺ ከምዚ ግበርያ፣ ክንደይ ጊፍት ኣሎ ኣብዚ ክነብለላ። ንዓይ እድሪስ ደዊሉ ኣይፈልጥን እዩ። ንዓይ ንኣዱ ደሃይ ክፈልጥ ደዊሉ ማለት እዩ። ምክንያቱ ጽቡቕ ስለ ዘደለዩላ እዩ። ሕማቕ ደልዮምላ ኣይኮኑን፣ ሕማቕ ሓሲቦማ ኣይኮኑን። ንሳ ግን ከመይ ተረዲእዋ ኣይፈልጥን። ትማሊ ከዓ ነቲ ደዊለ ዝነገርክዎ ነጊረዮ እየ። ካብ ማንም ሰብ ንላዕሊ ዝያዳ ምሕንቃቕ ኣየድልያን እዩ እዛ ሰብ እዚኣ። ፈትያ እንድሕር ኣትያቶ እስልምና ኮይና ከምቲ ማንም ሰብ ኣትዩ እስልምንኡ ዝገብር ዘሎ ትገብር ደኣ እምበር ክንደይ ካብኣ ዝበለጸ ኣሕዋት እውን እኮ ኣለዋና እየን። መሊአን መሊአን ብዘይ ቁጽሪ። ኣስላም ጸቒጦም ስለ ዝሓዝወን እምበኣ እዮም ካብኣ ንላዕሊ ንፉዓት ኣለዋ መሊአን። ክነግረኩም ካብኣ ዝመልክዓ፣ ካብኣ ዝጸረያ፣ እሳ ግን ነዚ ኩሉ ሰበይቲ ኣዳም ኣዋሪዳቶ እያ። ኦኬ ማዕለሽ፣ ሰብ ክጋገ ይኽእል፣ ንእስነት ይሕዞ፣ ገለ የብሎ፣ ዘይጋገ ሰብ የለን ካባይ ጀሚሩ ማለት እዩ። ላኪን ሕጂ ይኣክል፣ ይኣክል። ናይ ቅድሚ ሕጂ ይኣክል። ሰብ እውን እኮ ከምኡ ተጸቢዋ። እዚ ኩሉ እስላማይ በቃ ናይ ቅድሚ ሕጂ ገዲፍኪ ሕጂ እድሪስ ኣይቅበለካን እየ፣ ኣይትደውል እድሪስ፣ ኣይቅበለካን እየ፣ ኣይእትወካን እየ ሕጂ። ምክንያቱ ኣብዚ መደብ እዚ ካልእ መደብ ስለ ዝኾነ ማዕለሽ፣ ሳምሐኒ። ስለዚ ንሕና ከምኡ ኢልና ኢልናያ ማለት እዩ። ኣነ ብወገነይ ከምኡ እየ ኢለያ። ዝኾነ ነገር ንኽተሓባበረኪ ቅርብቲ እየ፣ ብኩሉ ዝበልክኒ ቅርብቲ እየ ኢለያ። ግን እቲ ኣቐጫጫኣ ትኽክል ከም ዘይኸይድ ዘሎ፣ አንዴ አንተ ሳትናገር በፊት የእንትኗ ማስገባት እፈልጋለሁ፣ ሸምስ፣ የሰብለ። ምክንያቱ ሰብለም ለሙስሊሞች ይቻላል። አዎ። ምንም ችግር የለም፣ ይቻላል። ኦኬ። እኔ ልውጣ ወይስ ሌላ መስንጀር አለ? እኔ ልውጣ? አይደለም፣ አይደለም፣ አትውጣ፣ አትውጣ። ብቻ እንትን አደርገዋለሁ እኔ ትንሽ እስኪ። ኦኬ፣ ሰብለ ናሃታ ደጋፊት እያ ነይራ እዚ ኩሉ እዋን ማለት እዩ። እየጸለየ አሁን እከሌ ላይ ጣታችንን የምንጠቁምበት የእስልምና እምነት መገለጫ ነው። ያ፣ ስለዚህ ፖሊስ እንደ ፖሊስ አለባበስ አለው። ስለዚህ ምን ታዲያ መስቀል በማድረግ ሂጃብ በማድረግ ቢሆን ኖሮ ብዙ ጻድቅ ይኖር ነበረ። እዚኣ እሱ እንደ ሰው አመለካከት ነው። እሱ ጋር አይመለከተኝም። አይ ቲንክ መስቀል ማድረግ የኦርቶዶክስ እምነትን መገለጫ ነው፣ ማህተብ፣ የስ። ሂጃብ መልበስ ደግሞ የእስልምና እምነት መገለጫ ነው። ያ፣ ስለዚህ ፖሊስ እንደ ፖሊስ አለባበስ አለው። ስለዚህ ምንም እዚህ ጋር ዳውት የለኝም፣ ችግር የለውም። እና ምን እያወራለች ደግሞ ወሬ ነፍጠፋችን። መድኃኒዓለም የወሬ ያለ ያሰኘች የሰው ወሬ ጠቁሮ ምን አይነት ናቸው? ኧረ ቢያ፣ እናንተ ግን የሰው ያለ ያሰኛችሁ ሌላ ምን እላለሁ? ምን አይነት ናቸው? ወሬ ምን ላይ ነበር? ልጄ ልቀጥልበት። ልጄ የምታዳምጡኝ ንገሩ። ኦኬ። ስለ እሷ ነበር የምናወራው። እና ሞሮኮ ባዙንማ ጨረስኩትኝ እና ስለ አንድ እና ስቲል ጥቁሮችን እንደግፋለን። ጥቁር አይደለንም እንዴ? እና እሰይ አልኩኝ። ሁሉም ነጮች መቼም ገዳይ አይደሉም። እግዚአብሔር ይባርካል ይላል የእግዚአብሔር ቃልና በሞቱ እንድመስለው ሞት ቢመጣ ችግር ቢመጣ ምን ቢመጣ ኣቲኹም ረኣይዎ እቲ ዝተዛረበቶ ዘረባ ብዛዕባ እስላም ንምንታይ እንታይ ከም ተዛረበት። ካልኦት እውን ብዙሓት ብዙሕ እንዴን ተዛሪበን፣ ግን እዘን ሰባት እዚአን መጀመርታ እውን ተበዲላ ኢለን ደጊፈንኣ ነይረን እየን። ሕጂ ከዓኒ እቲ ሓቂቃ ክፈልጣ ከለዋ ከዓኒ ትኽክል ከም ዘይትኸይድ ከም ዘላ ምስ ረኣያ ከዓ ኢላታ እሳ ንባዕላ፣ ኣነ ንሰብ ክተባእስዮ ኣይድግፈክን እየ። ኣንቱም ሙስሊሚን ከዓኒ እዚ እንዳሰማዕኩም እንዳረኣኹም ያ ኢማ በቃ ደጊፍኩም ኢኹም፣ ንሕና ተሮሪስት ከም ዝኾንና፣ ቀተልትን ሓረድትን ከም ዝኾንና እንድሕር ክነረጋግፅ ደሊና ጥራይ ኢና ሱቅ ክንብል ዘለና እምበረይ፣ ንሕና ፍጹም እዚ ከምኡ ዓይነት ኣሰራርሓ ኣይንድግፎን ኢና። ለኣኑ እስልምና ዘይድግፎ ስለ ዝኾነ ማለት እዩ። ሕጂ እቲ ሰብ ንምንታይ ከምዚ ኢሉ ኣስላመይቲ ንሕና ክንድግፋ ይግብኣና ገለመለታት ገለመለ ክብል እዩ። እወ ኣለዋ መሊአን ክንደይ ዘስለማ። ኣነ ንዓይ ኣብዚ ምሳኹም ኣብዚ ግሩፕ ዘለዋ ሳትን ክዛረባ ዝኽእላ። እሱ ንባዕሉ እዚ ቆልዓ እዚ እውን እኮ ኣስሊሙ እዩ። ኣስላማይ እኮ ኣይኮነን፣ ካብ ኣስላማይ ኣቦን ኣደን ኣይኮነን ተበቢሉ። ኣስሊሙ ግን አንተ ንገራቸው እንዴት እንዳሰለምክ፣ እንዴት እንደተማርክ በራስህ ተናገር ሸምስ። እሺ፣ ጀዛከላ ኸይር። ያው ባጭሩ ያው እኔም ብቻ አይደለሁም፣ ብዙ ሙስሊም ብዙ ከሌላ እምነት ወደ እስልምና ሲመጣ ሰው ወዲያውኑ ወደ ክርስትና፣ ወደ እስላም ምን አስተምረኝ ብሎ ያማራል። ያው ለምሳሌ የተወሰነ ጊዜ ክርስቲያን ነበር። ቀጥታ ሲወጣ አሁን 2 ዓመት ከምናምን ሶስተኛ ዓመት ነው ማለት ነው። ቀጥታ ወደ ወደ ቁርአን ነው ይበደለኝ እንደዚህ ያደረጉኝ ሳይሆን ቀጥታ እስልምና ይከለክለው ምንም እንትን የማያደርግ ይሄ ሃይማኖት ለእኔ ያዋጣኛል ካልኩ ምንን ይዤ ነው ወደሚያዋጣ ወደ ጀነት መግባት የሚችለው የሚለውን ሀሳብ ነው የያዝኩት ማለት ነው ባጭሩ። ስለዛ ይሰማል? አዎ፣ ይሰማል። አዎ። ስለዛ እኛ እንደዚች አይነት ሴት ወላሂ አላየሁም። ብዙ የሰለሙትን አይቻለሁ፣ ሰልሜም አይቻለሁ፣ ብዙ የሰለሙትን አይቻለሁ። ኦኬ። ግን እኔ ገና ያኔን ዓለም ያውቀኛል። እኔን ወለደ ሙስሊሞች ወይ እኔ ሙስሊም ከሰለም ቅርብ ጊዜ ነው። ስለዛ ስለ ፎቶ አትናገሩ የመሳሰሉትን ጽሑፍ እየጻፈች የምትናገረው ንግግር ከናካቴው በእስላም የማይደገፍ ቃል ነው፣ የማይደገፍ ስራ ነው፣ የማይደገፍ ተግባር ነው። አሁንም ቢሆን ይሄ ነገር እስላምን የሚደግፍ አይደለም። ምናልባት የሚደግፍ ሰው ካለ ከእሷ ጋር ሆኖ ሌላ ጭብጨባን የፈለገ ሰው እንጂ እስላምን የፈለገ አይደለም። በእስላም አስተምህሮት መመራት የፈለገ አይደለም። አምላካችን አላህ ሱብሓነሁ ወተዓላ በሆነ ነገር ላይ ከተጨቃጨቃችሁ ወደ ሐዲስና ወደ ቁርአን መልሱ ነው ያለው። ስለዚህ ሴትና ስለዚህ እቺ ሴት የምታደርገውን ተግባራት ቁርአንና ሐዲስ ምን ይላል ብለን እኛ ልንዳኛ የምንችለው በራሳችን አእምሮና በራሳችን ፍልስፍና ሳይሆን በቁርአንና በሐዲስ ነው የሚለካው። በቁርአንና በሐዲስ ከለካን እሷ የምታደርገው ተግባራቶች ከሐዲስና ከቁርአን ውጪ ነው። ስለዛ እሷን ተመለሽ ልንላት ይገባል። ተመለሽ ለማለት ደግሞ ትላንት ነው ወደ እስልምና የመጣችው የሚለው ቃል እኛን ሊገድበን አይችልም። ያ ሰው እውነቱን ተረድቶ የመጣ ከሆነ ኦልሬዲ ይቀመጥ። አይ ነገ አሁን ተመልሰ ትሄዳለች የሚባል ከሆነ ያ ሰው ዓላማው ሌላ ስለሆነ ይመለስ ይሄድ ማለት ነው። ስለዛ ምናልባት ኡስታዞች በተለይ ነሪስ የምትገናኙት ከሆናችሁ እሷን በውስጥ መስመርም ቢሆን የምታደርጋቸውን ተግባራቶች ከእስላሙ ሸሪዓ ጋር እንደሚጋጭ እስልምና የማይደግፍ ተግባራት እንደሆነ እንዲናገሩት በአክብሮት እጠይቃለሁ ማለት ነው። አይ እኛ አንጠይቅም፣ የምታደርገው ተግባር ጥሩ ነው የምትሉ ከሆናችሁ እኛ ተሳስተናል፣ እኛን ምከሩን። ይሄን ነው የምለው ማለት ነው። ብዙም የምለው ነገር የለም። አዎ፣ ምክንያቱ አላሁ አክበር አላሁ አክበር እየተባለ የሚነገረው አላሁ አክበር እኮ ትርጉም አለው። አላሁ አክበር፣ አላሁ አክበር ኪዱ ሕረዱ፣ ኣላሁ ኣክበር እንታይ ሽሙ፣ ኣላሁ ኣክበር ማለት ዓቢ ቃል ዝኾነ፣ ኩላትና ድማ ብረቢ ረብል ዓለሚን ንኩላትና ከም ዝኸለቐና ንኣምነሉ ማለት እዩ። ኣብ ኺላፍ ኣብ ዓቂዳ ክህልወና እንከሎ፣ ወመዓ ዛሊክ ንሕና ከም ሰባት መጠን ዳዕዋ ክነብፅሕ ንሰብ ዳ ኢና ዝግብኣና እምበረይ፣ ንሕና እንደገና ዳዕዋ እንዳገበርና እንደገና ከዓ ንኻልኦት ተዘይኣሚኖም ኢልካ ከምዚ ምግባር ግን እዚ ኣብ እስልምና ዝድግፎ እንታይ ሽሙ የብሉን። መዓስ እዩ እስልምና ዝድግፎ? ንዓኻ መፂኡ ኣታክ ክገብረካ ከሎ። ኣታክ ተገይሩካ ድማ እዚ ዓለማዊ እዩ። ማንም ሰብ ኣታክ ተገይሩካ፣ ሕጂ ናይ ጅሃድ ወይ ናይ ድማ ንውፃእ ኩላህና ተተባሂሉ ማለት እዩ። ናይ ውልቀ ድማ ናይ ውልቀ እዩ። ውልቀ ኣነ ንዓይ ውልቀ ዝገበሩኒ ኣነ ናይ ውልቀይ ባዕለይ ክፈትሕ ዳ ኣለኒ እምበር፣ ነዚ ኩሉ ህዝቢ ብከምዚ ኣነ ሙምኪን ይሕኪ። ንኣብነት ከምዚ ከምዚ ሽግር ኣጋጢሙኒ ኢለ ክሕኪ ይኽእል እየ። ላኪን ኣብ ምስ ትፋረደሉ ነገር ኣይኮነን ክመፅእ። ሕጂ ከዓ ተተሓሒዙ። ምክንያቱ ንሕና እሳቶም ከምዚ ይብሉ እቶም ጴንጠ፣ ንዓይ እውን ሳሚ ደዊሉለይ ካብ እስራኤል፣ ተሓደ ደዊሉለይ፣ ኩሉ ሰብ በትን በትን ስቕ ኢለ ኣይኮንኩን ኣነ ካብ ዜሮ ተላዒለ ዝዛረብ ዘለኹ። ስለዚ እቲ ሰብ ከዓ ብዙሕ ስከታተል ስለ ዘሎ ንሕና ናብ ሕማቕ መንገዲ ኣይንውሰዶ ያ ጀማዓ። ብሕልፊ ኣንቱም ሒዝክዋማ ዘለኹም ንኣዱ ሒዝኩም ኣስተኻኺልኩም ናብ ሰብ ደኣ ኣቕርብዋ እምበረይ፣ ንሳ ትማሊ ኣትያሲ ንሸኽ ዋሒድን ንበይና ዳዕዋ ክትገብር እያ እንዲዮም ሓሲባ ነይራ። ድሕሪኡ ደሓን በይንኺ ኣይትኽእልዮን ኢኺ እሞ ኣነ ክኣቱ ምሳኺ ተባሂሉ፣ ኣዳምሶን ኣትይዋ፣ ኣትዩ ምስኣ። ድሕሪኡ ካልኦት በዓል ሓደ ሰብኣይ ዋሒድ ዝበሃሉ መፂኦም ማለት እዮም። ሕራይ ኣዳምሶን ክድውለልካ እየ ፅናሕ። ስለዚ እቲ ክግበር ዝግብኦ ካብ መጀመርታ ትኽክል ክግበር ነይርዎ ማለት እዩ። እዛ ሰብ እዚኣ ናይ ሜድያ ሰብ እያ፣ ንሕና እውን ኣይትውፂ ናይ ሜድያ ኣይንብላን ኢና። መብቲ የብልናን ክንክልክላ፣ ወላ ድላያ ትከደን። ኣነ ከምኡ ኢለ ተዛሪበ ሓንቲ ኮመንት ጽሒፋህለይ። ኣነ እንታይ እየ ኢለካ መጀመርታ? ኣይትጨቕጭቕዋ። እዚ ዘይገበርኪ፣ እዚ ዘይተሓጀብኪ፣ እዚ ሜክኣፕ ጌርኪ፣ እዚ ፈጠረ እንዳበልኩም ትዛረብዋ ሲ ሕጂ ኣትያ ግደፍዋ ኢለኩ ተዛሪበ እየ ኣነ። ኣብ ዕሊ ወፅየ ተዛሪበ እየ። እቲ ቪድዮታት ረኣይዎ ኢኹም ተመሊስኩም። ካብ ማንም ላዕሊ ተኸላኺልና ኣላ ኢና። ላኪን እዚ ክትብላ ከለኻ ግን ኩሎም ኣስላም ምሳይ ኣለዉ ደድሕረይ ክወፅኦም ከርእየኩም እየ ኢላ ክትፍክረሎም ከላ ሓንሳብ ፅንሑ። እንታይ ማለት እዩ? እንታይ ኢላ ትፍክረሎም ከምኡ ኢላ? ንምንታይ ትፍክረሎም? ንሕና መፈከሪ ኢና፣ ንሕና ቀተልቲ ሓረድቲ ኢና። ካላስ እቲ ዝበሃለና ሲ ሓቂ ኢልና ሓቂ ምዃኑ ንሕና ክነረጋግፀሎም ኣለና። ዓመት ኣይገበረት፣ እለት ኣይገበረት እዛ ሰብ እዚኣ። ስለዚ ረቢ ይወፍቃ። ንሕና ናይ እስልምና ኣስላመይቲ ኣይኮነትን ዝበሃል ነገር የብልናን። ማንም ሰብ ከዓ ክሕንቅቃ ተደልዩ ከዓ ይሕንቅቃ በይና። ሙሽ ንኩሉ ንዝምልከት ኣስላማይ ገይሩ ኣይኮነን ዝሕንቅቃ። ሙሽ ዓላ ሕሳብ ልእስላም። ለኣኑ እስልምና ንዓይ ይምልከተኒ፣ ንዓኻ ይምልከተካ፣ ነቲ ሓደ ይምልከቶ። ኣነ ከማን ሕማቕ ወፅየ እንድሕር ተዛሪበ ማንም ሰብ ክነቕፈኒ ኣለዎ፣ ማንም ሰብ ትጋገይለ ክብለኒ ኣለዎ። ለኣኑ እንዳተጋገኹ ጌጋ እንድሕር ርእዩ ሰብ በቲ እስልምና ዝምልከት ሱቕ ተኢሉ ንስኻትኩም ከማን በደለኛ ኢኹም ትኾኑ። ኣነ ከዓ ኩሉ ግዜ ይብል እየ፣ ንሕና ዲንና ብውልቀ ሰባት ክነተሓሕዞ የብልና። ንሕና ቁርኣን ኣለና፣ ወስነት ረሱል ሰለላሁ ዐለይሂ ወሰለም ኣለና፣ ወሙሐመድ ሰለላሁ ዐለይሂ ወሰለም ሳምፕል ኣለና። ኣብ ኩሉ ህይወትና፣ ኣብ ሓዳርና፣ ኣብ ናብራና፣ ኣብ ገለና፣ ኣብ ገለና። ሕጂ ኣዱ መፅያልና ንሕና ናህና ሳምፕል ክትከውን ኣይኮነት። ክንደይ ኣስላም ኣለዋ፣ ክንደይ ነገር ዝገብራ ኣስላም ኣለዋ ደቂ ኣንስትዮ። ንምንታይ ኢኹም ንስኻትኩም ከምኡ ፍልይ ተራእያኩም? ኣነ ንባዕለይ ከምኡ ሓደ እንድየ ነይረ ካባኻትኩም፣ ንዓኹም ዶ ሕጂ ትጋገዩ ኣለኹም? ኣነ ንባዕለይ ተጋግየ ስለ ዝኾንኩ፣ ኣስለን ኣነ ንባዕለይ ተጋግየ። ኣስለን ኣነ ተጋግየ። ግን ብጌጋይ ድማ ክኣምን ኣለኒ። ብጌጋ ከም ዝገበርኩ ከዓ ክዕተርፍ ኣለኒ። ድሕሪ ሕጂ ኣነ ደጋፊት ናሃታ ክኸውን ኣይደልን እየ። ተስልም፣ ትእመን፣ ወላ ቅዲሳ ትኹን፣ ወላ ስዲቃ ትኹን ናታ ጉዳይ እዩ። ንዓ እዩ ዝምልከታ። ኣማ ኣነ ከምቲ ቅድመ መጀመርታ ብፅቡቕ ሓሳብ ከይደ ዝነበርኩ ግን ኣይገብርን እየ። ለኣኑ ብዙሕ ነገራት ተዓዚበ እየ። ኣብዚ ኮይነ ብዙሕ ነገራት ተዓዚበ እየ። ብዙሕ ነገራት ሰሚዐ እየ። ስለዚ እሳ ከዓኒ ረቢ ትፍራሕ። ሕጂ ረቢ ትፍራሕ ሰብ ኩሉ ሰብ ትዕርፎ። ኩሉ ጴንጥኡ ወላ ፖለቲክኡ ወላ ሃይማኖቱ ወላ ገለ ትግደፎ። ምክንያቱ ኣብ ስዊድን እንዳተቐመጥካ ከማነይ ንማንም ሰብ እዚ hets mot folkgrupp ይበሃል። ንስኻ ብዛዕባ ሓደ ሕብረተሰብ ተሲእኻ ሕማቅ ክትዛረብ ከለኻ ኣይፍቀደካን እዩ። ክትከሶ ትኽእል ኢኻ ብሕጊ ከማነይ። فما بالك እስልምና وجعلناكم شعوبا وقبائل لتعارفوا إن أكرمكم عند الله أتقاكم እንዳበለ ነንሕድሕዱ ነንሕድሕዱ ቅድሚ ሕጂ ብገለ ብገለ ትብል ነይራ። ሕጂ እኮ ናብ ቀቢላ እያ ኣብፂሓቶ። ሕጂ ቀቢላ እያ፣ ኣነ ቀቢላ ክንከውን ኣለና። እስልምና ዝፃረሮ ነገር ናብ ቀቢላ፣ ናብታ ንእሽተይ ቀቢላ ክትመልሶ። ተኸታሊ ከዓ ብዙሕ ኣለዋ፣ ክኽተላ ይኽእል እዩ። ሓቂ መሲልዎ ሰብ ክኽተላ ይኽእል እዩ። ስለዚ ኣትሊስት ክፈልጥ ኣለዎ። በዓል እብኒ ተይሚያ ሱቕ ኢሎም ኣይኮኑን እዚ ኩሉ ሰብ ዝቃወምዎ ነበሩ። ቢድዓ ክግበር ከሎ፣ ገለ ክግበር ከሎ ወፂኦም ዝዛረቡ ነበሩ። ንምንታይ እዮም? ንምንታይ? እቲ ሰብ ክሰምዕ ክፈልጥ ድሕሪኡ ናትኩም ምርጫ እዩ። ወላሂ ንሕና ደድሕሪኣ ከምዚ ኩሉ ሰብ ሙሉእ ቅነ ሓንቲ ጓል ፅሒፋ ነይራ። እንታይ ኢኹም ኮንኩም? እዛ ኣመል ሓያ ዝበለት ፅሒፋ ነይራ። ቀኒእኺ ኢሎማ። ኣነ እውን ከምኡ ከም ዝበሃል ኣይጠፍአንን። ቀኒኣ ከም ዝበሃል ኣይጠፍአንን። ኣይዓጅበንን እዩ ግን ኣነ። ከምቲ ንሳ ማንም ሰብ ዘይዓጅባ፣ ኣነ ከማን ድሕሪ ሓቂ ዘይተዛሪቡ ኣይዓጅበንን እዩ። ስለዚ እተቅላህ በልዋ። ንሕና በትኽክል መንገዲ ንሳ ኣይኮነትን መጀመርታ ኣስሊማ፣ ካብ ሓበሻ መሊአን ክንደይ ሓበሻ ኣስሊመን። ንሕና ከዓ ፈተውትና፣ ጎረባብትና መሊአን ከዓ ክርስትያን ድማ ኣለዉ። ኣብ ቤተሰብና ክርስትያን ኣለውና። ደቂ ሓውና ድዮም ወላ ገለ ኣዴታቶም ክርስትያን ኣለዋና። ኣፀሪፍናየን ኣይንፈልጥን። ሃይማኖትክን ከምዚ ኢልናየን ኣይንፈልጥን። ዲስካስ ተመፂኡ ግን ዲስካስ ንገብር ኢና። እስልምና ሰበይቲ ይውፃዓ እዩ ክብሉና ከለዉ ኣነ ኮፍ ኢለ ይነግረን። እስልምና ኣይውፃዓን እዩ፣ ከምዚ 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 እዩ ዝብል። ኣብ ናትኩም ከ እንታይ ይብል? ከምዚ ከምዚ ይብል። እዎ እሞ ንሕና እውን ከምዚ ከምዚ እዩ ዝብል። ኣነ ስጋብ ኣብ ኢትዮጵያ ቤተክርስትያን ኣይእተውን ዝበሃለሉ ከይደ እስከ ሰብ ከምኡ ይብል ነይሩ እሞ ሓቂ ድዩ ኣይሓቅን ንብል ንኸረጋጋፅ ክብል ከይደ ኣብቲ ቤተክርስትያን ንሱ ኣትየ ጉብኝት ገይሮምኒ ቪድዮ ኣልዒለ ስእሊ ኣልዒለ ዝመፀኹ እየ። ንምንታይ? እስከ ሓቂ ድዩ ወላ ኣይሓቅን? ቀዳማይ ነገር ሰብ ድማ ክቕየር ከም ዝኽእል ክንኣምን ኣለና። ክቕየር ከም ዝኽእል ክንኣምን ኣለና። ስለዚ ንሕና በቲ ረሱል ሰለላሁ ዐለይሂ ወሰለም እንታይ እዩ ተባሂሉ? "لو كنت فظا غليظ القلب لانفضوا من حولك." ኩሉ ሰብ ምሃደመ ነይሩ ካባኻ፣ ደረቕ ተትኸውን፣ ንሰብ ዘይተኸብር ተዝትኸውን ነርካ ያ ሙሐመድ ሰለላሁ ዐለይሂ ወሰለም። ከምዚ እንዳተባሃልና ግን ንሕና ሕጂ ወፂና ንእስልምና ንበዓል ጆን ንረሱል ሰለላሁ ዐለይሂ ወሰለም ክፀርፍዎ ዝውዕሉ ኣይገርመንን እዩ። ምክንያቱ ሃይማኖቶም እንዳተፀረፈሎም እንታይ ኣምሲሎም ሱቕ ይብሉ? ንሳቶም ከ እንታይ ኣምሲሎም ሱቕ ይብሉ? ዲስካስ ዳኢ ክግበር ዘለዎ፣ ብስነ ስርዓት ጌርካ ዳኢ ክርድዳእ ዝኽእል ዘለዎ እምበረይ፣ ወፂኻ ኣንቱም ንስኻትኩም ከምዚ፣ ኣንቱ ከም ዝኾንኩም፣ ኣንቱ ከም ማንም ኣይደልን። ንሕና እስከ ኣዱ ሕጂ ተሓጂባ ኣላ፣ ጨጉራ ኣይትርእይዋን ኢኹም። ንኸይዛረብ ኢልኩም ኣይትደውሉ። ለው ሰማሕቱ እስጋብ እቲ ዘረባ ዝውዳእ ተጸበዩ። እዞም ኩለን ኣስላም ዘለዋ ዘይተሓጀባ ንዐን ደኣ ዳዕዋ ዘይትገብሩለን ደኣ ተሓጀባ፣ እስልምና ከምዚ እዩ ዝብል ዘይትብልወን ደኣ። ሕጂ ኣዱ ኣቢላ እሞ ዕደ ኣይትርእይዋን ኢኹም ኢልካ ደኣ ሰብ ከምኡ ኢልካ ይዝረብ? ምሽ ዔብ? ነውሪ እዩ፣ ወላሂ ነውሪ እዩ። ኩሉ ስራሕ ዝግበር ዘሎ ነውሪ እዩ፣ ትኽክል ኣይኮነን። ባረከላሁ ፊኩም። እሺ ወንድሜ፣ ልደውላቸው ይፈልጋሉ። አሁን በዚህ አንተ በውስጥ ደውልልኝና በዚህ በውስጥ ላስገባ ከተሳካልኝ። እንደገና ወይ ድማ ደውሉ እሞ ንዓኻትኩም ክእትወኩም። እስከ ሕጂ ደውሉ። መን ኢኻ? ኣቤሎ ኣዳምሶን፣ ደውል ኣዳምሶን። አትውጣ፣ ከዚህ እንትን አረግሃለሁ። ኦኬ፣ ኣዳምሶን ይድውለልካ ኣሎ። ኦኬ፣ ለአንተ መዝጋት አለብኝ መጀመሪያ። ጽናሕ፣ ባዕለይ ይድውለልካ ኣሎ። ኣሎ ኣዳምሶን፣ ትፈደል። ሰላም ዓለይኩም። وعليكم السلام ورحمة الله وبركاته. كيف أخبارك؟ الحمد لله، بارك الله فيك. تفضل. الله يسلمك. ብጣዕሚ ኣብዛ ናይ ሎማዓንቲ ዘላ ጉዳይ ማለት እዩ። ንክዛረብ ሓደ ሓደ ነገር ኣገዲዱ እምበር ክዛረብ ኣይደለኹን ነይረ ብሓቂ። እሱ ከዓ እንታይ እዩ? ስማዕ ኣለኹ ሓቀይ? ስማዕ ኣለዉ ወይ ሰምዑኻ ኣለዉ። طيب። እሱ ከዓ እንታይ እዩ መስለኪ? ዝሓለፈ ግዜ ብዛዕባ ናይ ኣዱ ጉዳይ እዩ። ብዛዕባ ናይ ኣዱ ጉዳይ እንድሕር ኮይኑ፣ I think ኣብቲ ናይ ህይወታ ጉዳይ ግን ባዕላ ትፈልጦ። ኣዱ መስሊማ ከም ዝመስለመት ኣነ ክምስክረላ እደሊ። ሸሃዳ ከም ዝተቐባበለት ኣነ ዝነበርኩ ሪኮርድ ገይረ ኣለኹ። ኣነ ቦታ የለን ኣብ ስራሕ ስለ ዘሎ፣ ሸሃዳ ክትገብር ከላ ሪኮርድ ገይረ እየ ነይረ። እዚ ሓደ ካብቲ ምናልባት ገሊኦም ዝጠራጠሩ እንድሕር ኣለዎ ማለት እዩ። የለን፣ ንሕና እውን ኣየስለመትን ዝበለ የለን። ብኣና በኩል ኣየስለመትን ኣይኮነን ኣዳምሶን፣ እቲ ነገር ሸሃዳ ከም ዝገበረት ኩሉ ሰብ ስለ ዘስለመትሲ ንሕና እውን ሓፍትና ኢልናስ ሓቂፍናያስ እቲናያ ኣብ መንጎናስ ተቐቢልናያስ ክንድግፈኪ ኢልናያ ኢና። እዚኣ ነጥቢ ክሊር ክትከውን ኣለዋ ንማንም ሰብ። ኣስሊማ ኣይስለመትን፣ እምነታ ትኽክል ኣይኮነን ኣይኮነን እቲ ዘረባ። ትፈደል፣ ሕጂ ቀጽል። እወ፣ እወ። ሕጂ ኣነ እንታይ እቲ ኣነ ዝፈልጦ ነገር ካብቲ ስለ ኣነ ነበርኮ ማለት እዩ። ኣነ ምናልባት ማዕሩፍ እዩ፣ ንሳ እውን ዝመስለመት ባዕላ ስለ ተዛረበት። ግን ገሊኡ ሰብ ዝጠራጠር ክህሉ ክእል ወይ ከዓ ብእዝኑ ስለ ዘይሰምዓ ስኒ ኣብ ሕቶ ምልክት ዘእቱ ክህሉ ክእል። ግን ኣነ ዝሰማዕኩዋ መስሊማ ከም ዝኣተወት ማለት እዩ። ሓደ እዚ። ካልኣይ፣ ንሳ ኣብቲ ኣቐዲማ ዝነበረቶ ህይወታ ብጣዕሚ ኣብ ሕማቕ ደረጃ ነይራ። ክሳብ ብነብሳ ክትቀትል ዝነበረትሉ ግዜ እያ መስሊማ። ኣብቲ ናይ ዳርጋ ኣብቲ ናይ መጨረሻ ክብለኪ ክእል ማለት እዩ። ምናልባት ነዚ ባዕላ እንተዛረበሉ ጽቡቕ ነይሩ ማለት እዩ። ግን ኣነ ዝፈልጦ ከምቲ ንሳ ዝበለትኒ እቲ መጨረሻ ኣሕዋት ረዲኦማ ሩቕያ ገይሮሙላ እታ ናይ መጀመርያ መዓልቲ ሃዲኣ ማለት እዩ። መጀመርያ መዓልቲ ክሳብ ነብሳ ክትቀትል ዝሓሰበትላ መዓልቲ እያ ነይራ። ግን ረዲኦማ፣ ረዲኦም እሳቶም ገይሮሙላ ኣብቲ ቦታ ማለት እዩ። ደሓን ኮይና ሓዲራ። ድሕሪኡ ዝግ ምስ በለ ብጣዕሚ ንተቓለለላ ካብቲ ዝነበራ። ብድሕሪኡ I think ወይ ሓደ መዓልቲ ወይ ክልተ መዓልቲ ይኸውን መስሊማ ማለት እዩ። ኣነ ግን ነዚ ኣብ እዝነይ ክሰምዖ ስለ ዘለኒ ከም ዝመስለመት ሸሃዳ ገይራ ኣነ እውን ሪኮርድ ገይረዮ ማለት እዩ። ሕጂ ኣብዚ ናታ ጉዳይ ብዙሕ እዩ ጸኒሑ። ኣነ ምሳኺ ብግሊ ተዘራርብክዎ ነይሩ፣ ግን ኣጋጣሚ ኮይኑ ኣብዚ ስለ ተዛረብክዮ ኡስታዛ፣ ኣነ እውን ባዕለይ እውን ክዛረቦ ምኸኣልኩ ነይሩ። ኣብቲ ናተይ ግን ኣይዛረቦን እየ፣ ምክንያቱ ሓደ ናይ ግሊ ናይ ውልቃ ጉዳያት ስለ ዝኾነ ኣብዚ ንሳ ክሳብ ዘየፍቀደት ግዜ ክዛረበሉ የብለይን ብዝብል እዩ። እቲ ናይ ኣጋንንቲ ኣይተረዳእንን ኣዳምሶን፣ ኣይተረዳእንን። ናይ ሩቕያ ትርእያ ማለት እዩ። ላላ፣ ናይ ሩቕያ ዓለም ሙሉእ እንድያ ባዕላ እንድያ ተዛሪባ። ንስኻ መዓዝ ኮንካ ተዛሪብካ? ናይ ሩቕያ ትገብሮ እኮ ኩሉ ሰብ ይፈልጥ እዩ። ኩሉ ሰብ ዝፈልጦ ነገር እዩ። እዋ፣ ኣነ እንታይ ዝብል ዘሎ ሕጂ መስለኪ፣ እታ ብኣይ ወገን ኣነ ሕጂ ኣይሰማዕኩዋን፣ እታ ከምኡ ክትብል ወላ ገለ ኣይሰማዕኩን ማለት እዩ። ምናልባት ካልእ ሰብ ክትኸውን እቲ ዝሰምዐ ሕጂ ምስቲ ካልእ የወዳድሮ። ግን ኣነ እተን ኣነ ዝፈልጠን ጉዳያት ጥራሕ ኣነ ክዛረብ ዝደሊ ዘለኹ ኣብዛ ጉዳይ ኣብዛ ሕጂ ማለት እዩ። እታ ኣነ ዝፈልጣን እቲ ዘይፈልጦ ነገር ከዓ ኣይፈልጦን እየ። እቲ ዘይሰማዕኩዎ ከዓ ሰሚዐ ክብል ኣይክእልን እየ ማለት እዩ። ኩሉ እቲ ንሳ ትገብሮ ይሰምዖ ማለት ኣይኮነን። ሕጂ እቲ ጉዳይ ማለት እዩ፣ ግን ከተልዕልዮ ስለ ዝሰማዕኩ ካባኺ ብኸምኡ ማለት እዩ። ሕጂ እቲ ጉዳይ ኣነ ንሳ ብፍላይ ወላ እቲ ንሳ ዝገበረቶ ሩቕያ፣ ንሳ ወዲቓ ኣጋንንቲ ክዛረቡ ከለዉ ተዛሪቦም ገለ ንሳቶም ዝበልዎ ነገራት መን ከም ዝለኣኾም ገለ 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 ብዙሕ ነገራት እዩ ዘሎ። እዚታት ሕጂ ኩሉ ኣነ ሪኮርድ ኣሎ ምሳይ። ግን ነዚ ከውፅኦ ኣነ ዘለኹ ንምንታይ ዘውፅኦ ከውፅኦ ግቡእ ኣይኮነን። ንሳ እንድሕር ፈቒዳ ኣውፅኦ ኢላ ምናልባት ክትሪኦ ትኽእል ማለት እዩ ብኻልእ መልክዕ። እዚ ሓደ ኣሎ ማለት እዩ። ሕጂ እቲ ናታ ጉዳይ ብጣዕሚ ሕማቕ ዝገበሩላ ካብ ሓንቲ ቸርች እያ። እታ ቸርች ከም ንሶም ዝበልዎ ማለት እዩ። ኣነ ንሶም ዝበልዎ ባዕላቶም ተዛረቦ፣ ካብ ሓደ ቸርች ተላኢኾም ብዙሕ እንተኣሽሙ ነይሮምላ ማለት እዩ። ስለዚ ነብሳ እውን ቆሲሉ እዩ። ነብሳ እዚ ኣእዳዋ ገለመታት ቆርበታ ቆሲሉ ማለት እዩ። ምስ መስለመት ሓደ መዓልቲ ክልተ መዓልቲ ቆሲሉ ማለት እዩ። ብርቱዕ መቑሰልቲ ገይሩ። ድሕሪኡ ሩቕያ ምስ ገበርናላ ነዚ ጉዳይ እዚ፣ እቲ ሩቕያ ምስ ወዳእና ተቕሪበን እቲ ብምሉእ እቲ ዝነበረ ቁስልታት ከይዱ ማለት እዩ። እዚ ሕጂ ወዳ ኮፍ ኢሉ ይሪኣ እዩ ዘሎ ማለት እዩ። እቲ ቁስልታት ኩሉ ይሪኦ ኣሎ። ዝተቐርኣላ እውን ንሱ ስለ ዝሪኣ ዘሎ ንሳ ነብሳ ኣይትፈልጥን እያ ትዛረብ ነይራ። ነገር ግን እቲ ቆልዓ ክሳብ መጨረሻ ምስኣ ስለ ዘሎ ወዳ ንሱ ምስ ረኣዮ መጨረሻ ግን እቲ ዝነበረ ቁስልታትን ገለን ብጣዕሚ ከምዚ ከደ ብምሉኡ ባዕሉ ኣደይ ከይዱ እንዳበለ ዝዛረብ ነይሩ ባዕሉ። እንተኣሽናት ኩሉ ሕጂ ሪኮርድታት ስለ ዘሎ ኣነ ከምዝን ከምዝን ክብሎ ምናልባት ፅቡቅ ኣይኮነ ኢለ ክሳብ ንሳ ደሓን ኖ ፕሮብሌም ክሳብ ትብለኒ ማለት እዩ። ኣነ ግን ኣይሓተትኳን፣ ምክንያቱ እቲ ዝህውኽ ነገር ኣይኮነን። ንሳ ቀፂላ ርግእ ኢላ ተብል ዝብል ማለት እዩ። ሕጂ ኣብቲ ናታ ኣካይዳ ማለት እዩ። ሕጂ እዚ ግዜ እዚ ፍዕለን ብዙሕ ምጭንናቓት ነይርዋ። ኣብ ዓራታ እውን ከምዚ ዓራታ ንባዕሉ ስኒ ከም ሓደ እሾኽ እዩ ኮይንዋ ነይሩ። ከም መሳምር እዩ ደቂሳትሉ ይትፈልጥ እያ። 3 ዓመት እዩ ወላ ክንደይ ማለት እዩ ነዊሕ ጌራ ከምዘይትድቅስ ገይሮማ ማለት እዩ። እዚታት ሕጂ በቲ ሩቕያ ዝነበረ ጌርናላ ኣልሓምዱሊላህ ኣብ ዓራታ ብፅቡቕ ድቃስ ክትድቅስ ክኢላ ማለት እዩ። እዚ ኣብ ገዝኣ ዝነበረ ፀገማት ብምሉኡ ትርበሸሉ ዝነበረ ኩሉ ኣልጊሱ ብሰላም ኣብ ገዝኣ ብጣዕሚ ብደስ ዝብል ነገር ልባ ረጊኡ ክትነብረሉ ትኽእል ጉዳይ ኣብ ገዝኣ መፂኡ ማለት እዩ። እዚ ሕጂ ኣልሓምዱሊላህ ከምኡ ኮይኑ ሕጂ ደሓን ምስ ኮነት ማለት እዩ። እዚ ጉዳይ እዚ ኣነ ኢለያ ኣብዚ ቅድሚያ ማለት እዩ ወይ ከዓ ፅንሒ ሓንሳብ፣ ምክንያቱ ሓደ ሰብ እቲ ሶሻል ሜድያ ባዕሉ ስኒ ምስ ብዙሕ ሰብ ኣፋሊጥዎ ስለ ዝኾነ ኣቐዲሙ ናይ ኣዱ ከዓ ሓደ ካብኡ እዩ እምበር ሕጂ ኣጋጣሚ መስሊማ ተባሂሉ ስኒ ፍሉይ ዝኾነ ሽም ተዋሂብዋ ዝገነነት ሰብ ኣይኮነትን። ካብ ቀደም ገኒና ዝነበረት እያ። ይፈልጥ ንዓ ኩሉ ዘግነና ሰብ ይፈልጥ። ንዓ ሕጂ ዘግነና እንታይ እዩ? እቲ እስልምና ስለ ዝኣተወት ዘይኮነስ ቅድሚ ሕጂ ዝነበሮ ጉዳያት ኩሉ ናታ ብጣዕሚ ሃይ ተኣሽሙ ከይዱ ስለ ዝነበረ ንሱ እዩ ሕጂ ዝኸይድ ዘሎ እምበር ሓድሽ ነገር ኣብ እስልምና ስለ ዝኣተወት እሞ ንዑ በጃኹም ሓግዙና ኢልካ ሓፍ ኣቢልካ ንዓ ክንደይ ሰብ ንኽሪኣ መሽሁር ንክትከውን ዝገበራ ኣይኮነን። ንስኻትኩም ኣይኮንኩምን፣ ሕጂ ናትኩም ኣይኮነን። ንሳ ትገብሮ ዘላ ንስኻ ትብሎ ዘለኻ ግን ሓደ ኣይኮነን። ለኣኑ ንስኻ ከም ትብሎ ዘለኻ ኣብቲ ሽግራት ጉዳይ ሰብ ዘሎ እንተኮይኑ ኣብዚ ጸገማት እዚ ኣብዚ ሕማማት እዚ እንድሕር ኣሎ ሰብ ኮይኑ ናይ ጥዕንኡ ጉዳይ ንቐደም ደኣ ክኣሊ እዩ ዘለዎ እምበር ኣብዚ ሓጺር እዋን እዚ ናብዚ ኩሉ ሰብ ኣንፈት ወሲዳቶ ዘላ ንዓይ ኣይኮነን ክብል ኣይክእልን እየ። ተረዲኡካ? ሓቂ ኣይኮነን ክብል ኣይክእልን እየ። ግን እቲ ናይ ሩቅያ ጉዳይ ከዓኒ በርዱ ብዙሕ ኪላፋት ስለ ዘለዎ እንድዩ፣ ማ ምሽኪላ ንሱ ሓቂ ይኹን። ላኪን ምስ እቲ ሓቂ ንሱ ኮይኑ ድማ ምሳኻትኩም እንዳተመኻኸረት እዛ ሰብ እዚኣ ኣብዛ እዚ ተገቢሩ ዘሎ፣ እዚ ተባሂሉ ዘሎ፣ እዚ ኩሉ ኣብዚ ሓፂር እዋን ተገይሩ ዘሎ ክገብር ዘይግብኦ እዩ። ሕጂ ኡስታዛ እንታይ ምሰኪ እንድሕር ቆሪፅክኒ እቲ ታሪክ ስለደይ ዝሰምዐኒ ኖ ኖ ኖ ኣይቆረፅኩኻን ግን ሕጂ ማለት እዩ ምናልባት ንዓኽ ሕጂ ተኣሽሙ ከይኮነኪ ማለት ከምዚ ከም ትብሊ ኣለኹም ንዑ መልሲ ስለ ዝህበሉ ድሓር ኣሃ ከምዚ ኢልኪ ከተብልዮ ስለ ትኽእሊ ምናልባት ኣነ ግዜ እንድሕር ሂብክኒ እተን እንድሕር ገሊፀየን I think እዚ ሕጂ ትሓትዮ ዘሎ ትብልዮ ዘለኹ ምናልባት ሽዑ ኖርማል ክኸውን እዩ። ግን ሕጂ እንታይ ኣነ ዝብል ዘለኹ ብሓፈሽኡ ንዓኺ ኣይኮንኩን ሕጂ ኣነ ዘዛርብ ዘለኹ፣ እንታይ ደኣ ነዚ ህዝቢ እየ ዝዛረብ ዘለኹ። እቲ ህዝቢ ያው ንስኺ ሕጂ ወፂኺ ዘለኺ ነቲ ህዝቢ እየ ክዛረብ ዘሎ። ኣነ እውን ነቲ ህዝቢ እየ ዝዛረብ ዘለኹ። ኩላትና ሕጂ ንምንታይ ኢና ንዛረብ ዘለና? ነቲ ህዝቢ፣ እቲ ህዝቢ ከም እንታይ እዩ ተረኺቡ ዘሎ፣ እንታይ እዩ ኮይኑ ዘሎ ማለት እዩ። ሓደ ሓደ ኣኽጣእ እውን ኣሎ፣ ካብ ኩሉ ኣሎ ኣኽጣእ፣ ካብ ኩሉ ሰብ ኣሎ፣ ካባይ ኣሎ፣ ካባኺ ኣሎ፣ ካብቶም ህዝቢ እውን ኣሎ። ጴንጤ ዝገበሮ እውን ኣኽጣእ ኣሎ። እቲ ባዕላቶም እቶም ጴንጤ ዝገበርዎ ባዕላቶም እውን ብዙሕ ኣኽጣእ ኣሎ ብድሕሪኡ ማለት እዩ፣ ነቲ ነገር ዘጋነን ማለት እዩ። ሕጂ እንታይ እዩ እዚ ኩሉ ተደማሚሩ እዩ ሕጂ ኣብዚ ሕጂ ንዛረበሉ ዘለና ጉዳይ ኣብፂሕና ዘሎ ማለት እዩ። ስለዚ ሕጂ ግን ኣነ ሕጂ ከምዚ ንስኺ ትብልዮ ዘለኺ ብዙሕ ሰብ ከዓ ንዓይ ደዊሉለይ ከምዚ በልዋ ከምዚ በልዋ ከምዚ በልዋ። ኣነ ግን ኣይተሃወኽኩን። ተሃዊኸ ክወፅእ ብዛዕባኣ ክዛረብ ገለመታት ግን ኣይደለኹን። ምክንያቱ እዛ ሰብ እዚኣ ስቲል ኣብ ዕላጅ እያ ዘላ። ኣነ ሕጂ እሱ እየ ክብል ደልየ፣ ኣብ ዕላጅ ኣላ ማለት እዩ። ምክንያቱ ኣታዊ ወፃኢ ዝኾነ ነገራት ዝመፃ ስለ ዘሎ መጥቃዕትታት ይኹን ገለ ይኹን ስሕል ገብሩላ ከምዚታት ይመፅእ ስለ ዘሎ ሕጂ እንታይ ይኸውን ኣሎ? ስቲል ኣብ ዕላጅ እያ ዘላ እያ ዝብል ኣነ እውን ደው በል ኢለ እያ። ነቲ ሕጂ እሳ ትገብሮ ዘላ ነቲ ሕጂ እሳ ዝወፃቶ ማለት እዩ መጀመርያ መዓልቲ ላ ፅንሒ ተባሂልና ኢና። ፅንሒ ማለት ቀስ ኢልኪ ተዓሊጅኪ ተማሂርኪ ብዛዕባ እስልምና ፈሊጥካ ገለ ከምዚ ክትገብር ከለካ ድሓር ዳዕዋ that's the best ያኒ እዚ ተዘራሪብናሉ ማለት እዩ። ግን እንታይ ኮይኑ ኣብ መንጎ መስለቲ ንሳ ምስ መስለመት ኣንጻር ናታ ብዙሓት ተላዒሎም። ኣዎ ደቂ ኣንስትዮ ድየን ከምዚ ድየን ንምንታይ መስሊማ ተባሂሉ ብዙሕ ተገይሩ። እሱ ሕጂ ንዓ እንታይ ገይርዋ ነቲ እተን ዝዛረብኣ ደቂ ኣንስትዮ ናይ ግሊ ኩነታት ዝነበረን ኣብቲ ውሽጢ ዝተዛረብኦ ንዑ ንክትምልስ ኣነ ንዑ ክምልስ ጥራሕ እየ ዝወፅእ ሕጂ እምበር ብዛዕባ ሃይማኖት ገለመታት ኣይዛረብን ኢላ ሽዑ ንዑ ኣነ እውን ኣይፈለጥኩን ነይረ ወፂኣ። ኣብቲ ኣሽሙ ላይፍ ሪኤ ማለት እዩ እምበር ንዓይ ኣነ ክወፅእ ዶ ኣይወፅእን ኢላ ንዓይ እንተ ኣሽሙ ትገብረኒ እውን ኣይኮነትን። ምስቲ ናታ ዕድመን ገለመታት ኩሉ ንዓይ ወላ ሓንቲ የብለይን ኣነ ኣብቲ ጉዳይ ነው ወይ ከዓ ንዓይ ተፍቅደኒ ሰብ ኣይኮነትን ማለት እዩ። ኦልሬዲ ንሳ ኣብቲ ብዙሕ ነገራት ተኣሽሙ ተመክሮ ስለ ዘለዋ ማለት እዩ። ሕጂ ኣነ እንታይ ዝብል ዘለኹ እቲ ንሳቶም እውን ደፋፊኦማ እዮም ነዚ ጉዳይ። ግን ንሳ ሕጂ እንታይ ኢላ ኣነ ንምንታይ ኢላ ከምዚ ጌርኪ ኢለያ ላ ኣነ ንዐን ጥራሕ እየ ክምልስ ደልየ። ምክንያቱ እሳተን ኣብ ልዕለይ ከምዚ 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 ስለ ዝብላ ዘለዋ ንዓኣተን እውን ኣነ ንበይነን ክምልስ እየ በስ እምበር ኣነ ኣብቲ ሃይማኖት ሕጂ ኣትየ እውን ኣይዛረብን እየ። ሃይማኖት ከምዚ ከምዚ እውን ኣይብልን እየ ኢላትኒ ማለት እዩ። ስለዚ ተረዳዲእና ከምኡ እውን ሓንሳብ ሰሚዐላ ነይረ ኣብቲ ናይ መጨረሻ። ሕጂ እቲ ጠይብ ኣብ መጨረሻ ሕጂ ብዛዕባ ዲን ሰብ ክፈልጥ ኣለዎ ንዝብል ንሳ ኣረኣእያ ነይርዋ። ብዛዕባ ንሳ ክትፈልጥ ዘይኮነሲ ንዓኻ ሓቲታ ሰብ ክፈልጥ ከምዚ ዓይነት ገይራ ማለት እዩ። ምክንያቱ እቲ ሶሻል ላይፍ ኣብዚ ናይ ሶሻል ሜድያ ዝነበረ ሰብ ከምዚ ናይ ወልፍን ነገራት እውን ኣለዎ። ናይ ግድን ሰብ ክህብ ኣለኒ፣ ከምዚ ምሻለኪ ሓደ ነገር ሲ ክገብር ኣለኒ፣ ክንቀሳቐስ ኣለኒ ገለ ዝብል ሕልናታት ስለ ዘለዎ ብከምኡ ተላዒላ ክትከውን ትኽእል ማለት እዩ። ሕጂ ኣበይ ንምጻእ ምስለኪ ኣብቲ ናይ ጎነጻት ነገራት ኣብቲ ናይ ሕጂ ንብሎ ዘለና ማለት እዩ። ብዙሕ ዝተዛረበቶ ኦፍኮርስ ሕጂ ጴንጤ ኣነ ናይ ብሓቂ ክብለኪ ኣብዚ ሕጂ ኣነ ዘይሓብኣሉ ማለት እዩ። እስማዕ ኣለዎ ሓቂ ይስማዕ። ወይ ይሰምዓካ ኣሎ። ሕጂ ኣነ ዘይሓብኣሉ ማለት እዩ። ምስ ጴንጤ ስኒ ንሕና መጀመርያ ክንጅምር ከለና ንሕና ኣብ ፓልቶክ ርኢኺ ናይ እስልምና ኣስተምህሮ ጥራሕ እዩ ነይሩና። ናይ መፅሓፍ ቅዱስ ኣይነበረ፣ ገለ ኣይነበረ። ንሳቶም እዮም መፂኦምና። ንሳቶም መፂኦም ክፀርፉና፣ ከምኡ ብዙሕ ነገራት ገይሮም ኣብቲ ናይ ፓልቶክ ዝነበርናሉ ማለት እዩ። ሕጂ እዞም ሰባት እዚኦም ዝምልሰሎም የለን፣ ኣትዒቦሙና፣ ኣብቲ ሩም እንዳመፁ ከምዚ ገይሮም፣ ከምዚ ገይሮም እንዳተባሃለ ሽዑ ንነዊሕ ከይዶም ማለት እዩ። ኣጋጣሚ ንዓይ ሓደ ሰብ ረኽበኒ፣ ከምዚታት ስለ ዝፈልጥ፣ ወላሂ ከምዚ ኣነ ገዛእተይ ኣብ ፓልቶክ ነይረ፣ ግን ብሰንኪ እዚ ኣትየ ማለት እዩ። ሽዑ ከምዝን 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 ኣሎ እሞኒ ዘይትምልሰሎም። ሕራይ ኢልና ተራኺብና ክንምልሰሎም ከምዚ ጀሚርና። እዚ ኩሉ ሕጂ ክሳብ ዝቁሩብ ግዜ ማለት እዩ፣ ምስኣቶም ብፅቡቅ ኢና ንዛረብ። ኣይንፃረፍ፣ ፀርፊ የብልና፣ ንረድኦም። ኣብ መፅሓፍ ቅዱስ ንዛረብ፣ ኣብ እስልምና፣ ኣብ ክልቲኡ ንረኣዮ። ታሪክ ናይ ኩሎም ንዛረብ፣ ናይ ነቢያት ታሪክ ንዛረብ፣ ኣብ ቁርኣንን መፅሓፍ ቅዱስ ዘሎ እንተኣሽሙ ንዛረብ። እቲ ቁርኣን እንታይ እንታይ ኣሪሙ፣ ኣብቲ ታሪክ ናይ እንተኣሽሙ ሕጂ ተፃሒፉ ዘሎ መሓረፍ ዘበሎ እንታይ እዩ ማለት። ክሳብ ሎሚ ስኒ ማንም ክርስትያን ኣብዚ ሕጂ ዘሎ ከምዚ ኢሉ ፀሪፍኒ እንድሕር ዝብል ኮይኑ ናባይ ይምፃእ። ኣነ ሓንቲ ዝፀረፍናዮ ነገር የለ፣ ዘበልናዮ የለ። ብሰላም ኢና ንገብር ነርና ማለት እዩ። ግን ንነዊሕ ግዜ ንሳቶም ክንደይ ፀርፍታት እዮም ዝፃረፉ ነይሮም፣ ንሕና ሓንቲ ነገር ከይተፃረፍና ከለና ማለት እዩ። ንሳቶም ግን ፀርፍታት ነዊሕ ገይሮም እዮም። እዚ ኩሉ ሕጂ ህዝቢ ሆ ዝበላ ንዓ ማለት እዩ፣ ከምዚ ኢልኪ፣ ከምዚ ኢልኪ፣ ንሳቶም ዝብልዎ ዝነበረ ቀደም እዩ። ሓንቲ ቃል ሒዝካ ንሓደ ሰብ ኣይትተብሎን ኢኻ። ካልኣይ ነገር ኣነ ቁሩብ እንታይ ይብል መስለኪ፣ እዚኣ ኣዱ ጌጋ ክህልዋ ክእል እዩ። ኣነ ኣይትጋገይን ኣይብልን እየ። ኣብቲ እሳ ትገብሮ ዘላ ሕጂ ጌጋታት ክህልው ክእል እዩ። ምንጪ ናይቲ ጌጋታት እውን እንታይ እንታይ ኢልካ እንድሕር መርሚርካ ናቱ ጉዳይ ኣለዎ ክኸውን። ግን ተነብሎ ሸለል ክትብሎ እውን ኣይትኽእልን ኢኻ። እንድሕር ጌጋ ኮይኑ ጌጋ ክትብል ናይ ግድን እዩ። ግን ብመጀመርታ ደረጃ ነቲ ሰብ ኢኻ እቲ ጌጋ ተረድኦ። ሓደ ሰብ እንድሕር ዳ ሕጂ እስልምና ኣትዩ ኩሉ ነገር ፈሊጡ ተስተኻኺሉ ክኸይድ እዩ ማለት ከዓ ተኣሽሙ እዩ፣ ቁሩብ የሸግር እዩ። ከመይ ጌርካ ነቲ ሰብ እዚ፣ ምክንያቱ ኩሉ ነናቱ ጠባይ ኣለዎ። እወ፣ ክተረድኦ ግን ክቕበለካ ኣለዎ። ደው ኢልካ ኣሎ ክቕበለካ ኣለዎ። ኮንታክት ዝደለኻዮ ክቕበሎ ኣሎ። እምበር ስቕ ኢልካ ክተብፅሓሉ ኣይትኽእልን ኢኻ። ሳሕ ወላ ከምቲ መጀመርታ ዘእተወካ ፅንሓኒ ክነግረካ። ኣነ ሕጂ እንታይ ይበሃለይ? ፅናሕ እሞ መሰለን ሕጂ ንሕና ፕሮግራም ጌርና ሓታ ነገራ ሕጂ ንሳ መጀመርያ ነገር ብዙሕ ፀገማት ኣለዋ። ኣነ ሕጂ ኣይዛረበሉን እየ። ምክንያቱ ሓታ ንድሕንነት ናታ ካብ መጀመርያ ዝገበርናዮ ንድሕንነት ናታ እውን ተባሂሉ ዝግበር ነገራት ስለ ዘሎ ኣስራር ብዙሕ እዩ ዘሎ። ብዙሓት ክሳብ ገዛውታ መፂና ከም ገብረት ኢና ከምታ ስለ ዝብልዋ ተረዲእኪ ብዙሕ ነገር ኣሎ። ሕጂ ንሕና ዘይተዛረብናሉ ከም ሙስሊሚን ኣይተዛረብናሉ። ምክንያቱ ንዓ ካብቲ ነገር ኣውፂኻ ጥራሕ ኣብ ሓደ ፅቡቅ ቦታ ክትመሃረሉ ትኽእል ኮፍ ኣቢልካ ክትመሃር ኣለዋ ዝብል ኢና ንሕና ድምደማ ወሲድና። እስልምና ክትፈልጥ ኣለዋ ዝብል ኢና ወሲድና። ኣይተዛረብናሉን ሕጂ ንሕና። ንሳቶም እዮም ዝዛረቡ ዘለዉ። ንሳቶም ካብትን ካብትን ለቂጦም ለቂጦም እንታይ ይገብሩ ኣለዉ? ከምዚ ኢሉ ኣብ ልዕሌና፣ ኣብ ልዕሊ ኣስላም፣ ኣብ ልዕሊ ገለ ከምዚ መፂኡ ኣሎ፣ ክንሓርደኩም ኢና፣ ከምዚ ትብል ኣላ። እንድሕር ርኢኽያ እታ ቪድዮ ብትኽክል እንድሕር ርኢኽያ፣ ኣነ ኣፃርያ እታ ቪድዮ እንድሕር መሊስኪ እንድሕር ርኢኽያ፣ እንድሕር ከምዚ ገይሮም ከምዚ እውን ኣሎ ኢላ ትዛረብ። ነቲ ናቶም ግብረ መልሲ እያ ተዛሪባቶ። እንድሕር ከምዚ ገይሮም ከምዚ እውን ክኾኑ እዮም ዝብል ነገር እዩ ተዛሪባቶ እምበር ባዕላ ከምዚ ክኾኑ ኣለዎም ገለ ልክዕ ኦፍኮርስ ኣይትፈልጥን እያ ብዛዕባ እስልምና። እቲ ኣላሁ ኣክበር ንዓኣቶም ከም ተኣሽሙ እዩ፣ ከም ምሕራድ እዮም ዝሓስብዎ። ኣላሁ ኣክበር ተልካ ሓሪድካ በቃ ሓርዱና እዮም ዝብሉ። ሃከዛ ይሰውሩልና፣ ተረዲእኪ? ንዓና ከምኡ እዮም ዝሰውሩልና። ወላኪን ኣላሁ ኣክበር እታ ትብል ዘላ እንታይ ማለት እዩ? ንምንታይ ንዖም የዝዕጆም? ያኒ ኣላሁ ኣክበር ስለ ዝብል ንምንታይ ክተሩ ማለት እዩ? ኣይኮነን። ብከምኡ እዮም ዝወስድዎ ንሳቶም ማለት እዩ። ስለዚ ኣብ ሃገርና ኣላሁ ኣክበር ተባሂልኩም እዮም ተኣሲሮም። ንምንታይ ኣላሁ ኣክበር ትብል? ኣብ መሳጊድ ኩሉ ግዜ ኣብ ሓሙሽተ መዓልቲ ሓሙሽተ ግዜ እንዲ ኣላሁ ኣክበር ኢሉ ዘብል ዘሎ ንምንታይ ኢዝዓጅ ዝገብሮ ኣሎ? ሕጂ ንምንታይ እታ ኣላሁ ኣክበር ኢላ? ሎሚ መስሊሙ ሰብ ኣላሁ ኣክበር ክብል ከሎ ክቐትለኩም እየ ክርስትያን እዩ ይብለና ኣሎ ማለት እዮም ኢሎም እዮም ንዓና ንሳቶም ሰዊሮም ንነብሶም ንዓና እውን ከምኡ ገይሮም ከረድኡና ፍትኑ ማለት እዩ። ላ ኣይኮነን፣ ኣይኮነን። ግን ንሳ ቀስ ኢላ ክትምሃሮ ዝግባእ ነገራት ኣሎ። ኮፍ ኢላ እውን እንሻኣላህ ክትመሃር እያ ብኢዝኒላህ። እቲ ንሳቶም ግን ነዊሕ ግዜ ካብ ምቕታል ሓሊፎም ክንሓርደኩም ኢሎምና እንዲዮም በዓል ተስፋጽዮን። እንታይ ግድን ንሕና ጌርና ኢና? ክንሓርደኩም ኢና፣ ኩሎም ኤርትራውያን ክነልግሶ ከነጥፍኣኩም ኢና እንዲዮም ኢሎምና። ንዕኦም ከምኡ ዶ ኢሎምዎም እዮም? እዚ ስኒ ሰብ የጥፍእ ኣሎ ኢሎም ከሲሶሞ ኣይከሰስዎን። ክሓርድ ደልዩ ኣሎ ሰብ ኢሎም ዶ ከሲሶሞ እዮም? ተስፋጽዮን ከምዚ ኢሎም ዶ ተዛሪቦም እዮም? ኣይተዛረቡን። ንሙሉእ ኤርትራዊ ኣስላማይ ክሕርድ ኣብ ዝተባህለሉ ግዜ ክንሓርደኩም ኢና እኳ ኢሉ። እሞ ሕጂ ኣይተዛረቡን። እሞ ስማዕ እንዶ፣ ኣዳምሶን፣ ኦኬ፣ ኦኬ፣ ጀዛከላ ኸይር። ኖ፣ ኖ፣ ደሓነይ። ቁሩብ እታ ዘላ እሞ ክህባ ደሓር ዝኾነ ኖ፣ ኖ፣ ካልእ ሰብ ዕድልካ ክንህብ። ኣዳምሶን፣ ርእይቶኻ ኢልካ እንታይ ምስለካ? ንስኻ እቲ ኢንፎርማሽን ንስኻ ዘለካ ንዓኻ፣ ነቲ ኩሉ ሰብ ኢንፎርማሽን ዘይብሉ እንድሕር ኮይኑ፣ ካብ መጀመርታ ተተኣላልዩ ትኽክል ክኸውን ዳ ኣለዎ እምበረይ፣ ከምዚ ሕጂ ተገበረ ክኸውን የብሉን። ለኣኑ ወላ ኢድሪስ ንባዕሉ ከማነይ ነዚ ነገር ዋዕ፣ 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 ዋዕ ከም ዝብል ዝገበሮ ዓቢ ግደ ነይርዎ ማለት እዩ። ዓቢ ግደ ነይርዎ። ስለዚ ያ ኢማ ኣብ ታእሽሙ ኮንካ ዓላ ረዋጋ ኮንካ እቲ ነገር ተብሎ። ሕጂ ንሕና ምስ ናይ ተስፋጽዮን ዘምጽኦ፣ ምስ ናይ ኣዱ ዘምጽኦ፣ ንሕና ፍጹም ታእሽሙ ይኮነን። እንታይ እዩ እዚ? ንሳቶም ከምኡ ክብሉ ከለዉ፣ ንሕና ንኣብነት ሕጂ ኢድሪስ እንታይ ገይሩ? ንሕና ኣዱ ስለ ዝኣተወትሲ ከም ዘሸነፍካ ዓይነት ረኣይዎ፣ ከምዚ ሰብ ሰሚዕዋ፣ ከምዚ ተኸታቲልዋ፣ ከምዚ ረኣይዎ እንዳበለ ብፒል እንዳገበረ፣ እዚ ኩሉ ከውፅኦ ዝቐነየ እንድሒ ኣይረኣኻዮ እንተኾንካ እንድዒ ይፈልጥ። እሽ ምሽክላ፣ እሽ ምሽክላ። ኣነ ሕጂ ኣነ ፀገም ኣይርእዮን እየ። ንኣብነት ሕጂ ዓንተ ወይ እንታይ ኢልኪ፣ ብዙሓት ሰባት ደው ኢሎም መሰለን ሕጂ ከምዚ ክንሰደላ፣ ከምዚ ክንሰደላ፣ ያኒ ሃድያ ክንሰደላ ብሉ። ኣታ እሽ ምሽክላ ፊል ኢስላም? የብሉ፣ ምሽክላ ኣይኮነን። ኖ፣ ኖ፣ ምሽክላ ኣይኮነን። ሽወያ እሞ ኣብ ዕድል እንድሕር ሓደ ሰብ ናብ እስልምና ኣትዩ፣ ወኢዛ ሁወ ብልኸይር፣ ያኒ ዋሓድ ከምዚ ኢሉ ተሐጉሳ እንድሕር ደልዩ፣ ብኻልእ ኣይኮነን። ግን ከምኡ እንድሕር ደልዩ ጸገም የብሉን። ኣነ ጸገም እዚ ኮነን እቲ ጸገም ኣነ ዝብሎ ማለት እዩ። ኣብኡ ይኮነን ንሕና እኮ ኣብ መንጎና ዘሎ፣ እቲ ዘረባና ኣብ እኮ መንጎና ኣብኡ ይኮነን። ዘሎ ኣዳምሶን፣ ነቲ ነገር ኣቕሊልካ ብኸምኡ ኣይትውሰዶ። ንሕና እውን ፈጺምና ካብቲ ንስኻ ትሓስበላ ንዑ፣ ንሕና ፈጺምና ካብኡ ንላዕሊ ካብኡ ኣይጎደልናን። ኣነ ሕጂ ብመስመር እንዳጸሓፈ ዝህድደኒ ሰብ ኣሎ። ነህለ ጽሕፈለይ ኣሎ። ብዛዕባኣ ሓንቲ ቃል ከይትዛረቢ እንዳበለ፣ ይቅርታ ጠይቕያ ይብለኒ ኣሎ። ኣብዚ ይጽሕፍ ኣሎ። እንታይ ማለት እዩ እዚ? ኣነ መብት የብለይን ክዛረብ ማለት ድዩ? እንታይ ማለት እዩ? እንታይ የምጽኦ እዚ ታህዲድ እዚ ማለት እዩ? እዛ ሰብ እዚኣ እኮ ድላያ ወፂኣ ድላያ ትዛረብ ሰብ እያ። ተረዲእኻኒ? ሕጂ ኸ ኣብዚ እስኺ ንዓ ብዛዕባ ኣይትዛረብ ኢልካ ታህዲድ፣ በርግፅ መን ምዃኑ ናይ እስላማይ ሹም ዳ እምበር መን ምዃኑ ኣይንፈልጥን። ብዘይግድስ ዝተፈላለየ ኣካውንት ገይሩ ሰብ የብል እዩ። ግን ንሕና ንብል ዘለና ሕጂ እዛ ሰብ እዚኣ እንታይ ይመስለካ? ኖ፣ ኖ፣ ካልእ ሰብ ከዓ ከኣትባ ኣዳምሶን፣ ንስኻ፣ ካልእ ሰብ ከዓ ዕድል ሃቦ። ብዙሕ ሰብ ስለ ዝድውል ዘሎ፣ ካልኣይ ዕድል እንተተረኺብና ንኣቱ፣ ለኣኑ መቕሪብ ኣነ ይኣትዎ ኣሎ ወይ ድማ ካልኣይ ክንኣቱ ተኮይንና እምበሪ፣ ሰብ ብዙሕ ይድውል ኣሎ። ስለዚ፣ ንስኻ እውን ካብቲ ካልእ መደብ ክትዛረበላ ብዛዕባ እቲ ትፈልጥ ስለ ዝኾንካ፣ ሕጂ ንሕና እቲ ዝተራእየና ከዓ ኣብቲ ህዝቢ ዘለና ናይ ግድን፣ በቲ ናትካ ጥራይ ወይ በቲ ናታ ጥራይ ዘይኮነ፣ ናይ ግድን ናይ ኩሉ ሰብ ክትሰምዑ ክትክእሉ ኣለኩም። ድሕሪኡ ኩሉ ነናቱ ይፈርድ ማለት እዩ። ኣነ ሕጂ ንዓይ ዘህድደኒ ምኽንያት የብሉን። ለኣኑ እዚ ንማንም ዝምልከቶ እስላማይ ስለ ዝኾነ፣ ናይ ብሄር ኣይኮነ፣ ናይ ገለ ኣይኮነ፣ ናይ ገለ ኣይኮነ። ኣነ ምስኣ ዘራኽበኒ ጽልኢ የብለይ፣ እዚ ኣይፈልጣ ኣይጥይቓ፣ ወላ ሓንቲ ከም ማንም ሰብ ዝሪኣ ድዮም ንፍዕቲ ኢለ ዘብላ ዝነበርኩ እየ። ኦኬ፣ ክዓጽወካ እየ ንዓኻ ንዕም ዕድል ክንቦም። ዝደልይዎ ዘለኹም ሰብ እስኪ تفضل. ደሓን፣ ኣልሓምዱሊላህ፣ تفضل. ኣብቲ ፕሮግራም ከ ክዛረብ ደልየ፣ ማሻኣላህ። ኣቲኻ ኣለኻ፣ ኣቲኻ ኣለኻ። መን ኢኻ? መን ኢኻ? ኣቡ ፋርስ፣ ኣቡ ፋርስ። تفضل፣ ኣቡ ጣልብ። እዋ፣ ደውለልኪ ነይረ፣ ቅድሚ ሕጂ ከማን ተዛሪበኪ ነይረ። تفضل. እቲ መጀመርያ ዝክረ ተኾንኪ፣ ናይ ኣዱ ምምጻእ ናብ እስልምና ክብሪ ናይ ረቢ ድውስኸሉ የለ፣ ዘጉድለሉ የለ ኢለን ተዛሪበኪ ነይረ። ምናልባሽ ረሲዕኪ ከይትኾኒ። ሕጂ እቲ ጉዳይ ዘሎ እንታይ እዩ? እቲ ሰብ ክፈልጦ ዘይከኣለ ዘሎ ኣብ ፕራይቨት ኣታክን ኣብ ሃይማኖት ኣታክን ማለት እዩ። ኣድሓነት ናብ ምስልምና መፅያ ኣላ። እቲ ናይ ፕራይቨት ናታ ባእሲ ንዓ እዩ ዝምልከት። ዝኾነ እስላማይ ከማን ከምኡ እዩ ዝብል ኮይኑ ዝስምዓኒ። ማሻላ ዝያዳ ኡስታዝና ኢኺ። ሕጂ ኣብቲ ናታ ፕራይቨት ባእሲ ባዕላ ከም ትምልሶ እሳ እውን ከም ዘይትሰንፍ ንፈልጥ ኢና። ኣብ እስልምና ኣትያ ክትዛረብ ግን ኣብቲ እንታይ ኢላ ሽዑ ተዛሪባ? እስኹም ከምዚ ኢልኩም ሃዲድኩምንስ ኣነ እውን ከምዝን ከምዝን እዩ ምስ በለት፣ እቲ ዘረባ እቲ ንዝኾነ ሰብ ብፅቡቕ ዝሓሰቦ ፅቡቕ ክርድኦ ክእል እዩ፣ ሕማቕ ዝሓሰቦ ሕማቕ ክርድኦ ክእል እዩ። ኣብዚኣ ግን ሓንቲ ኣነ ቅር ዝበለትኒ ኡስታዛ፣ በዓል እቲ እስራኤል ዘሎ ደዊልለይ ኢልክኒ። ብጣዕሚ ኣነ ሕጂ ተሰሚዓትኒ። እሱ መን ኮይኑ? እሱ ሰብ ኣይኮነን። ፅናሕ ፅናሕ እሞ ፅናሕ። ደዊሉ ደኣ እምበር ኣነ ምስኡ ኣይተዛረብኩን እየ ክነግረካ። ኣወለን ደዊሉ ደኣ እምበር ብኣሜሪካ ገይሮም ኣራኽብና ክነራኽበኪ ኢሎምኒ፣ ምስኡ ሓንቲ ኪልማ ኣይተዘራረብናን ክነግረካ። ፅብቕቲ ንኩሉ ሰብ በሊ ሕጂ ንፅርቲ ትኹን ንኣነ ኩሉ ሰብ እንታይ ተረዲእዎ በዓል ደዊሉለይ ነይሩ ስለ ዝበልኪ ሕጂ እውን ርአኺ ኣብቲ ዘረባ ክርአኺ እቲ ሰብ ከመይ የሽርፎ። ከሽርፎ ይኽእል እዩ። ኣነ ግን ኣነ ዝበልኩ ካብ ተፈላለየ ሰብ ደዊሉ ሓደ ንሱ ካብኡ ይፈልጦ እንደ ግዲ እሱ ሲ ወላ ንሱ ደብረፅዮን ድዩ ወላ ተስፋፅዮን ወላ ንሱ እንታይ ከም ዝዛረቡ ይፈልጥ እንደ ንዓይ ካብቲ ካልእ እስላማይ ዶ ፈልዮም ዶ ክርእይዎ እዮም። ንሱ ግን ዕርቂ ይደሊ ኣለኹ ኢሉ ሓንቲ ቃል ኣብ ስራሕ ከለኹ ደዊሉለይ፣ ሕጂ ክዛረበካ ኣይክእልን ኢለ ድሕሪኡ ተመሊሰ እውን ኣይደወልኩሉን። ምስ ካልኦት ሰባት ተዘራሪበ እዚ ሰብ እዚ ጥዑይ ኣይኮነን ኢሎምኒ፣ በቃ ተወዲኡ ማለት እዩ። ለኣኖ ኣነ ኣይዋ ካላስ ኣልሓምዱሊላህ። ሕጂ ርአኺ ኡስታዛ እንታይ እዮም ብዙሓት ሰባት እንታይ ተረዲኦም ኣለዉ። ኣልሓምዱሊላህ ደዊላ ምዝካረይ ከማን ምስኡ ተዛሪባ። ባረከላ ፊክ። ክንራኸብ ፀኒሕና። ምስኡ ተራኺባ ድያ ምስኡ ተዛሪባ ድያ ትብል ዘላ ካብ መን እያ ፈሪሓ እያ ትበሃል ዘላ? ብሰራሓ ክነግረኪ ከምዚ እሶም ዝደፍኡኺ ከምዚ እሶም ዘፈራርሑኺ እዩ ዝመስሎ ዘሎ ኩሉ ሰብ። ሓስብና ላህ ወኒዕመል ወኪል። ረኢኺ ረኢኺ እዚ እቲ ፀገም ኮይኑ ዘሎ ሕጂ። ወላሂ ኣብዚ ናቶም ላይን ምእታውኩ ከማን ኣነ ሓዚነ ብጣዕሚ። ካብ ዋትሳፕ ኣትሒዘ ኣነ ዝከታተለኪ ነይረ። ዲን ትምህርና ወዲን ትምህሪ ወኣነ ደድንቐኪ። ኣብቲ ኮመንት ክፀርፉኺ ከለዉ ከማን ኣይስምዓክን እዩ። ኣኑ ማሻኣላ ሕርቃና ሓደ ሰብ ሙስሊም ላ ተቕደብ ላ ተቕደብ ላ ተቕደብ። ሰሒሕ። ያኒ ኣይትሕረቕ። ዝኾነ መፂካ ከማን መጀመርያ ኣብ ሸኽሲ ናትካ ሰብ ጎዲእካ ክትሳምሖ ክትዓፍዮ ኣለካ። ከማን ኣብ ዲን ተመፂኡ ግን ከም ዘይትዓፍዮ እስኺ ልዕለይ ትፈልጥዮ። ኣብ ዲን መፂኡ ሰብ ክዛረብ ከሎ ሕጂ ኣድሓነት መፂኣ ኣላ ኣብ ዲን ኣልእስላም ኣብ እስልምና ስለ ዘላ ከምዚ ኢሎም ከምዚ ኢላትና ክብሉ ከለዉ ንሕና ክንገብሮ ዝግበአና ከም ሙስሊሚን ነቶም ኣመንቲ ጴንጠ ካላስ እዚ ተዛሪባቶ ዘላ ንሕና ከነረድኣ ኢና፣ ንሕና ከምኡ ከም ዘይኮነ ከነረድአኩም ኢና እና ምስኦም ክነብል ኣለና እምበር እንድሕር ጌጋ ኮይኑ እቲ ዘረባ ንሕና ንኣምነሉ ኮይና እቲ ጌጋ መድሓነት ሒዝና መድሓነት ከምዚ ትበል ኢልና ሒዝና ቀስ ኢልና ክንዘራረብ ኣለና። ንዕኦም ሕጂ ወፂና ግን ከምዝን ከምዝን ክንብል ኣነ ናይ ብሓቂ ደስ ዝበለ ኮይኑ ተሰማዓንን። ንዕኦም ሕራይ እዝን እዝን ተዛሪባቶ ኣላ ድያ ካላስ ንሕና ሓደ እንታይ ኣሎ መሲልኪ ንሕና ከምዚ ዝሪኦ ዘለኹ ሓደ ጠርናፊ የለን። ጠርናፊ ስለ ዘይብልና ኩሉ ነናቱ ጨንፈር ሒዙ ዝዛረብ ነናቱ። እዚ ከዓ ነቲ ሰብ ጋር ዝኾነ ዘሎ እቲ ናቱ ዛረብ እቲ ላይፍ ከፊቱ ዛረብ እቲ ናቱ ዛረብ ለኣኑ ዓይነይ ኢኻ ትኣምን ከማን ጨንቀካ። ኣኺረ ዘማን። ኣኽረ ዘማን። ዳሕራይ ደቂ ኣንስትዮ ክስታየን ቀልጢፈን እየን ደንፈዓላ። ሕጂ ውፅእ ኢሉ ሰብ ቀልጢፉ ሓሪቑ ክዛረብ ኣነ ቅኑዕ ኮይኑ ይስምዓኒ። ግን ሓራይ ኣድሓነት ተጋግያ ኣላ ድያ? ኣብዚ ዘረባ ተዛሪባ ኣላ ድያ? ንስኹም ኮሪኹም ዲኹም? ካላስ ፅንሑ ሓንሳእ። እዚ ዘረባ እዚ ኣብ እስልምና የለን። ኣድሓነት ከምዚ ዝበልክዮ ጌጋ እዩ በሊና ከነእርማ ኢና ኢልካ ነቲ ጉዳይ ከተደቅሶን ከተተዓራርቕን ኣለካ እምበር እዚ ከምዚ እዩ እዚ ከምዚ ኢልካ መሊስካ ነቲ ጉዳይ ምንኽኻር ግን ኣነ ቅኑዕ ኮይኑ ተሰማዓኒ ምስታዛ። ስማዕ እንዶ፣ ኢንሻኣላህ ጀዛክላ ኸይረን። ኩሉ ነገር እንታይ ኣቡ ምን ኢኻ ዝብልከኒ ኣቡ ጣልብ ስምዓኒ፣ እቲ ናትካ ዘረባ ናይ ወርዛማት ዘረባ ኢኻ ተዛሪብካ፣ ትኽክል እንድዩ። እዚ ክኸውን ዘለዎ ንሕና ጠርናፊ ስለ ዘይብልና ድማ ንኩላትና ዝምልከተና ኣነ ብወገነይ ስለ ዝፈተንኩ እቲ ኩነታት ኣነ ዝፈልጦ ከዓ ከምቲ ንሳቶም ዝብሉ ዘለዉ ስለ ዝረኣኽዎ ናይ ግድን ንስኻ ኣብቲ ሜዳ ስጋብ ዝሃለኻ ናይ ግድን ተፈላለየ ርእይቶ ንሕና ክንቅበል ክንክእል ኣለና። ኣነ ከምዚ ኢለ ተዛሪበ ማለት ኣስላም ኣሕሊፈ ማለት ኣይኮነን። ንክርስትያን ነዚ ዝገብርዎ ዘለዉ ደጊፈ ማለት ኣይኮነን። ኣብስሉት ከምኡ እንድሕር ተረዲእዎ ሰብ ብጣዕሚ እየ ዝሓዝን። ምኽንያቱ ከምዚ ትብሎ ዘለኻ ናይ ግድን ኢኻ ኣብቲ ጉዳያት ዘድሊ ነገራት ሰብ ክዛረብ ክኽእል ኣለዎ። ጌጋ እንዳረኣየ እንከሎ ሱቕ ኢሉ ኣነ ሕጂ ንሳ ሕጂ ኣስሊማ እያ እሞ ክንድግፋ ኣለና፣ ኣብቲ ዝድገፈላ ንድገፍ። ንሳ ግን ምኽሪ ኣይትቕበልን፣ እቶም ቀረባ ናሃታ ፈጺማ ኣይትሰምዕን ኢሎማ፣ ምኽሪ ኣይትቕበልን ዘላ ኢሎም እዮም። ሕጂ እሳ እኮ ውልቀ ሰብ ኖርማል ኣይኮነትን። ሕጂ እኮ እሳ ኦፊሻል ሰብ ዝኾነት እያ። ብዛዕባ ኣድሒ ምዝራብ፣ ብዛዕባ ሱዓድ፣ ብዛዕባ ኣዳምሶን ኣይትዛረቡ ዝበሃል ነገር ሕጊ የለን። ብዛዕባ ኢድሪስ ኣይትዛረቡ፣ እስኻ ወፂኻ ስጋብ ኣብ ህዝቢ ተዛረብካ ናይ ግድን ሰብ ብዛዕባኻ ክዛረብ እዩ። ናይ ግድን ክትሰምዕ ኢኻ፣ ክትቅበል ኢኻ። እዚ ናይ ግድን ዘሎ እዩ። ንሕና ክሪቲሳይዝ ንባዕልና ክንገብር ክንክእል ኣለና። ሕጂ እንታይ ኣሎ ጸገም? እንታይ ኣሎ ጸገም? እንድሕር ኣታክ ገይሮሞ ሰብሲ ቀልጢፉ ወፂኡ ሆብል ቅድም እንድሕር ሓሪቐ ኣለኹ ኣነ፣ እቲ ዲን ኣሎ፣ ምህረት ኣሎ እንድዩ። እንታይ ይገብር ኣለኒ? ዝሓረቐ ሰብ እንታይ ይገብር ኣሎ? ረሱል ሰለላሁ ዐለይሂ ወሰለም እንታይ ክገብር ኣለዎ ኢሉ? እሞ ሕጂ ጠጠው ኢሉ ተነይሩ ኮፍ ይበል። እሞ ሕጂ ኮፍ ኢሉ እኮ ተነይሩ ሕጂ ይተስእ። እዎ፣ ሕጂ ሕጂ ሓሪቑ ሰብ ኣብ ላይን ክወፅእ ከሎ እቲ ተኸታሊ ንሓደ ሰብ ጎለ እቲኻ ንስኻ ንክትፅጋዕ እዚ ጌጋ እዩ። ሕጂ ግን ኣነ ዝብል ዘለኹ እስታዛ ሓደ ኣብቲ ናታ ፕራይቨት ከማን ኣብቲ ናይ ሩቅያ ማዕለ ሳምሕና እምበር ዘምፅእ ኣይነበሮን ኣብዚ ፕሮግራም እዚ። ባዕላ እያ ግን ተዛሪባ። እንታይ እዩ? ብዝያዳ እስኺ ኢኺ ትፈልጥዮ። ኖ፣ ኖ፣ ብዝያዳ ኣነ ዝፈልጦ ንሳ ኣይኮንኩን። ትበሎ ባዕላ ትፈልጥ። ብኩሉ እስኺ ክብረት ኣለኪ፣ ብልዕሌና ብጣዕሚ ኢና ንኽብረኪ፣ ክብረት ኣለኪ። እሞ ስምዓኒ ግን እንዶኒ፣ ከም ሰብ ግን ከዓ ከም ትጋገይ ከዓ እስኺ ትኣምንሉ ኩሉ ሰብ ይኣምነሉ። ንስኺ እውን ኣነ ጋገየ በሃሊ። ኣነ ከም ተጋገኹ ኣሚነ እኮ እየ መፅየ ዝዛረብ ዘለኹ፣ ክቡር ሓወይ። ኣነ ንባዕለይ ከም ተጋገኹ፣ ከም ተሰራዕኹ፣ ምኽንያቱ ንምንታይ ከምኡ ይኸውን? ንሕና እዚ ኩሉ ብሑስኒ ንያ ጌርና ክንከይድ ከለና ግን ለማ ካልእ ሰብ ከዓ የስተቕፍለካ ትኽክል ኣይኮነን። እቲ ትኽክል ኣነ ክኸውን ዝግብኦ ኣብ ብዙሕ ሓሳባት ሕጂ ይሰማማዓኪ እየ። ሕጂ ንዓኺ ክምጉሰኪ ኢለ ደይኮንኩ፣ ኣይ፣ ኖ፣ ኖ። ኣብቲ መጀመርያ ከም ተሰራዕና ኢልኪ ጽቡቕ እንዲኺ ዘለኺ፣ ኣብዛ ካልኣይቲ ከዓ ያሬድ ኮፍ ኢልኪ ነቶም ሒዞም ዘለዉ ሰባት ትብልዮም ኣኪብኪ ከይተሓለልኪ ተዛሪበዮም እየ። እዚ እዚ ክኸውን ኣለዎ፣ ተዛሪበዮም እየ። ያሬድ እዩ። ጽናሕ ክነግረካ፣ ተዛሪበዮም ክንዛረባ ኢና ኢሎም ሎማዓንቲ ዝወፀቶን ተዛረበቶን ከም ዘይተዘራረቡ እዩ ዘርእየካ። ስለዚ ንሳቶም እውን ካልእ ኢንፎርሜሽን ከዓኒ፣ ብዙሕ ነገር ካልእ ከምቲ ንሳቶም ኢንፎርሜሽን ዝፈልጥዎ ካልእ ነገር ከዓ ስለ ዘሎ በቃ ካላስ ናይ ግድን ክኸውን ኣለዎ። እቲ ሰብ ተፈላለየ ርእይቶ ክሰምዕ ኣለዎ ማለት እዩ። ለኣኑ እዚ ናይ ማንም ኣስላማይ ዘግድድ ስለ ዝኾነ ሕጂ ወፂኣ ንሰብ ግን ሆ ክትብሎ ከላ ግን ንሕና ሱቕ ኢልና ትኽክል ኣሎ ኢልና ሱቕ ክንብል ግን ኣነ ትኽክል ኮይኑ ኣይረኣየንን እዩ። ኩል ፊ ኒሃያ ንሕና ፊ ኒሃያ እንታይ ይመስለካ? መጠረሽትኡ እንታይ እዩ? ንሕና ኩሉ ግዜ ንምነ ማለት እዩ። ማንም ሰብ ፐርፌክት ሰብ የለን። ለኣነ ወላ ቀይሪ ወላ ፐርፌክት ሰብ የለን። ሕጂ ኣትዮም ኣብዚ ንኣዶ ይቅርታ በልያ ዝብሉ ዘለዉ፣ ኣነ እንታይ ኢለ እሞ ይቅርታ? ኣነ እኮ ምሳይ ንዓ ፐርሶናሊቲ ዘለና ወላ ሓንቲ ነገር የብልናን። ኣነ ንሳን ባእሲ የብልና ወላ ገለ የብልና። ኣብ መጀመርያ መእተዊ እኮ ምናልባት ዘይሰምዑ ኮይኮኑ ተዛሪብኪ ኢኺ። ሕጂ እውን ዘድልያ ሓገዝ ንክሕግዛ ኣብ እስልምና ትግዓዝ ዘላ ተዛሪብኪ ኢኺ። ኣነ ካብ መጀመርያ ይከታተለኪ ጸኒሐ። እቲ ዘረባኺ እኮ ካብ ፍርቂ መጺኦም ኣትዮም ብስምዒት፣ ኣብ ስምዒት እኳ እዩ ዘሎ እቲ ጸገም። ኣወል ሸይ ሓደ ሰብ ብስምዒት መጺኡ ክብል የብሉን፣ ክርዳእ ክኽእል ኣለዎ። እዚ ኸኣ እንታይ እዩ ዘረድአካ? ዓመተን እቲ እስላማይ ዝበሃል ካብቲ ዲን ኩሉ ርሒቑ ከም ዘሎ ኢኻ ትፈልጥ። ለኣኑ ሓደ ዓላሚ፣ ሓደ እቲ ናትና ደሎ ማለት እዩ፣ ኢትዮጵያ ወላ ኣብ ኤርትራ ደሎ እስላማይ፣ ይሄ ኣብ ስምዒት ጥራሕ ይኸይድ ኣሎ እምበር ኣብ ፍልጠት ይኸይድ የለን። ብፍልጠት ተቲ ንኸይድ ነርና ንሕና ከምዚ ኢልና ከማን ኣይምተደፈርናን፣ እስልምና ኣይምተደፈረን፣ ተደፊሩ እስልምና። ብሰንኪ መን? ንሕና። ነፍሲ ወከፍ ኣስላማይ ተሓታቲ ናይ እስልምና እዩ። ንምንታይ እቲ ጽቡቕ ባህሪ ናይ እስልምና? ንምንታይ እቲ ኩሉ ክስታይ ዘይገብሮ? إن بعض الظن إثم። ያኒ ኩሉ ሰብ ድማ ይሕስን ዘን። ንሕና ሕሳን ዘን የብልናን። እዋ ከምዚ ድዩ ጥራሕ ንብል ኣለና ኣስታዛ። ወላሂ ንሕና ሱእ ዘን፣ ኖ፣ ኖ፣ ሱእ ዘን ካልእ እዩ። ኣይተሓዘለይ። ሱእ ዘን ንሕና ኣይገበርናን። ንሕና በቲ ዝበለቶን በዚ ዝገበረቶን ኣብዛ ሓፂር እዋን ዝተኸታተልናዮ ኢና ንዛረብ ዘለና። ሱእ ዘን ማለት ንስኻ ሱቕ ኢልካ ኣልዕል ኣቢልካ ንሓደ ሰብ ብግምት እንታይ ሽሙ ክትገብሮ ከለኻ እዩ። ላኪን ህያ ባዕላ ካብ መልሓሳ ዝወፀ፣ ካብ ኣንደበታ ዝወፀ፣ ካብ ዝግበረቶ ዳ ኢና ንዛረብ ዘለና እምበሪ። እዚ ናትኪ ዘረባ ከይተረፈ ሕጂ ቆራሪፆም ናቲ ቪድዮ ናይ ምስራሕ ኣለዉ። ቴክኖሎጂ እኮ ንሕና ሓበሻ ኣብ ፅቡቅ ኣይንጥቀመሉን ኢና። ኣብ ክፉእ ኩሉ ሓበሻ ዘብኡ ኣብ ክፉእ ቀዳማይ እዩ፣ ኣብ ሕማቕ ስራሕ። ነቲ ፅቡቅ ወላሂ እንታይ መስለካ? እንታይ መስለካ? ክነግረኪ፣ ነቲ ናትኪ ሕጂ ቆሪፆም ዘረባታት ክሰርሕዎ እዮም። ክሰርሕዎ እዮም፣ እወ፣ ይስርሕዎ። ኣነ ብእዝነይ እንደ ሰሚዐዮ እስታዛ ክብለኪ። ኣነ ብእዝነይ ዝሰማዕኩ ተዛረብ ክትስንብዲ ኢኺ። ናትኪ ዘረባ ተገምጢሉ ምስ መፀኪ። እዚ ግዜ እዚ ከምኡ እዩ ዘሎ። ኣብቲ ክንዲ ቴክኖሎጂ ኣብ ምዕባለን ኣብ ካልእን ዝጥቀመሉ ኣብ ንሰብ ኣታክ ምግባር፣ ንሰብ ምኽፋእ ምፅላም፣ ንእስልምና ምፅላም፣ እዚ እዩ ዘሎ እቲ ፕሮግራም። እሞ ንሕናሲ ኣዱ ስማዕ እንዶ ጀዛከላ ኸይር ባረከላ ፊክ። ኣነ ግን ኣዱስ ኣብዚ ዓዲ ሲ ክንደይ ዓመት ኣላ፣ ክንደይ ዓመትና ብሓደ ኢና ዘለና ኣብዚ ዓዲ። ኣነ ሓንቲ መዓልቲ ሹማ ኣልዒለ ኣይፈልጥን። ኣነ ምክንያት ምስ ኣብ ፐርሰናሊቲ ዘልዕል ምክንያት ጉዳይ ኣይክህልወንን እዩ። የብለይን። እንታይ ይመስል እታ ሕጂ ቀንዲ ፀገም ንሕና ክንእረማ ዝግበአና መጀመርያ ንነጃት ወፂኦም ከፀልማ ከሎ ዝተዛረበ ኣይነበረን። እንደገና ሕጂ ናብ ኣዱ መፂኦም ኣስሊማ ኢሎም፣ እንደገና ናብ ካልእ ንኣልማዝ መፂኦማ። ምክንያቱ ክላ ሓንቲ ይገብሩን እዮም ስለ ዝበሃል፣ ንሕና ግን እቲ ግቡእ መልሲ ክንህብ ንነጃት ንክእል ኣለና። ንነጃት ወፂኡ ሰብ ተኸላኺሉላ ዶ? ንነጃት ወፂኡ ሰብ ተኸላኺሉላ? ወላ ሓደ የለን። ንምንታይ ሕጂ ንኣዱ? ስለዚ እቲ ሰብ መጀመርያ ያኒ ኣልሙስሊም ከጀሰድ ፈልጥያ ኢኺ ባዕልኺ ትሓድስ ከም ሓንቲ ሰብ እዩ። ኢዛ ሽተካ ዓድዉ ያኒ ኢዱ እንተተሃሪሙ ዓይኑ ይነብዕ። ኣስላማይ ድማ ኩሉ ከም ሓደ እዩ። ስጋዕ ላኢላሃ ኢለላህ ዝበለ ሰብ ዝፈትዎ ይፍተዎ ዝፀልኦ ይፅላዮ። ግን መጀመርያ ክትንክፉኻ ከለዉ እስኻ መጀመርያ ክትምልስ ኣለካ። ስለዚ መጀመርያ ነጃት ድላዮም ኢሎማ፣ ወላ ሓደ ሪኣክት ዝገበረ ሙስሊም የለን። እዚኣ ሓፍትና እያ፣ እዚኣ ተጠንቀቁላ ዝበለ የለን። ናብ ኣዱ መፅኦም፣ ናብ ኣልማዝ መፅኦም። ንሕና ከዓ እዋ ግን ሰብ ተኸላኸለ ግን ኣብ ኣዱ እምበር ኣብ ነጃት ኣይተኸላኸለን። ኣነ ንነጃት ንባዕላ ብውልቀ ረኺበ ኣብሽሪ ዝበልክዋ ወላ ሓደ ሰብ ወፂኡ ንዓ ዝዳፍዓላ ሰብ ኣይነበረን። በዚ ኩሉ ብተፈላለየ ነገር ከብልዋ ከለዉ፣ ሕጂ ግን እቲ ሪኣክሽን ኣነ እውን ዝገበርክዎ ለኣኑ ብዙሓት ሰባት ኣዱ ስለ ዘስለመት ኢሎም ንጓል ኣንስተይቲ ክንድግፈላ ኢሎም ክብሉ ከለዉ ክንደይ ኣስላም ኣሕዋትና ከም በዓል ነጃት መሰለን ብትኽክል እዚ ንምንታይ ዳብል ሞራል ከምኡ ይኸውን? ንሕና ከዓ ሕጂ ኩሉ ብዕሊ ስለ ዘሎ ክቡር ሓወይ፣ ንሕና እንድሕር ጣለማ ጥርናፈ የብልናን ብሓደ ኮይና ዲስካስ ንገብረሉ ነገር እንድሕር ዘየለ ናይ ግድን ከምዚ ክኸውን እዩ፣ ናይ ግድን እዩ። ስለዚ ኣብዚ ከዓኒ ሕጂ ኣብዚ ከዓኒ ዓቕሊ ዘለዎ ሰብ፣ ኣእምሮ ዘለዎ ሰብ ኣመዛዚኑ ናይ ባዕሉ ውሳነ ይውስን። ኣማ ንሕና ምስቲ ዝነፈሰ ምስቲ ክኸውን ግን የብሉን። መፂ ዘሎ ንሕና እኮ ከምዚ ፋሕ ኢልና ኮይና ሓደ ጠርናፊ ተትነብር ነቲ እስልምና ጥርናፈ ሃልይዎ ወላ እውን ኣስላማይ ክብድብድ ከሎ ሓደ ንዑ መፂ ኣሽተኪዩ ነቲ እስልምና ዝቆፃፀር ሰብ ክህሉ ክኽእል ኣለዎ። እቲኦም ብምሉእኩም ኣብ ሶሻል ሜድያ ወፂኹም ብዛዕባ እስልምና ትዛረቡ ኩሉ ነገር ገዲፍኩም ያ ናይ ውሕዳ ጌርኩም ከምዝን ከምዝን ክንገብር ኣለና ኢልኩም ንሓደ ከማናይ ኣብ ወፂኡ ከም ኣስላማይ ኣነ ኢሉ ብዛዕባ እስልምና ዛረብ ጌጋ ተኮይኑ ጠጠው ከተብልዎ ፈትዋ ክትብሉ እዚታት ተትገብሩ ዝበለፀ ኮይኑ ይስምዓኒ። ለዓሉ ሩበ ዳረት ናፊዓ ሕጂ እንህለ ይገበር። ምክንያቱ ካብ ቅድም ኣነ ካብ መጀመርታ ወፅኤ ትግርኛ ዳዕዋ ክገብር ካብ ጀመርኩ ሽዑ ሒዘ ዝለመንክዎም እየ። ላኪን እቲ ኣስባብ ከምኡ መግበሪኦም ሕራይ ከም ዘይምባሉ ከዓኒ ሕጂ እሞ እንታይ ኢና ክንብል ኣብ ደቂ ኣንስትዮ ዘለዎም ርእይቶ ካልእ ስለ ዝኾነ ክኸውን ኣይከኣለን። ስለዚ ረቢ ወፍቐና ኩሉ ኸይር ረቢ ወፍቐና። ሕጂ ለዓሉ ኸይር ባረከላ ፊክ። ነጃት ተኣትዋላ ጀዛከላ ኸይር። ተፈደሊ ነጃት ጀዛከላ ኸይር። السلام ورحمة الله وبركاته. وعليكم السلام بارك الله فيك ነጃተይ። وعليكم السلام ورحمة الله وبركاته. ከመይ እንዲኺ? ከምኡ እውን ኣብዚ ዘለኹም ኩላትኩም ተዓዘብቲ እንሻኣላህ ፅቡቕ ክትህልዉ። ድምፀይ ይስማዕ ኣሎ ዶ መጀመርታ? ይስማዕ ኣሎ፣ ድምፅኺ ይስማዕ ኣሎ። ሓንቲ መብራህቲ ከምፅእ ተዛረቢ እስኺ ተዛረቢ። ኣረ እዋ መጀመርታ ክዛረብ ኮይነ ሓንቲ ጓል ኣንስተይቲ ተተንኪፋ እሳ ጥራሕ ኣይኮነትን ጓል ኣንስተይቲ፣ ኩላትና ደቂ ኣንስትዮ ኢና ማለት እዩ። ብዙሕ ነገር እዩ ተገይሩ ኣብዚ ጉዳይ እዚ። ሕጂ በዓል ቢንያም፣ በዓል ነጃት ጀማል፣ በዓል ኩላትኩም ኣብዚኣ ትፅሕፉ ዘለኹም፣ በዓል ነጋሽ ኪዳነ ብፁዓት ክትኮኑ ኣይትፈትኑ። ነዚ ህዝቢ መጀመርታ ዘናዓብኩም ንስኻትኩም ኢኹም። ናይ ኣድሓነት ሽግር ኣለኩም፣ ኣብ በይንኩም ትውድእዎ ነይርኩም። እንታይ ገይርኩም እቲ ሰብ ኣብ መሻክል ተእትዎ ማለት እዩ። ካብ መጀመርታ እየ ዝብል ዘለኹ ኣነ። እሳ ምስ ኣስለመት ኩሎም ተላዒልኩም፣ ኩላትኩም ተላዒልኩም ክትዛረቡ ኣቲኹም። ኣነ ሕጂ ነድሓነት ኣይዳፋዕ ወላ ንዕኦም ኣይዳፋዕ ማለት እዩ። እቲ ሓቂ ግን ክዛረብ እየ ማለት እዩ። ተፈደሊ። መጀመርታ ትልዕል ኢልኩም እቲ ውልቃዊ ሽግርኩም ይሂባ ሰሪቓትና ይሂባ ገለ ኢልኩም ተዛሪብኩም። እንድሕር ሰሪቓትኩም ገንዘብ ኣብ ቤት ፍርድኩም ኬድኩም ክትከስዋ ነይርኩም። ምክንያቱ መፂ ዘሎ እቲ ንእስልምና ምፅራፍኩም ገለገለ እዚ ዋላ ሓንቲ እዚ ምልክት ናትኩም ሃይማኖትኩም ፀርፊ ስለ ዝምህረኩም ይመስለኒ። ኣነ እኳ ፀርፊ ዝምህር ሃይማኖት ኣይረኣኹን እንዴ፣ ግን ክትፃረፉ ርእየ ማለት እዩ። ኣየገድስን እዩ፣ ድሓን ጸገም የለን። ንነብስኹም ገደደኩም። ላኪን ሕጂ ብፁዓት ኮንኩም እወ ጅግና ኡስታዛ ገለገለ ትብሉ ኮመንት ትጽሕፉ ሕጂ ሪኤኩም ኣለኹ ኣነ ማለት እዩ። እስኹም ከ ትማሊ ደይኮንኩም እንተዳኽሩ ነርኩም? ሽምኩም ኣልዒልናኩም ዘይንፈልጥ ኣብ ላይፍኩም ከፊትኩም ሽምና እንዳልዓልኩም ብዙሕን ውሕድን ትዛረቡ ነርኩም ማለት እዩ። ስለዚ ኣድሓነት ከም ሰብ መጠን ጌጋታት ኣለዋ። ሕጂ እውን ስለ ድሓነት ኣነ ኣየዳፋዕን እየ ማለት እዩ። ላኪን ንሕና ከሙስሊሚን እቲ ዲንና ክትንከፍ ከሎ ኦፍ ኮርስ ዲንና ክንዳፋዕ ኣለና። ሓደ ሰብ ኣስሊሙ ማለት ሙሉእ ማለት ኣይኮነን። ብዙሕ ጌጋታት ኣሎ። ብስምዒት ንዛረቦ፣ ብፍላይ ደቂ ኣንስትዮ ንሕና ማለት እዩ። ስለዚ ኣድሓነት ጌጋ ኣለዋ፣ ንስኻትኩም ከዓ ጌጋ ኣለኩም። መጀመርታ ንሞት ድሃደድኩማ ንስኻትኩም ኢኹም። ኣነ ሕጂ ነድሓነት ኣይጣበቕ ወላ ንወላ ሓደ ሰብ ኣይጣበቕን እየ ማለት እዩ። ንሞት ሃዲድኩማ፣ ንሳ ከዓ ሃዲዳትኩም፣ ኣብኡ ተሃዳዲድኩም፣ ህዝቢ መንጎ ደሎ ከይባላዕ ነንሕድሕዱ። ካብ መጀመርታ ምሽ ሕጂ ፒቲሽን ከፊትኩም ኣለኹም። ካብ መጀመርታ ፒቲሽንኩም ከፊትኩም እንታይ ኮንኩም ኣብ ቤት ፍርዲ ዘይትውድእዎ እቲ ጉዳይኩም? እንታይ ገበረኩም እዚ ህዝቢ ተባልዕዎ ዘለኹም? ኣነ ሕጂ እዚ ደዛርበኒ ዘሎ እምበር ኣላሁ ኣክበር ኢላ ኣድሓነት ኩሉ እስላማይ ተሲኡ ዝቐትል ደብል ኣይኮነን። ምክንያቱ ዲንና ንዓና ቅተሉ ሕረዱ ኣይብለናን እዩ። ግን ንስኻትኩም ምስልምና እንዳቋሸሽኩም ሰሚዐኩም እየ ኣብቲ ናይ ነጃት ጀማል ቪድዮ ማለት እዩ። ኡስታዛ ሱዓድ ከማን እዚኣ ክትፈልጥያ ደልየ ብኸመይ እየ ሕጂ ኣትየ ዘለኹ ሓቢበቲ። እወ ሰሚዐዮ እንዲ ኣነስ። ምስ ተዛረ ኣድሓነት ከምኣ ምስ በለት እሶም ከዓ እንታይ ገይሮም እስልምና ሕረድ ቅተል እዩ እንዳበሉ ጥቕስታት እንዳምፅኡ ዘየለ ጥቕስታት እንዳምፅኡ ብዙሕን ውሕድን ይዛረቡ ነይሮም። ሕጂ ብፁዓን ክመስሉ ቆርበት በጊዕ ተኸዲንኩም ካልእ ክትመስሉ ከይትፍትኑ ማለት እዩ። ንሕና ኩሉ ነገር ንሪኦ ኣለና፣ ንዕዘቦ ኣለና። ስለዚ ወላ ሓደ ሰብ ብፁዕ ክኸውን ኣይክእልን እዩ። እስኻትኩም ጀመርቲ እቲ ጉዳይኩም ምስ ኣድሓነት ሽግር ተለኩም ኣብ ቤት ፍርድኩም ክትውድእዎ ነይርኩም። በቃ። ፌስቡክ ሕጂ ርኢኺ፣ ንሕና እውን ነጃት እቲ ነገር ክመፅእ እንከሎ ካብ መጀመርታ እቲ ጉዳይ ኣብ መንጎኦም ዝነበረ ወዲኦሞ ደኣ ናባና ክመፅእ ነይርዎ እምበር እንደገና ሕጂ እኮ ሽዑ መዓልቲ ኣስሊማ ኣትያ ሽዑ እንደገና ነዚ ኩሉ ናይ ዝተገበረታት እንዳተለዓለ እዚ ኩሉ እስላማይ ኣትዩ ደጋፋይን ዘይደጋፋይን ኮይኑ ማለት እዩ። ስለዚ ኣሳሱ ንሕና ኩላትና ኣነ ካባይ ነብሰይ ጀሚረ እኮ ተጌጋ ከም ዝገበርና እዩ። ሰብ ከዓ ተተጋጊዩ እዩ ካብ ጌግኡ ተኣሪሙ ክብል ዝኽእል እምበር ኩሉ ግዜ ንሕና ኣይንዛረብ። ንሕና እስልምና እንታይ ናህና ደገፍ ዶ የድልዮ ዶ እዩ ነጃት? ንሕና እንድሕር ደጊፍናዮ እስልምና እዩ ዝፀንሕ እምበር ንሕና ተዘይደጊፍናዮ ኣይፀንሕን ማለት እዩ። እስልምና እኮ ነይሩ እዩ፣ ክነብር እዩ፣ ስጋብ ዘለኣለም ክነብር እዩ፣ ብኣና ዋላ ብዘይ ብኣና። ኣነ ከምኡ እየ ዝኣምን። ንሳቶም ከዓ ዝገብርዎ ዘለዉ ኩላትና ንፈልጥ ኢና ጌጋ ምዃኑ፣ ንሳቶም እውን ጌጋ፣ ግን ንሕና ንሳቶም በቲ ከምቲ ናሃቶም መልክዕ ጌርና እቲ እስልምና ኣይፈቕደልናን እዩ ክንምልስ። ሓደ ሕጂ ከዓኒ እዛ ሰብ እዚኣ ክትኣቱ እንከላ በቃ እቲ ዝሓለፈ ዝነበረ ምስኣቶም ወዳዲኣ ትመፅእ። እቲ ስቕ ኢልካ ዕሙት ኣደጋግፋ ግን ክኸውን የብሉን። ኣነ ንዓይ ሕጂ ትማሊ ይሰምዑ ነይሮም፣ ሕጂ ከምዚ ኢላ ተዛሪባ ሱዓድ ኢለ እንተበሉ ናቶም ኣሕራር። ሰብ እኮ ኩሉ ሰብ ነፃ እዩ። ኩሉ ሰብ ነፃ እዩ። ድላዩ ርእይቶ ክብል ይኽእል እዩ። ናይ ድላዩ ክሰምዕ ይኽእል እዩ። ኖ እዚኣ ጌጋ ስለ ተዛረበት ኣይሰምዓን ኢሉ ክገድፎ ይኽእል እዩ። ኣነ ዘግድሰኒ ኣይ ዋሕድ ተስላማይ ከምዚ ክመፅእ እንከሎ ኩሉ ግዜ እቲ ኺላፍ ክመፅእ እንከሎ ናብቲ ኪታብን ናብ ሱናን ክንምልሶ ኣለና። ላኪን እዚታት ዕድል እንድሕር ተዘይተረኺቡ ግን እቲ ሰብ ሱቕ ኢሉ ናብቲ ኣንፈት ዝኸዶ ዘሎ ሕማቕ ክትርኢ ከለኻ ከዓ ኣምር ብልማዕሩፍ ወናሂ ዓን ሙንከር ዝበሃል ኣሎ። ንምንታይ ኢና ብውሽጢ ጥራይ ክንብላ ዘይንኽእል? ኣዱ ብዕሊ ስለ ትዛረብ ዘላ። ብዕሊ ተዘረበ ነገር ብዕሊ ኢኻ ትምልሰሉ። ብምሽጥር ካ ዘይትፈልጦ ከዓ ከድካ ብውሽጢ ትዛረቡ፣ ነሲሓ ትገብረሉ። ከምኡ ከይከውን ከዓ ንሕና ብቴሌፎን ፈቲና ኣላ፣ ክንዛረባ ፈቲና፣ ብመልእኽቲ ጥራይ ኣብ መንጎ ኮይና እምበሪ እሳ እስትዕዳድ የብላ። ንምንታይ ኣብቲ መጀመርታ እስትዕዳድ ነይርዋ ክትኣቱ ክትዛረብ፣ ድሕሪኡ ኣብያ ናሃታ ጉዳይ እዩ፣ ኣይጠዓማን ይኸውን። ኣነ ግን ደውልላ ኢሎምኒ ኣይድውለላን እየ ኢለዮም። ኣይድውለላን እየ። እዛ ሰብ እዚኣ ስትረስ ክገብራ ኣይደልን እየ። እንተደልያ ፅቡቕ፣ እንተዘይደለየት ከዓ ፅቡቕ። ግን እቲ ዝነበረ ኩሉ ዝቐነየ ንሳ ትገብሮ ዝነበረት ከዓ ግን ንኩላትና ዓላመት እስቲፋም ገይሩና። እንታይ እዩ ዝኸውን ዘሎ? ኣነ ከም ማንም ሰብ ዝጥይቕ ዘሎ እንታይ እዩ፣ ናበይ ኣቕጫጫ እዩ ዝኸይድ ዘሎ? ሕጂ እዚኦም ክስታን ሰሚዖም ኣነ ከምኡ ኢሎም ክተሐጎሱ ማለት እንታይ ዘሐጉስ ኣለዎም? ኣስለን ንዓና ረብል ዓለሚን ይብላ፣ ለን ተርዳ ዓንከ ልየሁድ ወለ ነሳራ ሓታ ተተቢዓ ምለተም እዩ። ንሳቶም ንሕና ስለ ዝሰነፍና እኮ እዮም ንሳቶም ከምዚ ኮይኖም ዘለዉ እምበር ንሕና ናይ ባዕልና ሒዝና ተንኸይድ ነርና እዚ ኩሉ ኣይምመፀን ነይሩ። ኣስለን ኣዱ እኮ ወላ ቅድሚ እስልምና እውን ዝከታተላ እኮ እቲ ዝበዝሕ ኣስላማይ እዩ ክነግረኪ። እዚ ኩሉ እንዳተዛረበት ከላ ሓንቲ መዓልቲ ረቢ ፍርሒ ኢልዋ ዝተዛረባ ሰብ የለን። ለኣኑ ኣብቲ ኣብ ካልእ ዓለም ስለ ዝኾነ ማለት እዩ። ስለዚ ኩሉ ከዓ ኣይኮነን ወፂኡ ክዛረብ ዝኽእል። ኣነ ግን ከም ሓላፍነት ኣነ ዝስምዓኒ ሰብ ንዓይ ይፍተወኒ ኣይፍተወኒ ግን እቲ ኣነ ዝረኣየኒ ልክዕ ከምቲ ማንም ሰብ ኣብ መድረክ ወፂኡ ሮል ዘለዎ እቲ ናተይ ሮል ከዓኒ እዚኣ እያ። ኣነ እጅትሃድ እዩ ጠብዓን لكل مجتهد نصيب። ንምንታይ ከምኡ ትገብሪ እስኺ ከም ስለ ዝገበርኪ ጌጋ ዝበሃል ነገር የለን። ምክንያቱ እዚ ዲን እዩ። ዲን ከዓኒ ኣብ ኩሉ ዝኣቱ ነገር እዩ። እዚ ናይ ንሕና ፖለቲካ ናይ እከለ ናይ እገለ ኣይኮነን። በቲ ዝምልከት ናይ ዲን ግን ክትዛረብ ናይ ግድን ግዴታ እዩ። ስለዚ ንሕና እንታይ በቲ እስልምና እንታይ እዩ ዝብል ምስኣቶም ክትምክር ኣነ ኣይወፅየ ደይበልኩን እየ። ኣዳምሶም ዝገብሮ፣ ኢድሪስ ዝገብሮ፣ ነጃት ትገብሮ ብጣዕሚ ፅቡቅ እዩ። ግደፉ ኣይትበልዎም ኢለ ኣይተዛረብኩን ድየ ነጃት? ኣነ ኣይተዛረብኩን። እስኺ ሓቢበቲ ከም ወላዲትን ከም መምህርን መጠን እቲ ዝግባኣኪ ጌርኪ ኢኺ። ሕጂ እውን እቲ ዝግባኣኪ እንታይ ዝኸውን ዘሎ እቲ ህዝቢ ኢልኪ ከዓ ሕጂ ከዓ ትዛረቢ ኣለኺ። እስኺ እቲ ዝግባኣኪ እቲ ናትኪ ጌርኪ ኣለኺ። እንታይ ኮንኪ ተዛሪብኪ ኢሉ ኣብቲ ድሕዘኪ ከዓ የለን ማለት እዩ። ስለዚ ኣነ ሓንቲ ነገር ግን ክብላ ደልየ ዘለኹ ከምዚ ሕጂ ጀሚርኩሞ ዘለኹም ብሕጊ እንድሕር ናይ ሕጊ ሰባት ኮንኩም ብሕግኹም ግበርዎ። ሰብ ኣይተፋጫፍጩ። ጴንጠ ሕጂ እውን ንጴንጤ ዝዛረብ ዘለኹ ኣነ። እስኹም ብፁዓት ኣይኮንኩምን። ሕጂ እውን እንተኾነ ኣነ እዚ ኩሉ ክፅረፍን ሽመይ ክፀልምን ሙስሊሚን ከዓኒ ሓደ ሰብ ዝተዛረበ የለን። ኣበይ ደኣ ነርኩም ደኣ? ሕጂ ደኣ ድሓነት ኣስሊማ ደኣ እንታይ ኮንኩም ኡይ ትብሉ ኣለኹም? እንታይ ኮንኩም ኡይ ትብሉ ኣለኹም? ሕጂ ኣነ ክንዲ 10 ሰብ ኣየ ንነፍሲ ክጣበቐላ ክእል እየ። ወላ ሓንቲ ሓሶት ከዓ ካብ ሓሶቱ ኣይሓልፍን እዩ ማለት እዩ። ተረዲእኹምኒ? ሕጂ ግን እንተኾነ ኣድሓነት ኣስሊማ ምሽ ንነፍሲ ኣስሊማ ዘላ ውልቃዊ ፕሮብሌም ኣለዎም፣ ውልቃዊ ሽግር ኣለዎም እዞም ሰባት እዚኦም ማለት እዩ። ሰሪቕክና በሊዕክና ከምዚ ጌርክና ብልዋ ኣለዉ። እዞም ሰሪቕክና በሊዕክና ትብሉ ከዓ ከድኩም ብሕጊ ተረኻኽቡና። ንምንታይ ነዚ ህዝቢ ተናቆትዎ? ንምንታይ ተባልዕዎ? ስለዚ ጴንጤ እውን ብፁዓት ከም ዘይኮንኩም ኣነ ነግረኩም ኣለኹ። ዘለኹ ነቶም ወልፈስፈስ ትብሉ ጴንጤ ማለት እዩ፣ ነቶም ኣብ ማስ ሜድያ ተወዓውዑ ዘለኹም። ስለዚ ሽግርኩም ንስኹም እውን እንድሕር ኣድሓነት ገንዘብ ሰሪቓትኩም ኮይና ኬድኩም ኣብ ሕጊ ትኸስዋ፣ ብሕጊ እሳ እውን ብሕጊ ምፁኒ ኣይላትኩም። ተዘይኮይኑ ግን እስልምና ሕረድ እዩ ዝብል ኢልኩም በድሓነት እንዳመኻነኩም ንእስልምና እንዳፀረፍኩም ሕጂ ቆርበት በጊዕ ተኸዲንኩም ኣይትድለዩ። ኣብዚ ኮመንት በዓል ቢናም በዓል ነጃት ጀማል ክርእየኩም እየ። ንስኹም ኣብ ናትኩም ላይፍ ከተጥፍኡን ከተቃሽሹን ዘይሓፈርኩም ሲ ሕጂ ናትና መፂኹም ከዓ ፅቡቅ ኣለኺ ግርም ኣለኺ በልያ ጥራሕ በልያ ድርግምያ ክትብሉ ዝኣምነኩም ሰብ የለን። ተረዲእኹም? ኣነ ከዓ ኣለኹ ብዚኣ ማስ ሜድያ። ኣነ እውን ርኢኺ ዶ ንሳቶም ንክሕጎሱ ይኮነን እቲ ዓላማ። ንሳቶም ክሕጎሱ ይተሓጎሱ ኣይተሓጎሱ ብምንም ተኣምር ንዓኣቶም ታእሽሙ ይኮነን። እቲ እስላማይና ግን ናብ ምንታይ ሃዋህው ከም ምክንያቱ ሰብ ናይ ግድን ግዜ ክረክብ ኣለዎ። ከማን ዓለል ኣገል ነቲ ሒዝዎ ዘሎ ንክፈልጥ ኩሎም እዚ ሕጂ ቆልዓ ዝነበረ ወላ ካልኦት ኣለዋ ኣብዚ ዘለዋ ዘስለማ ማንም ከምኡ ዝገበረት የለን። ኣድሒን ተፈለጠት እያ። እወ ኩላህና ንኣምነሉ ኢና። ግን ስለተፈለጠት ግን ንዓኣ ስፔሻሊ ኬዝ ተዋሂቡ ድላይ ክተ ድላያ ትበል ትገበር ግን ኣይበሃልን እዩ። ለኣኑ ኣብቲ እስልምና ማንም ካብ ማንም ዝበልፅ የለን። ኩሉ ሰብ ሓደ እዩ። ኩልኩም ከኣስናን ዝኾነ ኣስላማይ ሓውካ ተኮይኑ ኣስላማይ ሓውካ እዩ። ካበይ ይምፃእ ካበይ ይኹን ካብ ገለ ይኹን ምፅልአ ዝፀለአቶም ሰባት ተኮይኑ ከዓ እከለ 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 ኢልካ ኢኻ ተውፅእ። ሙሽ ንዓዲ ሙሉእ ወይ ንህዝቢ ሙሉእ ንገለ ሙሉእ ኣይኮንካን ተቐምጦ። እዚ ናይ እስልምና ትምህርቲ እዩ። ኖ ብካልእ ክንከይድ እንድሕር ኢልና ብዓሰብያ ብገለ ዝብል እንድሕር ኮይኑ ወላ ኣነ ከማነይ ምስ ማንም ዓሰብያ ገይሩ ዝኽተል ዝኸውን ኣይራኸብን እየ ማለት እዩ። ስለዚ ኣነ ማንም ስዊድን ኣስላማይ ሓወይ ከም እስላማይ ክኸውን ወላ ወዲ ዓደይ ይኹን እንድሕር ምስ እስልምና ዘየራኽበኒ ኮይኑ ንዓይ ኣይምልከተንን እዩ። ስለዚ ንሕና ንወስን እንታይ እዩ መንገድና፣ እንታይ እዩ ድሌትና። ንዝደለናዮ ሓደ ግዜ ብከምዚ ሓደ ግዜ ብከምዚ ግን እዚ ያኒ ከምቲ ቁርኣን ዝብለና ማለት እዩ። ምክንያቱ ንብሎ ዘይንገብሮ ሓደ ከዓ أتؤمنون ببعض وتكفرون ببعض፣ ብገሊኡ ንኣምን ብገሊኡ ንገድፎ ከምዚ ስለ ዝኸውን ዘሎ ሰብ ኣምሩ ማዕሩፍ ዳዕዋ ዝገብር ሰብ ወፂኻ እስኻ ከምዚ ኢልካ ክትዛረብ ኣይትኽእልን ኢኻ ክትብሎ ኣይትኽእልን ኢኻ። ለኣኑ ሓደ ካብቲ ግዴታ እዩ ማለት እዩ። ኣነ ንማንም ሰብ ይፍተወለይ ኣነ ረቢ ደኣ ኣብቲ ሓቂ የቐምጠኒ እምበረይ ሰብ ንዓይ ሓቀኛ ኢሉኒ ሓቀኛ ይበለኒ ዝገብረለይ ነገር የብለይ። እዚ ከዓ እቲ ፊተን ዘሎ ደኣ ጠጠው ነብሎ እየ ዝብል ዘለኹ እምበረይ ኣነ ዘምፀኽዎ ፊትና ኣይኮነን። ዝቐነየስ ዝወዓለስ ዝሓደረስ ክንደይ ዝፀንሐ እዩ። ንሕና ግን ይኣኽለና፣ ሕጂ ይኣኽለና እየ ዝብል ዘለኹ ኣነ። ነዚ ዘይደገፍኩም ኣስላም እንድሕር ጓሓፍ ትእትዎ ኮንኩም እእትዎ፣ ናታትኩም ጉዳይ እዩ። ለኣኑ ኣነ እቲ እስልምና እዩ ፊኒሃያ ላበዚ ሶሻል ሜድያ ኣይኮንኩን ሕጂ ዳዕዋ ገይረ ወላ ንሓደ ሰብ ኢለ ዳዕዋ ኣይኮንኩን ዝገብር። ፈቲኹምለይ ኣይፈተኹምለይ ኣነ ማንም ላ ኣብ ሓደ ዝፅበዮ። ኣብዚ ኣቲኹም ይቅርታ ንኣድሓነት ትብሉ ዘለኹም፣ ኣነ ይቅርታ ዝሓተላ መዓሰይ ትፈልጡ? ጋና ኣብቲ ተግባር እሞ ይረኣይ። ንመጻኢ እንድሕር ፍዕለን ዓክስ እቲ ንሕና ሕጂ ንፈርሖ ዘለና እንድሕር ኮይኑ፣ ሽዑ ዓላ ዓይኒ ወራሲ ሙሽ ይቅርታ ካልእ ነገር ከማን ክብላ ክእል እየ። ኣማ ሕጂ ኣነ ይቅርታ ዘጥይቐኒ ኣነ ንኣድሒን የብለይን። ለኣኑ ወፂያሳ ብዛዕባ ኩሉ ሰብ እያ ትዛረብ። ወፂኹም ብዛዕባ ኣይትዛረቡ ትበሃሉ ትብሉ ዘለኹም ሰባት ከዓኒ ዓላማ ተሊኩም ንገሩና። ካልእ ዓላማ ተሊኩም ኩሉ ዋሕድ ነናቱ ኣጀንዳ እንተልይዎ ይንገረና። ኣነ ግን ኣጀንዳ ናተይ ኣልኢስላም ፈቐጥ፣ ካልእ የብለይን። ዳዕዋ ክገብር ኣብዚ ኣስላመይቲ ኣይትወፅን ዳዕዋ ክትብል እንዳበልኩም እዛ ኩላ ህዝበይ ትፃረር ዝነበረት ዝቐነየት እያ። ሕጂ ኣድሒን መፅያ ግን ደሓነይ ትብሉ ዘለኹም ሌ ክንደይ ኣሕዋትና ንፉዓት ሰለዋ እንደ ወፂአን ደኣ ክንደይ ክትፀርፍዎን ትውዕሉ። ኣብ ፖለቲካ በዓል ሜሪ በዓል በኑት እዞም ኩለን ክዛረበ ከሎ ንምንታይ ክትፀርፍዎን ትውዕሉ ኣለኹም ኣብ ሜድያ? ንምንታይ ይፍቀደክንን? ሜክኣፕ ጌርክን ፈጠረ ጌርክን ትብሎም። ዲቕ ዝበለ ሜክኣፕ ጌራ እንድያ ኣዱ፣ እስኻትኩም ዋው ክትፅብቂ የኔ ቆንጆ ምናምን ትብልኩም ኮመንት ትገብሩላ ዝነበርኩም እንታይ ኢኹም? ክልተ ክደልይዎ ብኢድኩም ክውዕየኩም ብማንካ ትገብሩ። ወኣይትሕረቂ ወኣይትሕረቂ። ከመይ ዘይሓርቕ? ይሓርቕን ፈረቓን ከማነይ። እዚ ንኩላትና ዝምልከተና መሻዕር እዩ። ንኣኑ እዚ ናይ ዲን ጉዳይ ስለ ዝኾነ ምስ ኣነ ንሕና ዘራኽበና የብልና፣ ላ ብቀረባ ወላ ብርሑቕ ዘራኽበና የብልና። ላብንስ ጴንጠ፣ ኣነ ጴንጠ ዝፈልጦም ውልቀ ሰባት ኣለዉ፣ ብጣዕሚ ብጣዕሚ ጥዑያት ዝኾኑ። ኣነ ኩሎም ጴንጠ ሕማቓት እዮም ኣይብልን። ከምቲ ነጃት ዝበለቶ ጴንጠ ንኩሉ ሰብ ኣይኮነን ፀርፍ። እቶም ሕማቕ ዝገብሩ ሰባት ግን ክድገፉ የብሎምን። ኣስላማይ ከዓ ጌጋ ዝገብር ሰብ ኣብ መንጎ ዘናቁት ዝውዕል ከዓ እሱ ከዓ ክድገፍ የብሉን። ኣማ ንሕና ንእስልምና ማንም እስልምና ኣይብትኖን እዩ። ከምዚ ዝበለ ኣዳምሶን ዝእክበና ሰብ ስጋብ ዘይሃለወና፣ ዝእክበና ሰብ ስጋብ ዘይሃለወ ከምዚ እዩ ክኸውን ናትና ኢና። ድሕሪኡ ሰብ ሓንጎል ኣለዎ፣ ረብል ዓለሚን ሓንጎል ኣብ ርእሱ ገይሩሉ ኣሎ። እዚኣ ቁርኣን ከ ኣሎ፣ እዛ ቁርኣን ሒዙ እዛ ሱና ሒዙ ዓይነይቲ ኣትኽክልቲ ብኣ ይኸይድ። ሕጂ ግን ኣዱ እቲ ንሕና ኩሉ ሰብ ዝሓቶ ዘሎ፣ ሕጂ ንሕና ንኣዱ ሕቶ ኢና ነቕርበላ ዘለና። ንምንታይ እያ ከምዚ ትገብር ዘላ? ንምንታይ እያ ከምዚ ሕረዱ ትብል ዘላ? ንምንታይ ኣላሁ ኣክበር ኢላ? ንምንታይ እያ ወፂኣ? ኣደ እዚኣ ናሃታ ኣደ ማህፀን ጥራይ እውን ናይ ካልኦት ማህፀናት ዋጋ ከም ዘይብሉ እዚኣ ናይ ባዕላ ሜድያ ስለ ዘለዋ መፅያ ኣኪድ ክትምለሰሉ እያ፣ እዚ ጉዳይ እዚ ክትዛረበሉ እያ። ስለዚ ነቲ እስላማይ ተረዳእዮ። ኣብ በምሓርኛ ጌራ እዚ ኩሉ ሰብ ክድግፋ እንከሎ ኣስላመይቲ ሓፍትና ኢሉ እዩ ደጊፍዋ። ብዓዲ ይኮነን ወላ ኤርትራዊት ትኹን ብእስልምና ኢና ንድግፋ። እሳ ግን ነዚ ኩሉ ህዝቢ ብምንታይ ዓይነት ጌራ ትመርሖ ከም ዝነበረት ቅድሚ ሕጂ ንፈልጥ ኢና፣ ግን ኣይምልከተናን ነይሩ። ለኣኑ እሳ ኣስላመይቲ ኣይነበረትን። ኣብቲ ጴንጠ እያ ነይራ፣ ኣብቲ ካልእ ዓላማ እያ ነይራ፣ ናይ ድላያ ትዛረባ ይትወናን ነይሩ። ሕጂ ግን ጣለማ ናብቲ ገዛና መፂኣ ባዕላ ኣትያትና ንዓና ዝኸውን ነገር ደኣ ክትጠቕመና ክትቀርብ ዘለዋ እምበረይ ንዓና ዝበታትነና ንዓና ዘይከውን ነገር ተዛሪባ መፃወቲ ክትገብረና የብላ። እዚ ናተይ ዓላ መልእኽቲ። ትፈደሊ ነጃት ቀፅሊ። ባረከላህ ፊክ ሓቢበተ። ሕጂ እንታይ መሲልኩም? ኣነ ከዓ እቲ ናተይ ቁርብ ከመሓላልፍ ማለት እዩ። ኣድሓነት ኣስሊማ፣ ጠብዓን ኣስሊማ፣ ኦኬ፣ ሓራይ ጽቡቕ፣ ማሻኣላህ ኣስሊማ፣ ማሻኣላህ ኢልና ባሪኽና ኣላ ኩላትና ማለት እዩ። ሓታ ኣነ ኣብቲ ናተይ ፔጅ ኣምፅአ ሓቲተያ ማለት እዩ። እቲ ውልቂ ምስ ጴንጠ ደለዋ ፕሮብሌም፣ እስኹም ከዓ እቶም ጴንጠ ማለት እዩ፣ እቲ ውልቂ ምስኣ ደለኩም ፕሮብሌም ኣብ ሕጊ ከይድኩም ፍትሕዎ። ብኣድሓነት ኣምሲልኩም እስልምናና ኣይትተንክፉልና፣ ኣይትህረሙልና እስልምናና። ተረዲእኹምኒ? ኣነ እዚአ ድብል ዘለኹ ብኣድሓነት ኣምሲልኩም እስልምና ኣይትጥረፉ፣ ኣይትተንክፉ። ተደሊኹም ንስኻትኩም ነድሓነት ክትረኽቡ ደሊኹም ምስ ሕጊ ኢላትኩም እያ፣ ከይዱ ብሕጊ ረኸብዋ ማለት እዩ። ኣድሓነት ተኾነት እውን ይፈኻኸሩ እዮም ዘለዉ ሕጂ እኳ ኣብዚ ፌስቡክ ሓቢበቲ። ስለዚ እዚ ነገር ከመይ ጠጠው ከነብሎ ንኽእል ንሕና? እቶም ሙስሊሚን ከዓ ንሆሆ ትብሉ ዘለኹም ከዓ ኣቋርፁ፣ ሆሆ ይትበሉ፣ ሆሆ ኣይትበሉ በጃኹም ኢለኩም። በዚ ዝተጀመረ ሽግር ኣብ ካልእ ክበፅሕ እዩ። ስለዚ ሆሆ ኣይትበሉ። እሳቶም ሽግር ኣለዎም ምስኣ ብሕጊ የረኻኽቡላ፣ እሳ ከዓ ምስኦም ሽግር ኣለዋ ብሕጊ ተረኻኽበሎም። ካላስ ተወዲኡ ነገር። ኣስሊማ ንነፍሳ እዩ። ንእስልምና ሓንቲ ትምልአሉ ኣይተጉድለሉ። እሳ ኢለ ኣብቲ ናተይ መፅያ ኢንተርቪው ኣግቢረ እየ ኣነ ከም ስርዓት። እስልምና ንነፍሰይ ኢለ ተቐቢለ ኢላ ኣላ። ካላስ ተወዲኡ ነገር። ብድሕሪኡ ግን ካልእ ማልእ ደዛርብ የብላን ዋላ እሳ ከማን እያ። ኣድሓነት ከማን ፕሊስ ፕሊስ በጃኺ ኢለ ክተረጋጊ። እሞ ሎማዓንቲ ዘንበበቶ ፖስት ፅሒፍክዮ? በጃኺ ኢለ ፕሊስ። ነጃት ሎማዓንቲ እንታይ ኢላ መስለኪ? ጋና ከዛርበኩም እየ፣ ጋና ብኣይ ክትዛረበኩም ኢላ ፈኸራ ገይራ እያ። እዚ ሕጂ ወላ ሓንቲ ይኮነን ኢላ ፅሒፋ ፖስት ባዕላ ገይራ ኣውሪዳ ርኢኽዮ። ብናሃታ ብናይ ካልእ ሰብ ዝፀሓፈላ ኣይኮነን። ጋና ከዛርበኩም እየ ኢላ። ኣይዋ፣ ሕጂ ከማን ኣብ ላይፍ እንድያ ደላ ሓቢበቲ። ብዝኾነ እስኺ ከም ኣዴናን ከም ኩሉ ነገርናን ከም መምህርናን፣ ፕሊስ፣ ፕሊስ፣ እዚ ነገር እዚ ብኸመይ ክፍታሕ ኣለዎ? እዚ ክንሓስብ ኣለና። እስልምና ቅተል ሕረድ ዝብል ሃይማኖት ኣይኮነን፣ ሰላማዊ ሃይማኖት እዩ። ይሄ ኣላሁ ኣክበር ኢላ፣ ሕረዱ ኢላ እሞ እስልምና ከዓ ከምዚ እዩ ዝብል ኢልክን ትጥቅና ነበርክን ትማሊ ትማሊ። ሕጂ ካልእ ክትመስላ ከይትፍትና። ኣነ ኣብ ርእስኽን እየ ዘለኹ። ካልእ ክትመስላ ከይትፍትና። ብሃይማኖተይ ከይትመጻና። ኣነ ነድሓነት ወላ ሓንቲ እሳ ንነብሳ ትጣበቐላ እያ። ካልኣይ ነገር ከዓ ብሕጊ ተመጺኹማ ከዓ ብሕጊ ክትመጸኩም እያ። ካላስ ተወዲኡ እዚ ነገር እዚ። ኣዘርዋይስ ግን ኣምሲልኩም እስልምና ኣታክ ክትገብሩ ከይትፍትኑ ማለት እዩ። ይነግረኩም ኣለኹ። ኩሉ ነገር ትገብርዎ ዘለኹም ንሪኦ ኣለና። ትም ኢልና ንዕዘብ ኣለና ማለት እዩ። ግን ዓያሹ ኮይኑ ይመስለኩም ትም ኢልና ተተዓዘብና። ነጃት፣ ደሓር ከዓኒ ኣብዚ ኮመንት ዝፀሓፉ ናይ ኤርትራውያን ጉዳይ ዝብል ተዛረብዎ። እዚ ናይ ኤርትራውያን ጉዳይ ኣልዕልናን። ንሕና ናይ እስልምና ጉዳይ ኢና ኣልዕልና። ኣማ ምስ እስልምና ዘራኸብ ምሳና ኣይኮነን ዝብል ድማ ብማስረጂ ገይሩ የቕርቦ ማለት እዩ። ሓንሳብ ነጃተይ፣ ሓንሳብ ነጃተይ። ኣይዋ፣ ትፈደሊ። سعاد. أيوة. كيفك؟ ما عرفتيني؟ أها، معلش، أنت مش من مجموعة اللايف، برايفت ተኾንኪ ዳሕራይ ክድውለልኪ። ማሺ? ሃሎ። سعاد، أنا مروة، ما عرفتيني؟ معلش، مروة، بتصل فيكي بعدين لأنه أنا في يلا، اللايف. أوكي، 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 آسفة. حبيبتي، أوكي، يلا، شكرا، باي، باي، باي. مع السلامة. آسفة، معلش. እወ ነጃት፣ ቀጽሊ። እወ፣ ሕጂ እውን እንተኾነ ሽግርኩም ምስ ኣድሓነት ዘለኩም ኣብ ቤት ፍርዲ ፍትሕዎ። ምሽ ፔቲሽን መሊእኩም ጀሚርኩምዎ ኣለኹም። ኸላስ፣ መሓሩና ንዓና፣ ኣይትረብሹና፣ ግደፉና። ላኪን ኣምሲልካ ንእስልምና ምህራም፣ በድሓነት ኣምሲልካ ንእስልምና ምህራም ግን እዚ ኣይንፈቅድን ኢና። ንሕና እውን ኢድና ማይ ዓሞኸ ማለት እዩ። ጀዛኪላ ኸይር ነጃተይ። ንሜሪ ከዓ ከእትዋ ትድውል ኣላ። ባረከላ ፊክ። ኢንሻኣላህ ሓቢብቲ። ኦኬ ሓቢብቲ፣ ጀዛኪላ ኸይር። ተረጋጊ፣ ኣጆኺ። ኣረ ወላ ሓንቲ፣ ኣነ እዚ ሪኣክሽን ክገብሩ ከም ዝኽእሉ ስለ ተጸበኽዎ፣ ኣነ ንማንም ላ ከመስግነኒ ወላ ንማንም ታእሽሙ፣ ግን እቲ ሰብ ግን ኣብቲ ገገዝኡ ኮይኑ ዲስካስ ይግበረሉ። ኣነ ዲስካስ ክገብረሉ ብጣዕሚ እዩ ደስ ዝብለኒ፣ ምክንያቱ የጻሪ ሓቂ። ንሕና ከም በጊዕ ተኸቲልና ክንከይድ ግን ትኽክል ኣይኮነን። ኣላ ይርዳ ዓለይክ። ጀዛኪላ ኸይር። ኦኬ፣ ፋጥማ ከእትወኪ እየ። ጽንሒ ንሜሪ እሞ ከእትዋ ንቐደም። ኣሎ ሜሪ፣ ሰላም ዓለይኩም ሓቢብቲ፣ ትፈደሊ። ተዛረቢ። ሓቢብቲ፣ ይስማዕ ኣሎ ድምፅኺ፣ ተዛረቢ። እወ። እታ ቶፒክ እንታይ ኣልዒልክን ኢኽን ተዛሪብክን ሓቢብቲ? ኣሃ፣ ኣይረኣኽዮን ካብ መጀመርታ? ኦኬ፣ እሞ ነዊሕ እንዲ ሕጂ ረኣኺ። ኩሉ በፂሑ ዘሎ ሰብ። እወ፣ ናይ ርኢኺ ኣቲኺ ቁርብትለይ ስምዒ እሞ ክርዳእኪ እዩ። ስምዒ ቁርብትለይ በቃ ንኻልኦት ክድውል። ኸይር እንሻላ። ሰምዓት እንደ ጸኒሕቲ ኣብ መወዳእታ፣ ኣብ መጀመርያ ግን ኣይሰማዕኩን ተዘስዋዕለይ። ሕጂ እንታይ ድዩ መሲልኪ ሓቢብቲ፣ ተዘስዋዕለይ ክትኮኒ ትኽእል እንዲኺ፣ ሕማቕ ኣይሓሰብክን ክትኮኒ ትኽእሊ ኢኺ። ግን ብዙሕ ነገራት እዩ ዘጋጥም ዘሎ ተዘስዋዕለይ። ኣዱ ሃልያ ኣይሃለወት ናብ እስልምና ኣይትመልኣሉ ኣይትውን። ሰሒሕ። ተላ ጽቡቕ ተደይሃለወት ከዓ ሓፍትና እያ ተዘስዋዕለይ። ሰሒሕ፣ ሰሒሕ። في كل الأحوال ወላ ወፅያ ወላ ንሕና ክንኣምን ኣይንኽእልን ኢና። ኩሉ ኣሕዋል ጓል ኣንስተይቲ እያ፣ ሓፍትና እያ ማለት እዩ ተዘስዋዕለይ። ሕጂ ንስኺ ወላ ሓንቲ ሕማቕ ኣይሓሰብክን። ንስኺ እቲ እስላም ጽባሕ ንግሆ እንድሕር ወፅያ ሓቂ ይኸውን። ኖ፣ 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 ሜሪ፣ ኖ፣ ኖ፣ እሕና ኣብዚ ብዙሕ ነገራት እዩ ዝስራሕ ዘሎ። እወ፣ ንሳ ወፀት ዘይወፀት ኣይኮነን እኮ እቲ ንቃሽ። ንሕና ሕጂ እቲ ንሳ ዓላማ ሒዛቶ ወፅያ ትብሎ ዘላ ብዛዕባ እስላም ወሙስሊሚን ንሱ እዩ ዘዛረበና ዘሎ። ናይ ግድን ክንፈላሊ ክንክእል ኣለና። ፐርሰናሊቲ ንኣዱ ኣይኮነን። እዛ ሰብ እዚኣ ግን ከምቲ ዝመፀትና፣ ከምቲ ንሕና ዝቐበልናዮ፣ ንሳ ከዓ ናበይ ሃዋህው ትወስደና ከም ዘላ ከዓ ንሕና በርዱ ክናቀሸሉ ኣለና፣ ክንዘራረበሉ ኣለና። ሕጂ ንሳ ኣነ ካብ ማንም ንላዕሊ ጓል ኣንስተይቲ ዝድግፍ እየ ኣነ፣ ካብ ማንም ንላዕሊ። እወ። ንሕና ንሓልና ኮይና መጀመርያ ኣብዚ ሓደ ሓደ ግዜ የጋጥም እንድዩ፣ ህውኽ ኢልካ ትወፂ ኢኻ ኡስታዝ ሱዓድ። እኮ ለባም ኢኺ፣ ኣስታዘትና ኢኺ። ላ። ግን ሓደ ሓደ ግዜ ህውኽ ንሕና ኣድሓነት ያኒ ረቢ እዩ ዝፈልጥ። ሙምኪን ሰበብ ጌርና እሞ ንሕና እኮ ንሕና ናይ ውሽጣ እኮ ነዛረብን ዘለና ሜሪ። ኮይና ትኸውን። ንሕና ፍጹም ንሳ ኣይኣመነትን ኣይኮነትን እኮ ኣይበልናን። ንሕና ማንም ሰብ ከምኡ ዝበለ ሰብ የለን። ኣነ እኮ ብዛዕባ እወ ኣይበልናን። ትፈደሊ ቀጽሊ። ኦኬ። እወ እወ ትፈደሊ። እወ። ይፈልጥ እየ፣ ላኪን ንስኺ ጽባሕ ንጎ ኣብ ምስልምና ኣላሁ ኣክበር ኢላ ገለመለ፣ ንሳ ድማ ኣብቲ እሶም ከዓ ከም ቀተልቲ እሶም ከምኡ እዮም ዝርኢና። ኡስታዛ ሱዓደይ፣ ወላ ከምታ ዝበልክያ ولن ترضى عنك اليهود ولا النصارى حتى تتبع ملتهم. صحيح. ይሽፉነ ኪዳ እዚኦም ጴንጤ ብዙሕ ነገር ንሕና መሻክል ኢና ዘይንደሊ ዘለና እምበር ኩሎም ጴንጤ ማለት ኣይኮነን። ኣነ ጴንጤ ኣለዉ ጥዑያት ዝፈልጦም እዚኦም ሕው ማማ ምብራቐይ ማማ ምብራቐይ መኪ ጸገም የብሉን። ጥዕይቲ ኢኺ፣ ኣብ ሓበሻ ዝነበርኪ ሰብ ኣይኮንክን ወሪድኪ፣ ኣብዚ ናይ ኤሮፓ ባህርያት እዩ ዘለኪ ሓቢበት ገልቢ ኡስታዛ ሱዓድ። ወላ ሓንቲ ዝኽፍኣት እዚ ህዝብና ጨንዩ ብኽፍኣት ጨንዩ ክፍኣት በዚሕዎ፣ ሃይማኖትን ፖለቲካን ሓዋዊሱ ህዝብና ብጣዕሚ ረሳሕ ኮይኑ እዩ ዘሎ። እዚኣ ሰዓት እዚኣ የሕፍረኒ እዩ ከምኡ ክብል፣ ብጣዕሚ ሕማቓት ኢና ኮይንና ዘለና። ፍልይ ኣለዎ። ዝኾነ ሃይማኖት ኣብ ረቢ ዝፈጠሮ ወይ ኣምላኽ ዝፈጠሮ ከምዚ ግበሩ ዝብል ሃይማኖት የለን። ከምኡ እንድሕር ዝብል ሃይማኖት ላኪን ከምኡ ዝብል ሃይማኖት ከዓ የለን። በዚኣ ትምህርቲ ኣነ ዝፈልጦ ዲን ኣልእስላም ወድፈልጦ እቲኦም ሃይማኖት ጥዑያ ዝበሃሉ ክርስትና ኣሕዋትና ከምዚ ዝብሉ የለውን። እዚ ነገር እዚ ካብ ወሪድኪ እስኺ ብገርህኺ ኢኺ ወፂኺ ዘለኺ። እንታይ እዩ ዘጋጥም ዘሎ? ዝኾነ ነገራት ንዓኺ ዝተረኣየኪ ኣሎ፣ ግን ኣብዚ ብዙሕ ሕማቕ ሰብ እዩ ዘሎ። ኡስታዛ ሱዓደይ። ኣሃ ክጥቀምሉ ይኽእሉ ማለት ድዮም? ይጠቐምሉ። ንሕና ኣየድልየናን እዩ። ኣዱ ሓፍትና እያ። ኣዱ ኣመስሊማ ኣየስለመትን፣ ኣኸስቲና ኣየኸስተነትን፣ ዝኾነት ኮይና ከምታ ዝበልክትና እያ፣ ሓፍትና እያ። ኡስታዛ ሱዓደይ። እወ፣ صحيح። ወስኺ ከዓ ኣዴና ኢኺ ንዓና። ተረዲኽና? እወ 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 ኣነ ሲለ እንዲኻ መጀመርታ። ሰብ ከፊኡ እዩ፣ ከፊኡ። ሓበሻ ሰብ ብፍላይ ክፉእ እዩ። ኡስታዛ ሱዓደይ ክፉእ። ንሕና እዚ ኩሉ ነቕጢ መፂና ዘሎ ሃገርና፣ እዚ ኩሉ ወሪድና ዘሎ እዩ። ብዙሕ ነገር ስለ ዘይተረዳእኪ ዘሎ ነቲ ዲን እስላም ክትከላኸሊ እዩ ክትከላኸልናሉ በቃ ከም ሓረስቲ ከም ቀተልቲ ከምኡ እዮም ዝወስዱና። ወላ ኩሎም ተሪኮኑ ግን ከምኡ እዮም ዝወስዱና ዝበዝሑ። ናትና በቃ ኩሉ ሰብ ናቱ ሃይማኖት ከጥብቕ ይደሊ። ንዓና ኣስላሚት ኮይና ክርስትያኒት ኮይና ምሳና ኣለና፣ ምሳና ኣለና፣ ምስቲ ሓቂ ኣለና። እቲኦም ከዓ እቲኦም ኣሕዋትና ከዓ በዓል ነጃት በዓል ገለ ከዓ በቃ ረቢ ህድዮም ኩላቶም ኩላቶም ቦታ ክንሓዙልና እዚኣ ጓል እዚኣ ደቅኹ ደቃ ክትዕቢ ግደፎ፣ ደቅኹ ዕቢ፣ እዚ ነገር እዚ የቋርፅ። ኣብዚኣ ትብቃዕ። መን ኣትያ? እቲ ድምፂ ይበላሾ ኣሎ። ናይ መን እዩ ድምፂ ኣትዩ ይበላሾ ኣሎ? ነገር ብዙሕ ዕላማ እዩ ዘሎ። ድምፂ ይበላሾ ኣሎ፣ ይስማዕን ዘሎ። እዚ ኣክበር ዓቢ እንዳዋለ ምስኦም ኮይኑ ምስ ተፈይሉ ተኣሲሩ እዮም ክፀርፉ ቀንዮም ናድሓነ። ኣነ ሕጂ ግን ከምዚ ክብል ከለኹ ነቲኦም እንታይ ኣይኮንኩን ዝፀርፍ ዘለኹ። ኡስታዛ ሱዓደይ ሓፀርፈኩም ኣይኮንኩን ዘለኹ። ፅልኢ የብልኩምን፣ ፅልኢ የብለይን ምሳኹም። ላኪን ዓለይኩም በጃኹም ነብስኹም ሓዙልና። በጃኹም ኤረትራ ኤረትራ ብዙሕ ፀገም እዩ ዘለዋ፣ ብዙሕ ፀገማት ኣለና። ግደፉና ብዛዕባ ሃገርና ክንሓስብ፣ ግደፉና ኣብ ህይወትና ክንሓስብ፣ ግደፉና ብዲንና ኣብ ኤረትራ ንሕና ፅቡቅ ኣይረኸብና። ኩሉ ሰብ በብሃይማኖቱ ፅቡቅ ኣይረኸበን ዘሎ። ግደፉና እዚኣ ጓል ሓንቲ ሰብ እያ፣ ግደፍዋ። ብዘየገድስ ኣብ ሃይማኖት ባህሉ ኣይትሓቱ ብዘየገድስ። ሜሪ ድምፅኺ ተበላሽዩ ኣሎ። እንታይ እዩ ኮይኑ? ገለ እቲ ክሉ ኣለኺ። ድምፅኺ ፅቡቅ ኣይስማዕን ዘሎ። ኣይንፈልጥን። እሱ ናይ ረቢ ዋና። ንሕና ኣስላመይቲ ኣይኮነት እውን ኣይበልናን። ኣስላም ኤርትራውያን ኩሉ ግዜ ግድን ኣሕዋትና ኢኹም ማለት እዩ። ስለዚ ኡስታዝ ሱዓዲ እስኺ ወርጃ ንምንታን ሓቢባ እስኺ ብቕንዕና ከም ዝወፅኺ ይርዳእኒ እዩ ሓቢበቲ፣ ግን ብዙሕ ርስሓት እዩ ዘሎ ሓቢብቲ፣ ብዙሕ ርስሓት እዩ ዘሎ። እንታይ ይመስለኪ ሜሪ፣ ስምዕኒ ሓቢብቲ፣ ኣና ስምዕኒ ክነግረኪ። ግደፍዮም ይፍረዱ። ኖ ኖ፣ ግደፍዮም ይፍረዱ፣ ፀገም የለን። እንታይ መስለኪ፣ ንሕና ካብ ምንታይ ተመርኪስና ኢና ክንከይድ ዘለና? إنما الأعمال بالنيات وإنما لكل امرئ ما نوى። ኩሉ ሰብ ረቢ እዩ ዝፈልጦ ውሽጡ ንዩ እንታይ ከም ምዃኑ እንታይ ከም ዝገብር። ሓንሳብ ስምዕኒ፣ እዚ ድምፂ እቲ ሓደ ተወሲኹ ኣይስማዕን ዘሎ። ተረዲእኽኒ? እቲ ኢሎሞ ተረዲእኽኒ? ኩሉ ነናሃቱ እቲ ውሽጡ ዘሎ እዩ ዘውፅእ። ኣነ እዛ ሰብ እዚኣ ሕጂ ሓዳሽ ኣይኮነትን ኣብዛ ዓዲ፣ ንዓ ብውልቀ ኢለ ተዝኸውን ወላ ብካልእ ተትኸውን፣ ግን እዚ ናይ እስልምና ጉዳይ ስለ ዝኾነ እዚ ናተይ ኣረኣእያ። ولكل إنسان مجتهد ولكل مجتهد نصيب ኢሎሞ። ተረዲእኪ? ኣነ እንተሽተሂደ እንድሕር ንሊላህ ኢለ ኣሽተሂደ ኮይነ ጌጋ እንተኮይኑ ረቢ እዩ ዝሓስበኒ። እንድሕር ኣሽተሂደ ከዓ ትክክል ኮይኑ ነቲ እስልምና ነቲ እስላማይ ጠቂምዎ እንተኮይኑ በርዱ ረቢ እዩ ዝብለኒ። ስለዚ እንድሕር ተጋጊ ኣነ እውን ተጋጊ ምባል እንድሕሪት ኣይብልን እየ። ተጋጊ ኣይኣምንን እየ ብጌጋ ዝብል ነገር ኣይኮነን። ግን እስኺ እወ እወ እሞ ኣነ ስምዕ እንዶ፣ ኣነ እሞ እቲ ካልእ ሰብ ከምዚ ኢለሲ ኣነ እወ ተረዲእኪ፣ እወ ተረዲእኪ ኢለኪሲ እሞ ኣነሲ ከም እሞ እንታይ መስለኪ፣ እወ እዚ መጃል ዳዕዋ ስለ ዝኾነ ናይ ግድን እቲ ዘሎ ኩነታት ንኩሉ ሰብ ዝምልከት ስለ ዝኾነ ድሕሪኡ ሰብ ከመይ የሽርፎ፣ ከመይ ይርድኦ፣ ከመይ የብል፣ ኩሉ ዋሕድ ዓላ ሓሰብ ኣተሓሳስቡ፣ ዓላ ሓሰብ ኢማኑ፣ ዓላ ሓሰብ ተኣሽሙ። ንዓይ ሕጂ ኣነ እስላመይቲ ሓፍቱ እንድሕር ብከምዚ ክፈርድ ተኮይኑ ንኣዱ ሳይድ ወሲዱ ኣይኮነን። ኣዱ እኳ ንዓይ ልክዕ ከምቲ ንማንም ኣስላማይ ትምልከተኒ እያ። ኣስላመይቲ ሓፍተ እያ። وعشان كده ኣነ ኢደይን ኩሉ ነገር ከፊተላ፣ ተረዲእኽኒ? ግን እቲ ኣቕጫጫ ዝኸይድ ዘሎ ኣነ ንዓይ ትኽክል ስለ ዘይተሰምዓኒ እዚኣ እታ ናተይ ርእይቶ እያ። እዚኣ እዛ ርእይቶ ናይ ውሽጠይ ከዓ ብጀካ ረቢ ካልእ ኣይኮነን ዝፈልጣ፣ ተረዲእኽኒ? ልክዕ ከምቲ ብካልእ ወፂኻ ብዛዕባ ፖለቲካ ይኹን እንታይ ኢልክኒ? እዋ እንታይ ንዓኺ ደስ ይብለካ ሕጂ ዝተሰፋዓደ እንታይ እዩ እንታይ እዩ? እቲ ወፂኣ ትብሎን ትገብሮን ሓንሳእ ዶ ኩሉ ሰብ እኮ ክዛረብ ይኽእል እዩ። ምዕፃው ኣይድልን። ፅንሑ እስከ ንኢ ሰብሪ ግበሩ። ዕፀውያ እሞ ሓቢበቲ ሓንሳእ ይትለይ ንኻልእ ሰብ ዕድል ክህብ። ዕፀውያ እወ ሓቢብቲ ዕፀብያ። ክትዕፀዎ ዝደለኹም ዕፀውዎ እሞኒ። ሰብ እንድሕር ረስፔክት ዘይገብሩ ትገብሩ እንድሕር ኮንኩም። ሃሎ። ሃሎ ሃሎ፣ ሓንሳእ ይትለይ ፅንሒ ኣዱ፣ ሓንሳእ ይትለይ ባዕለይ ክድውለልኪ እየ። ትስምዕ ኣለኺ ትዛረቢ። ሃሎ፣ ናብ ላይቭ ደዊልኪ? الو، السلام عليكم. اول خير، تفضل. ይሰምዓካ ኣሎ ሚክሮፎን። ረስፔክት እውን የብሉን በቃ። ሓንሳእ ይትለይ፣ ሓንሳእ ይትለይ ባ ደዊሉ ዘሎ ክዛረብ። ኩልኩም ክትዛረቡ ትኽእሉ ኢኹም ተደሊኹም። ሓንሳእ ይትለይ በጃኹም። ንምድሃል ኢልኩም ዲኹም ትሓስቡ ዘለኹም? ሃሎ ሃሎ፣ ትፈደል ተዛረብ ወደይ። እንዳ ዓፀዎ እንዲ ሰምዓካ ኣለኹ። ሃሎ ሃሎ፣ ተዛረቢ። ሰምዓኩም ኣለኹ። معلش. السلام عليكم. ትፈደሉ። الو، السلام عليكم. وعليكم السلام ورحمة الله وبركاته. تفضل. ኦኬ፣ ታንክ ዩ ኡስታዝ። ሰለስተ ነጥብታት እየን ዘለዋና። ኣብተን ነጥብታት ከዓ ዲስከስ እንዳገበርና ሓደ ሼፕ ከትሕዞ ስለ ዝደለኹ እየ። ምክንያቱ እቲ ዘረባ ታሽሙ እንዳኾነ ከይዱ። بارك الله فيك. تفضل. መጀመርታ እቲ ርእስቲ ተዘይተጋግየ ብዛዕባ እቲ ናይ ኣድሒን ሪኣክሽን ይመስለኒ። እወ፣ እቲ መንገዲ እቲ ኸይዶ ዘላ ወይ እቲ ዝብሎ ዘላ። ጽናሕ እሞ ኢዱ መን ኢኻ? ጽናሕ እሞ ወደይ፣ ስለ ዝድውሉ ዘሎ ሓንሳእ እንዶ ጠጠው ኣብልዎ። እዚ ወዲ ይዛረብ ነው። ትፈደሉ። ኦኬ፣ ትፈደሉ። እሞ ንምንታይ እቲ መሰንጀራት ዝወል ዘሎ? ጽንሑ፣ ክዛረብ ዝደለየ በብሪጋ ክዛረብ ይኽእል እንድዩ። ትፈደል፣ ቀጽል ወደይ፣ ቀጽል። ኦኬ፣ ታንክ ዩ። ሕጂ እንታይ ክብል ደልየ ኣነ፣ በዘን ውሱናት መዓልታት በቲ እሳ ትገብሮ ደላ ክንፈርዳ ይኹን ወይ ከዓኒ በቲ እሳ ትኸዶ ደላ ከም ጌጋ ክኸውን ይኽእል እንዲ፣ ሓደ ሓደ ነገራት ጌጋ ጌራ ክትከውን ትኽእል እያ። ግን እቲ ኣብ ፓብሊክ ወፂኻ ብዛዕባኡ ምዝራብ ኣብ ክልተ ነገር እዩ። ምክንያቱ ኩሉ ግዜ እንታይ እዩ ዘሎ፣ ንኣብነት ዋላ ንዓኺ ከም ሕቶ ክሓተኪ፣ ኣስላም ማይ ክፀርፉ ከለዉ ወይ ኣስላም ኣብ ሓደ ካምፕ ከነእትዎም ኢና፣ ክንኣስረኩም ኢና፣ ክንጭፍጭፈኩም ኢና ገለ ዝበሃል ኣርእስትታት በቲ ካልእ ኣማኒ ሃይማኖት ናይ ክርስትና ድዩ ወላ ዘይኮነ ዓይነት ኣይዲዮሎጂታት ሒዞም ክመፁ ከለዉ ወፂኹ ተዛሪብ ክትፈልጢ ዲኺ ትኽእሊ ንባዕልኺ ትካዛ? ኣነ ብዝምልከተኒ በዚ ናይዚ ዓዲ ብደንቢ ኩሉ ግዜ እየ ዝወፅእ፣ ኩሉ ግዜ እየ ዝቃወሞ፣ ኩሉ ግዜ እየ ዝዛረቦ። ሓድሽ ነገር ኣይኮነን። ከምኡ ዓይነት ኣብ ልዕሊ እቲ ኣስላም ኣብ እስላማይ ዶ ግዴታ ናይ ግድን ንሕና ብኣና ዝምልከተና ንዓና እውን እኮ ክንደይ ኢና ንበሃል። ኣብዚ ኮይና ኸውን በዚ ዝምልከተና ነቲ ናይ ኣስላማይ መብት ኩሉ ግዜ ተቃለስቲ ኢና። ሓድሽ ነገር ኣይኮነን። ንሕና ኣነ ከዓኒ ብዛዕባ ናሃታ ስጋብ ባዕላ ወፅያ ተዛረበት ኣነ ሓንቲ ቃል ዝበልኮ ነገር የለን። ሕጂ ከዓ ሕጂ እውን ንስኻትኩም ዝርዳእኩም ዘሎ ብናይ ኣዱ ዲን ኣይኮነትን ኣየስለመትን ዝበሃል ዲስካስ ዝተለዓለ ነገር የለን። ንሳ ግን ተወፅያ ትዛረቦ ዘላ ኣንፈታት ዝኸይድ ዘሎ ግን ትኽክል ኣይኮነን። እዚኣ እያ ሕጂ ብዕሊ ወፂና ትብሉ ዘለኹም ሲ ኣዱስ ብዕሊ ወፅያ እንዳ ትዛረብ ዘላ ንበይና ድያ ኣብ ገዛ ኮይና ትዛረብ ዘላ? ኖ፣ እሱ እንዲ ክትወፅእ ኣላ ትዛረብ ኣላ። ኣነ ግን እንታይ ሕቶይ፣ ኩሉ ግዜ ሓደ ግዜ ንገብሮም ነገራት ዳብል ስታንዳርድ ንወስድ ወይ ከዓ ከም ኣነ ሕጂ ክሊር እቲ ሕቶይ እንታይ እዩ፣ መብዛሕትኡ ግዜ ሲ ከምዚ ሓሰኻ ደንበስ ናብ ዝለምለመሉ ዓይነት እንተኾነ እቲ ናትና ባዮ ዝኾነ ዓይነት ስታንዳርድ ኢና ንሕዝ ዘለና ኮይኑ ንዓይ ይርደአኒ ማለት እዩ። ምክንያቱ ሲ እንድሕር ንርድኦ ሃሊና ኣድሒንሲ እንድሕር ፊው፣ ኣነ ኣይተጋገየትን ኣይኮንኩን። ዊዚን ፊው ደይስ ግን ከመይ ጌርኪ ጃጅ ትገብሪ ኣለኺ? ንሕና ጃጅ ጌርናያ ዲና? እሞ ጃጅ ንስኻትኩም ጃጅ እዩ ተረዲእኩም ዘሎ። ንሕና ጃጅ ኣይገበርናያን። ንምንታይ ከምዚ ኢላ ከምዚ ትብል ኣላ? ንምንታይ ከምዚ ትገብር ኣላ? እዚ እቲ ፈርቅ ፈርቕዎ፣ እቲ ነገራት ክፈላለ ክኽእል ኣለዎ። እኩል ግዜ ድዩ ከምኡ ኢልኪ ነቲ ከምኡ ትብል ኣላ ክትብል? ምክንያቱ እቲ ቅድሚ 3 መዓልቲ 4 መዓልቲ ኣስላመይቲ ዘይነበረት ሰብሲ ስቲል ኢትስ አ ሎንግ ወይ ቱ ጎ። እቲ ናይ እስላም ማነር፣ እቲ ኣኽሉቅ ናይ እስልምና ኢሕሳን ክትፈልጥ it will take time። መብዛሕትኡ ግዜ ሰብ ከስልም ከሎ እኳ እቲ ሓላወት ኢማን ይኣትዎ እሞ ግን ነቲ ብዙሕ ነገር ፈሊጥዎ ማለት ኣይኮነን። ግን ምስ ተኣተወ ቀስ ብቀስ እዩ ናብታ ታሽሙ ትገብሮ ዝኸይድ። ወላ እቲ ኢማን ለቨል ናይ ሰብ እውን ካብ ሰብ ናብ ሰብ ይፈላለ እዩ። እዚኣ ወላ ኣነ ወላ ንስኻ ሲ ኩሉ ሰብ ዝርዳእ ነገር እንዲ። ሕጂ እኮ እቲ ፍልልይ ኣለዎ። ካብ ሰብ ናብ ሰብ፣ ካብ ቦታ ናብ ቦታ፣ ካብ ሓላ ናብ ሓላ ኣሎ። ናይ ኣዱ ሓላ ኖርማል ሓላ ኣይኮነን፣ ከምቲ ካልእ ሰብ ኣይኮነን። ሓላ ኖርማል ስለ ዘይኮነ ከዓ ነዚ ኩሉ ሰብ ንኩሉ ሰብ ኣብቲ ህይወታ ኣብቲ ጉዳያ ስለ ዘእተወቶ ሕጂ ብዕሊ ጌርና ክንዘራረበሉ ትኽክል ኣይኮነን ኢልኩም ድሕር ትርድእዎ ኮንኩም ኩሉ ዋሕድ ከመራዳድኡ እዩ፣ ክቡር ሓወይ። ኣነ ግን እንታይ ኣሎ ክነግረክ መሲልኪ? ኣነ ክነግረክ ደሓን እቲ ካልእ ሳይድ ናይ ንኣድሒን ሶሪ ዝወቕሳ ዘብላ ዘሎ ኮዝ ኤንድ ኦኬዥን ስለ ዝተጠቀመሉ ነቲ ናይ ኣድሒን እዩ። ምክንያቱ ኣድሒን ሲ ካብ ኣስላመይቲ ኮይና ብዙሕ ነገር ዝበለቶ፣ ኣስላመይቲ ከይኮነት ከላ ብዙሕ ነገር ዝበለቶ ጌጋታት ነይሩ ክኸውን ይኽእል እዩ። ወላ ኣነ ክሪቲሳይዝ ዓሌክ ኑር ጽቡቕ እወ። ሰባት ግን ንኡ ሱቕ ኢሎም ይርእዩ ነይሮም። ሕጂ ኮዝ ነቲ ምኽንያት ገይሮም ነቲ ሕጂ ኮይናቶ ደላ ምኽንያት ገይሮም ጽልኦም መውፅኢ ዝወፅዎ እዩ። ሰማዕኒ፣ ከመይ ጌርካ ትምልስ ኣብ እስልምና ስለ ዘይትፈልጥ፣ ኦኬ፣ ሓደ ነገር ተጋግያ ገይራ ክትከውን ትኽእል እያ። ግን መን እያ ዘይትፈልጥ? ወፂኹም ሕጂ ትኺ እስቷዛ ሱዓት ንመን ወኪል ክወፂኺ ክትዛረብ ዘለኺ? ኣነ ንእስልምና። እስልምና መን ውክልና ሂብክ? ወላ ሓደ የብልና። መን ወኪልዎ ድዩ ሰብ ዝዛረብ? ንዓይ ዝምልከተኒ ስለ ዝኾነ፣ ንዓኻ ስለ ዝምልከተካ ስለ ዝኾነ ምውካል እኮ ኣይኮነን። ሕጂ ኣነ እስልምና ክውቃዕ ከለኹ ወፂኺ ተዛሪብኪ ትፈልጢ ዲኺ ዲፈንድ ጌርኪ? ኣነ ይዛረብ እየ። ኣብቲ ዝዛረበኒ ቦታ ይዛረብ እየ። ኣነ ኣብ ናይቲ ኣብቲ ሪኮርድ ከይደ ምእንቲ ክርኢ ኣብ ዩቲዩብ ቻነል ገለ ስለ ዘለኪ ብዕለት ክንድዚ ኣነ እቶም ንእስላም ዝፀርፉ ዘለዉ ከምዚ ከምዚ ዝብሉ ዘለዉ ፓስተር ድዮም ገለ ኮይኖም ከም ቶፒክ ተዛሪበላ ትብል ሓንቲ ነገር። ስማዕ እንዶ፣ ኣነ ከምኡ ተዘይገበርኩ ነቶም ከምኡ ዝሰርሑ ዘለዉ በዓል ኣዳምሶን፣ በዓል እድሪስ፣ በዓል ነጃት ብዕሊ ወፂኤ ስራሕ ዝገብርዎ ዘለዉ ደው ኢሎም ካልኦት እዚ ጠጠው ከብሎ ከሎ እድሪስ ክብሉኒ ከለዉ ኖ እድሪስ ፅቡቅ እዩ ዝገብር ዘሎ ዲስካስ ግን ሓደ ሓደ ነገራት ዝዕረይ ክዕረይ ኣለዎ ኢለ ተዛሪበ። ኣነ ናተይ ፕሮፋይል ሒዘ ክኸይድ ከለኹ ፅናሕ እሞኒ ኩሉ ዋሕድ እቲ ኩሉ ሙየሰር ሊማ ኹሊቀ ለህ ኣይኮነን። ስለምንታይ እሞ ሕጂ ስፔሲፊካሊ ብዛዕባ ኣድሒን ትዛረብ? ፅናሕ፣ ብዛዕባ ኣድሒን ኣይኮነን። ንሳ ወፂያ ኣድሒን ብዛዕባ እስልምናን ኣስላም ተዛረበቶ እሱ እዩ ዘዛርበና ዘሎ። ንኣድሒን ፐርሰናሊቲ ኣይኮነን። ቅድሚ ሕጂ ፅናሕ እሞ ቅድሚ ሕጂ ኣድሒን ነይራ ኣብዚ ዓዲ ኩሉ ሰብ ይሰምዓን ይፈልጥ ነይራ። ኣነ ሓንቲ መዓልቲ ቃል ወፂት ለኣኑ መስመርታ ሓደ ኣይነበረን፣ ኣተሓሳስባና ሓደ። ሕጂ ግን ኣስላመይቲ መፂኣ እንደገና ኣላሁ ኣክበር ንዑ ኩሎም ኣስላም ምሳይ ክትስኡ እዮም ንዑ ክንሓርዶም ኢና ክትብል ከላ ግን እዚ ትኽክል ኢልኩም እንድሕር ትሪእዎ ኮንኩም ፅቡቅ። ፅቡቅ። እወ። ኣስላም ንዑ ንክርስቲያን ንሕረዶም ዝበለት። ስምዓኒ እንዶኒ፣ ተመሊስካ ባዕልኻ እቲ ዝበሃል ዘሎ ክትሰምዕ ክትርኢ ትኽእል ኢኻ። ሶሻል ሚድያ ትዘውር ዘላ ኢኻ። ኣነ ክብለካ ዘይተዛረበቶ ከይኮነን ተዛረበቶ ነገር ስለ ዝኾነ ኣይተዛረበቶን ትብል እንድሕር ኮንካ ከዓ ፅቡቅ። ኣይተዛረበትን እንድሕር ትብል ኮንካ ፅቡቅ። ኖ ኖ፣ ንዓይ ትሓተንን ኢኻ። እዚኣ ናይ ሚድያ እሳ ኖ ኖ ኣይኮነን። ተቆረፀ ሓደ ነገር እዮም ንሓደ ናተይስ ሕጂስ ክቆርፅዎ እንድዮም። ቅድሚ ሕጂ ናተይስ ቆሪፆም ኣምፅኦሞ እንድዮም። ቆሪፆም እንድዮም፣ ክቆርፅዎ እዮም። ሕጂ እውን ክቆርፅዎ እዮም። ሕጂ መፃ እውን ክቆርፁ እዮም። ብዙሕ ነገር ክገብሩ እዮም። እሱ ይኮነን ትሕቶ ዘሎ፣ ንሱ ይኮነን ዘሎ ትሕቶ። ኣኽል ከሪም፣ ሕጂ ግን ንሕና ንሳ ምሳና ኮይና በቲ ዝግባእ መንገዲ ንክትከይድ ንሳ እውን እስትዕዳድ ተልይዋ እዩ። ግን ኣነ ዝረኣኽዎ እስትዕዳድ የብላን። ወላ እቶም ምስኣ ጠቓረባ ዘለዉ ከማነይ እሞ ለኣኑ እሞ ክነግረካ እባ ፅንሓኒ እንዶ ክነግረካ ከመይ ጌርኪ ትፈርድያ? ክነግረካ እቶም ምስኣ ዘለዉ ንሕና ክንደይ ትዛሪ ኣይትሰምዓናን እያ ስለ ዝበሉ ኣነ እኮ ምስቶም ንዓኣ ዝምልከትዋ ሰባት ከማን ተዛሪበ እየ። ተረዲእኻኒ? ከመይ ኣይትሰምዓናን እያ? ኣስላመይቲ ምስ ኮነት ድያ ዘይትሰምዕ ዘላ ዝብሉ ዘለዉ? ንምንታይ ድና ንሕና ብዛዕባ ኣድሒን እኮ ስለ ዘስለመት ኢና ንዛረብ ዘለና እምበረይ ተዘየስለመት እኮ ኣይምንተዛረብናን ነርና። ዘላ መዓልታት እዘን ውሱናት መዓልታት ንኣድሒን ከምዝን ዝኽእል ኣይኮነን። ስቲል ከመይ ድዩ ሰብ ኤጁኬሽን?